بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما. اللهم أرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، واجعلنا من الذين آمنوا وعملوا الصالحات، إنه نعم المولى ونعم النصير. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. እምበኣርከስ መግለጺ ዝብል ኣቕሪበልኩም ኣለኹ። ድምጺ ጽቡቕ እንድሕር ኣሎ ኩሉ ንቐደም እሞ ክንሪኦ። ድምጺ እንድሕር ኣሎ ምልክት ሃቡኒ። ድምፂ ፅቡቅ ኣሎ። ኦኬ። ድምፂ እንድሕር ኣሎ ምልክት ሃቡኒ። ኦኬ። ጠይብ፣ እቲ ነጥብታት ጠብዓን ብዙሕ እዩ ዘሎ፣ ላኪን ኩሉ ግዜ ከምቲ ንሕና ከም ሙስሊሚን እቲ ናህና ኣካይዳ፣ ናህና ዓላማ፣ ናህና ኣተሓሳስባ፣ ናህና ኣነባብራ ከም ሙስሊሚን ኩሉ ግዜ ከምቲ ኩሉ ግዜ ዝብሎ ማለት እዩ፣ ካብዚ ቁርኣን ኢና ንወስዶ ኩሉ። ንሕና ሓደ መምሀሪ ዘለና ወይ ሓደ ተኸቲልናሉ ንኸዶ እንድሕር ኣሎ እንታይ እዩ? እዚ ኸዓ ቁርኣን እዩ። እሱ ኸዓ ቃል ኣላህ፣ ቃል ኣላህ፣ ቃል ናይ ረቢ ማለት እዩ። ቃል ኣላህ ክንብል ከለና ረቢ ኣብዚ ቁርኣን እዚ ኩሉ መምርሒ ሂቡና ማለት እዩ። ከመይ ጌርና ካብ ንውለድ ጀሚርና ስጋብ ንመውት ከመይ ጌርና ከም ንሓስብ፣ ከመይ ጌርና ከም ንነብር፣ ከመይ ጌርና ከም ንምርዖ፣ ክንመውት ከለና ከመይ ጌርና ኩሉ ዝሕክየልና ምስዚ ቁርኣን ሱነት ረሱል ሰለላሁ ዐለይሂ ወሰለም ተኸቲልና ንኸይድ ማለት ኢና። ስለዚ ኣተሓሳስባና እውን ናይ ግድን ካብኡ ተበጊሱ እዩ ክኸውን። መንነት ዝገልጽ ቁርኣንን ኢማንን እዩ ማለት እዩ። ከምቲ ኣነ ዝሪኦ ኣላህ ስብሓን ወተዓላ እንታይ ይብል ብዛዕባ እዚ ቁርኣን እዚ ክዛረብ እንከሎ፣ ብዛዕባ ቁርኣን ጠብዓን ብዙሕ ኣሎ እዩ፣ ብዙሕ ብዙሕ ተባሂሉ እዩ። ኣላህ ስብሓን ወተዓላ እንታይ ኢሉ? ዓሳ ረቡኩም ኣን የርሓመኩም ወኢን ዑድቱም ዑድና ወጀዓልና ጀሃነመ ሊልካፊሪና ሓሲራ። ድሕሪኡ እንታይ ይብለና ኣብዚ ማለት እዩ? ረብል ዓለሚን ኩሉ ግዜ የጠንቅቐና ማለት እዩ። ዝኾነ ጸገም፣ ዝኾነ እንታይ ሽሙ ከብለና እንከሎ፣ ዓፍወን፣ ተመለሱ እንዲ ዝብለና ረብል ዓለሚን። ነዚ ነገር ከዓ እንድሕር ተመሊስኩም ንጽቡቕ ጽቡቕ፣ እንድሕር ኣብቲ ሕማቅ ክንቅጽሉ ኢኹም ተልኩም ግን ረቢ ከዓ እንታይ ይብል? ነቲ ሕማቕ ዝነበረ ካብኡ ዝኸፍአ ገይረ ከምጸልኩም የብለና ረቢ። ዓሳ ረብኩም ኣን የርሓመኩም ወኢን ዑድቱም ዑድና ወጀዓልና ጀሃነመ ሊልካፊሪና ሓሲራ። እታ ጀሃነም ከዓ ነቶም ኩፋር ትጽበዮም ኣላ ማለት እያ። ቀጺሉ እንታይ ይብለና? ኢነ ሃዘ ልቁርኣነ የህዲ ሊለቲ ህየ ኣቅወም ወዩበሽር ልሙእሚኒን ኣለዚነ ያዕመሉነ ኣሳሊሓቲ ኣነ ለሁም ኣጅረን ከቢራ። ስለዚ እዚ ቁርኣን እዚ ዝኣመነሉ ኣስላማይ እዩ ዝበለ ማለት እዩ። በዚ ቁርኣን ክኸይድ እንድሕር ዝብል ኮይኑ፣ ወሲኑ እንድሕር ኮይኑ፣ ብኡ ዝተኣማመን እንድሕር ኮይኑ፣ ኢነ ሃዘ ልቁርኣን የህዲ ሊለቲ ህየ ኣቅወም፣ ነቶም ክንቅየር ኢና፣ ጽቡቅ ክንከውን ኢና ዝብሉ ሰባት እዩ። ከምዚ ኣብቲ ኣያ ኣውሪደልኩም ዘለኹ፣ ኢነ ላሃ ላ ዩገይሩ ማ ቢቀውሚን ሓታ ዩገይሩ ማ ቢኣንፉሲሂም። ስለዚ ክንቅየር ኢልና ተበጊስና እንድሕር ደሊና፣ በዚ ቁርኣን እዚ ክንክተል ኣለና ማለት። የህዲ ሊለቲ ህየ ኣቅወም ወዩበሽር ልሙእሚኒን፣ ነቶም ኢማነኛታት ከዓ ኣጆኹም ይብሎም። ነቲ ተዓብኩም፣ እቲ ስራሕኩም ትገብርዎ ዘለኹም፣ ረብል ዓለሚን እንታይ ኢሉ? ኣለዚነ ያዕመሉን፣ ኢማነኛታት ጥራይ ኣይኣክልን እዩ፣ ኣይሰርሕን እዩ። ናይ ግድን ጽቡቕ ስራሕ ክትሰርሕ ኣለካ። ናይ ኢማነኛ ምልክት ጽቡቕ ስራሕ እዩ። ሕማቕ ተኾይኑ ኢማነኛ ይኸውን እዩ፣ ግን ሕማቕ ኢማነኛ እዩ፣ ጥዑይ ዘይኮነ ማለት እዩ። ኣልሙእሚን ክኸውን ይኽእል፣ ግን እቲ ሙእሚን ቀዊ፣ እቲ ሙእሚን ንፉዕ ይበልጽ ካብቲ ሰነፍ ሙእሚን፣ ካብቲ ሕማቕ ስርሑ ሙእሚን ማለት እዩ። ላኪን ሙእሚን ሙእሚን ክበሃል እዩ። እቲ ሙእሚን ከማን እኮ ደረጃታት ኣለዎ። ሙእሚን እንታይ ማለት እዩ? ኣማኒ ማለት እዩ። ኣማኒ ካብ ኣማኒ ከማን ይፈላለ እዩ። ኩሉ ሰብ ሓደ ኣይኮነን። እቲ ጀና ከማን ደረጃት ኣለዎ። ልክዕ ከምዚ ብዱንያ ደረጃ ዘለዎ ናይ ሰብ፣ ናይ ገለ፣ ናይ ኢኮኖሚ፣ ናይ ገንዘብ፣ ናይ ትምህርቲ ደረጃታት ዘለዎ፣ እቲ ኢማን ከዓ ደረጃታት ኣለዎ። ስለዚ እንታይ ይብለና ማለት እዩ? ወዩበሽር ልሙእሚኒን ኣለዚነ ያዕመሉነ ኣሳሊሓቲ ኣነ ለሁም ኣጅረን ከቢራ። ዓቢ ኣጅር ይጽበዮም ኣሎ። እዞም ኢማናኛታት፣ እዞም ጽቡቕ ዝሰርሑ፣ ንረቢ ኢሎም ንሊላህ ኢሎም ዝገብሩ ዓቢ ኣጅር ይጽበዮም ኣሎ ማለት እዩ። ስለዚ وأن الذين لا يؤمنون بالآخرة أعتدنا لهم عذابا أليما። ስለዚ እቲ ኢማን ብኣኼራ ዘይገብር ከኣ ረብል ዓለሚን ዓቢ ዓዛብ ይጽበዮ ኣሎ ማለት እዩ። ሕጂ ኣነ ጠብዓን ካብዚ ተበጊሰ፣ ካብ ዝብለኩም ዘለኹ ተበጊሰ፣ እቲ ህላዊ ኩነታት ኣብቲ ፌስቡክ ዕግርግርግርግር ዝብል ዘሎ፣ ዋዕዋዕ ዝብል ዘሎ ክገልጽ እየ ማለት እዩ። ለኣኑ ብዙሕ ሰብ ናሃተይ ፈታውየይ ማለት እዩ፣ ንዓይ ዝፈቱ፣ ባረከላሁ ፊኩም ወጀዛኩሙላሁ ኸይር፣ ኩሉ ተቆርቋሪ ኣብዚ ዱንያ መቸም ንሊላህ ኢሉ ዝፈትወካ ኣይሰኣንን እዩ። ኣልሓምዱሊላህ፣ እዚ ኸኣ ናይ ንዕመት ልእስላም። ኣነ እውን ንሊላህ ኢለ እየ ዝፈትዎም፣ ንሳቶም እውን ንሊላህ ኢሎም እንድዮም ዝፈትዉኒ። እዞም ሰባት እዚኦም ብኣይ ተጨኒቖም፣ ብኣይ ተቆርቂሮም ስለ ዝሓቱኒ ግዴታ ኮይኑ እምበር ኣነ ኣብዚ ጉዳይ እዚ ክምለስ ኣይደለኹን ነይረ። ብዛዕባ ምንታይ ጉዳይ ከም ዝዛረብ ዘለኹ ከኣ ኣይጠፍኣኩምን እዩ። እዚ ዝሓለፈ ዝተዛረብክዎ ማለት እዩ። ኣነ ክዛረቦ እንከለኹ እቲ ዘረባ ንሱ ሱቕ ኢለ ተሃዊኸ ኣይወፅኹን። ከምዞም ተሃዊኽ ክወፂ ዝብሉ ዘለዉ ሰባት ዘህውኽ ምኽንያት የብለይ። ኣልሓምዱሊላህ፣ ምን ፈድልላህ ስብሓን ወተዓላ፣ ቀዳማይ ነገር ሓደ ሰብ ነብሱ ኣይንእድን እዩ። ነብስኻ ምንኣድ ክልኩል እዩ ብእስልምና። ولا تزكوا أنفسكم ኢሉ። ግን ክተብራህርህ ግን ትኽእል ኢኻ። ኣብነት ሕጂ ስራሕ ክትከይድ እንከለኻ፣ ዝኾነ ስራሕ ክተቕርብ ከለኻ ሲቪ ዝበሃል ዝፀሓፍ ኣሎ። ሲቪ ፅሒፍካ እንታይ ጌርካ ኣብዘን ዓመታት እዚአን እንታይ ሰሪሕካ ኢሎም ይጥይቑኻ። ኣነ ከምዚ ተማሂረ፣ ከምዚ ሰሪሐ፣ ናይ ተመክሮ ስራሕ ከምዚ ኣለኒ። ንስኻ ኸ ከመይ ኢኻ ከም ሰብ ይብሉኻ። እንታይ ኢኻ ከም ሰብ ይሓቱኻ ኣብኡ ከማን። ኣነ ከም ሰብ ምስ ሰብ ክትሰርሕ ትኽእል ዲኻ? ተባኣሳይ ዲኻ? ከምዚ ዲኻ? ኢሎም ይሓቱኻ። ክትገልጽ ኣለካ ብዛዕባ ነብስኻ፣ ብዛዕባ መንነትካ፣ እንታይ እዩ ናትካ ኢንትረስት፣ እንታይ ከ ትፈቱ ኣብቲ ስራሕኻ ኢልካ ትገልጽ ማለት እዩ። እዚ ንምንታይ እዩ? እቲ ዝቕበለካ ዘሎ በዓል ስራሕ ማለት እዩ፣ ወይ ድማ ንዓኻ ስራሕ ክህብ ከሎ ምስቶም ካልኦት ይመርጸካ ማለት እዩ። እዚ ይሰማማዓና እዩ። እዚ እንድሕር ግልጺ እዮም ከኣ ንሳቶም ኣብኡ ከቕምጥዎ ከለዉ፣ ንኣብነት እንድሕር ምስ ሓደ ተወሰነ ሰብ ክሰርሕ ዘይክእል እንተኾይኑ፣ ኣነ ምስዞም ከምዚኦም ዓይነት ሰባት ክሰርሕ ኣይክእልን፣ ኣይጽመሞምን። ኣሃ፣ ኦኬ፣ እቲ ሓደ ከኣ ካልእ ይብል። ኣረኣእዮም እቲ ዝሰማምዖም ይወስድዎ ማለት እዮም። ስለዚ ሕጂ እዚ ከኣ ዳዕዋ ክበሃል እንከሎ ሰፊሕ እዩ፣ ብዙሕ ሸነኻት እዩ ዘለዎ። ኣብዚ መንገዲ እዚ ዝእትወካ ዳዕዋ ከኣ ብጀካ ረቢ ተዘይኮይኑ ካሊእ የለን ማለት እዩ። ረቢ ባዕሉ ይእትወካ ማለት እዩ ብተፈላለየ ምኽንያት። ስለዚ ኣነ ኣብዚ ዳዕዋ እዚ ክኣቱ እንከለኹ ከኣ ቀዳማይ ነገር ንነብሰይ ንመንነተይ ከም ኣስላመይቲ እንታይ እዩ እስልምና ክፈልጥ ስለ ዝደለኹ ሓደ። ካልኣይ ከኣ ንነጻነተይ፣ ምኽንያቱ እስልምና ነጻነት ከውጽእ እዩ መጺኡ። ሓደ ሰብ ነጻ ክኸውን፣ ነጻ ኣተሓሳስብኡ፣ ናይ ማንም ባርያ ኣይኮነን። ላ ናይ ኣቦኡ፣ ወላ ናይ ኣዲኡ፣ ወላ ናይ ሰብኣዩ፣ ወላ ናይ ደቁ ኣይኮነን። ናይ ረቢ ባርያታት ጥራይ ከም ምዃንና እየ ዝፈልጥ ኣነ። ድሕሪኡ ግን ረቢ ከምቲ ዝበሎ ከኣ እቲ ተዓሙል ኣብቲ ሕብረተሰብ ድዩ፣ ኣብ ተፈላለየ ድዩ ትገብር ማለት እዩ። ስለዚ እዚ ዳዕዋ ኣነ ክጅምር ከለኹ ኣብ ስዊድን እየ። ጠብዓን ኣነ ኣብ ስዊድን ጓል 16 ዓመት ነጊረኩም እየ ቅድሚ ሕጂ ነይረ፣ ግን ግዴታ ከልዕሎ ኮይኑኒ ማለት እዩ። መንነተይ ነጊረኩም እየ። ኣነ ዝሓብኦ መንነተይ የብለይን። ምኽንያቱ ተዘዛረበኒ ዘሎ ሕጂ ንምንታይ እዩ ከምዚ ዝበሃል ዘሎ ኣብቲ ፌስቡክ ኣብ ተፈላለየ ሽም እንዲ ተለጢፉኒ። ስለዚ ነቲ ምስኪን ኣብ መንጎ ኮይኑ ዘሎ ሲ ሓቂ ድዩ ኣይሓቅን ኢሉ ዝጠራጠር ሰብ ንዑ ዝኣክል እምበር ኣስለን ወፂኻ ነዚ መብራህረቲ ከማን ኣየድልዮን እዩ። ላኪን ማዕለሽ፣ ለኣኑ ኣነ እቲ ዝከታተለኒ ሰብ የኽብሮ እየ፣ ኣስላማይ ሓወይ እዩ። እቲ ካልእ ዘይፈልጠኒ ከዓ፣ ወላ እቶም ጸላእተይ ከማን ክፈልጡኒ ይደሊ እየ። መንነተይ ኣጸቢቖም ክፈልጥዎ ይደሊ እየ። ምኽንያቱ ምስ መን ከም ዝቐረቡ፣ ምስ መን ከም ዝጻልኡ ዘለዉ፣ ምስ መን ከም ዝበኣሱ ዘለዉ ክፈልጡ ጽቡቕ እዩ። ለኣኑ ኣነ እቲ ቀዳማይ ነገር ምስ ማንም ጽልኢ የብለይን። ጸላእቲ ግን ኣለውኒ። ናይ ግድን ይህልወካ ኢኻ። ድሕር ሓደ ሰብ ሓሳብ ሒዙ ወፂኡ፣ ኣይዲዮሎጂ እንድሕር ኣለዎ ኮይኑ፣ ብዛዕባ ህዝቢ ዝዛረብ ተኮይኑ፣ ብዛዕባ ሃይማኖት ዝዛረብ ተኮይኑ፣ ናይ ግድን ኩሉ ሰብ ኣይሰማማዓካን እዩ መቸም። ኩሉ ሰብ ሓቅኻ ይብለካን እዩ፣ ኣይከውንን እዩ። ያኒ ከምኡ እንተዝኸውን ሲ ረብል ዓለሚን ሲ ንኹላትና ሓደ ዓይነት ምገበረና ነይሩ። ረቢ ጠፊእዎ ኣይኮነን፣ ማክት ኣለዎ። ግን እቲ ሕክማ ኩላትና ሓንጎል ረቢ ሂቡና፣ ኩላትና ነናትና ሓንጎል ሂቡና። ሓንጎል ዘይብሉ ሰብ እኮ ቁርኣን ክቐርእ ወላ ክሰግድ እኮ ኣይጥየቕን እዩ። ኻላስ ወፂኡ እዩ፣ ካብቲ ሓላፍነት ወፂኡ እዩ። ስለዚ ንመን እዩ እቲ ሓላፍነት፣ ንመን እዩ እቲ ሪሳላ ተዋሂቡ? ነቲ ሓንጎል ዘለዎ፣ ክርዳእ ዝኽእል፣ ሰሚዑ ኣብ ተግባር ከውዕል ዝኽእል፣ ልቡ ዝኸፈት፣ ልቡ ጽሩይ፣ ኢማነኛ፣ ንሰብ ኸይሪ ዝምነ፣ እዚ እዩ ደልዩ ረብል ዓለሚን። ሙሽ ሓደ ሰብ ኣብ ውሽጡ ጽልእን ሕቕድን ሒዙ ንማንም ይኹን፣ ወላ ነቲ ጸላኢኡ ከማነይ፣ እቲ እስልምና ዓላምኡ ዝመጸ ራሕመተን ሊልዓለሚን ከምቲ ዝሓለፈ ዝገለፅናዮ ካልኣይ ፓርቲ ኣይወዳእናዮን ክንውድኦ ኢና ናይ ረሱል ሰለላሁ ዐለይሂ ወሰለም። ግን ኣነ እቲ ፅልዋ ዝገበረለይ ኣብ ህይወተይ ጋና ጋና ካብ ንእሽተይ ከለኹ ምሽ ሕጂ ጋና ብስሚላህ ኣዱንያ ክፈልጥ ከለኹ እስልምና እዩ። እስልምና፣ እስልምና፣ እስልምና። ካልእ ንዓይ ፅልዋ ዝገበረለይ ብዙሕ የለን ከምኡ። ስለዚ ኣነ ኸዓ ኣብዚ መንገዲ እዚ ክኸይድ ድማ ብተፈላለዩ ምኽንያታት ፅልዋ ኣብ ቤተሰብካ ኣብ ሕብረተሰብካ ይገብረልካ እንዲ፣ ግን ኣነ ባዕለይ ምስ ዓበኹ ባዕለይ ወኒነ ነብሰይ ምስ ከድኩ ማለት እዩ። ኣነ እዚ ሃይማኖት እዚ፣ እዚ ናተይ ዘፍቅሮ ሃይማኖት ብጣዕሚ ካብኡ ክወፅእ ዘይደሊ፣ ካብኡ ክለቅቕ ዘይደሊ፣ ብኻልእ ክፍለጥ ዘይደሊ ሰብ ማንም ንዓይ ዝፈልጠኒ ሱዓድ ብቁረባን ብርሑቕን ዝፈልጠኒ ከምኡ እዩ ዝፈልጠኒ። ኣነ ላ ሙናፊቅ ኣይኮንኩ፣ ላ ሓሳዊት ኣይኮንኩ፣ ወላ መባፃፅሒት ኣይኮንኩ፣ ወላ ናይ ምንም መሳርሒት ኣይኮንኩን ኣነ። ኦኬ፣ እዚኣ ነጥቢ ወዲእና ኣለና ማለት እዩ። ደሓር ከም ንምንታይ ኢኸ ከምኡ ኮይነ? ካበይ ተበጊሰ እየ ከምኡ ኮይነ? መን እዩ ሰበብ ነይሩ? ከም ዝበልኩኹም ሰበብ ሰበብ ኩሉ ኣለዎ ማለት እዩ። ኣብዚ ዓዲ 16 ዓመት ክኣቱ ከለኹ ፀሓይ ፅላሎም ስዊድናውያን ማለት እዮም። ስዊድን ሃገር ስዊድናውያን ብጣዕሚ ኩሉ ግዜ ዘመስግኖም ዱዓ ዝገብረሎም ህዝቢ ኣብቲ ሕብረተሰቦም ብዙሕ ነገር ኣምሂሮምኒ። ብዙሕ ኣምሂሮምኒ ክብለኩም ከለኹ ምስቲ ቁርኣን ዘሎ ዝዋቃዕ ዘይኮነ። ኣነ መፂአ ሓድሽ ክመፅእ ከለኹ ኤውሮጳ ኣይከውንን እዩ ከምዚ ክበሃል ከሎ ብጣዕሚ ይሻቕላ ነይሩኒ። ግን ዲፕሊ ክትኣቱ ከለኻ ኣብቲ ሕብረተሰብ ግን ሕማቖም ገዲፍካ ብዙሕ ሕማቕ ነገር ኣሎ። ዘይኣይ ሙጅተማዕ ከም ናይ ኩሉ ሕብረተሰብ፣ ኩሉ ሕብረተሰብ ፅቡቕን ሕማቕን ኣለዎ። እሶም ግን ፅቡቕ ናቶም ተማሃርኩ ኣነ ልክዕ ኣብቲ ዲነይ ዝብል ሰብ ኣኽበር፣ እዚ ቫደ ግሩንድ ዝበሃል ናይ ስዊድን ማለት እዩ። ሶሊዳሪቴት ዝበሃል፣ ሶሊዳሪቴት ንወዲ ሰብ ሕማቕ ክረኽቦ ከሎ ምስኡ ኣብቲ ቦትኡ ክትከውን ኣለካ፣ ክተኽብሮ ኣለካ። ይቐይሕ፣ ይፀልም፣ ይርጎድ፣ ይቕጠን፣ ኣብ ዝኾነ ቦታ ሕብረተሰብ ወፂኻ ብሃይማኖቱን ብዲኑን ብናይ ሴክስ፣ ሌግ ዝበሃል ሴክስ ንኣብነት ሕጂ ሰብኣይ ምስ ሰብኣይ ይኸይድ ሰበይቲ ናሃቶም ሕጊ እየ ዝብለኩም ዘለኹ። ማንም ማንም ይኽድ ከም ድላዩ ዲሞክራሲ ዓዲ ኢሎም ስለ ዝኣመኑሉ ንኹሉ ከም ድላዩ ይኽድ ኢሎም ነፃ ገዲፎሞ። ስለዚ ኩሉ ሰብ በቲ እምነቱ ክኸይድ ይኽእል፣ በቲ ካልእ ነገር ከዓ ክኸይድ ይኽእል ማለት እዩ። ስለዚ ኣነ እዚ መንፈስ እዚ ወይ ድማ እዚ ሕብረተሰብ እዚ ኣብዚ ኣብ ስዊድን ማለት እዩ 35 ዓመት ገይረ ካብ ገዛይ ናብ ስራሐይ ናብ መስጊድ ክኸይድ ዝኽእለሉ ዓዲ፣ ሕማቕ ስራሕ ዘይርእየሉ ዓዲ፣ ዓዲ ኩፋር ዝበሃል ማለት እዩ። ተኸባቢሩ ምስ ኩሉ ዝኸይድ ሕጊ ኣኽቢርካ ትኸደሉ ሕብረተሰብ፣ ቋንቋኦም ክኢለ፣ ሕብረተሰቦም ተማሂረ፣ ኣብቲ ሕብረተሰብ ከዓ ኣስላመይቲ ኮይነ ፅልዋ ክገብር ክኢለ፣ እቲ ኣስላማይ ሕብረተሰብን እቲ ስዊድናዊን ሕብረተሰብን፣ ናሃቱ ብሪጅ ወይ ድማ ናሃቱ እንታይ እዩ ዝበሃል፣ ኩብሪ እንታይ እዩ ዝበሃል፣ ብትግርኛ፣ ድልድል ኮይነ ብዙሕ ኣክቲቪቲ ዝገበርኩሉ ዓዲ ሃገር እዩ። ሱዓድ ሙሓመድ ኢልኩም ኣብ ጉግል ጌርኩም ረኣይዎ ክንደይ ክወፀልኩም እዩ ናይ ስዊድን ማለት እዩ። ቅድሚ 35 ዓመት፣ 85፣ 1985 ዓመት ኣትየ ኣብዚ ዓዲ ኣነ ፌመስ ዘይኮንኩ ንሓበሻ ጥራይ ዘይኮነ ንስዊድናውያን፣ ነስላም፣ ንኤርትራውያን፣ ኢትዮጵያውያን ሰብ እየ። ግን እሱ ንዓይ ኣየኹርዓንን እዩ። ሓላፍነት እዩ ዝህበኒ። መስጊድ ናይ ጃልያ ናይ ኤርትራውያን ኣክቲቭ ኮይነ፣ ናይ ኢትዮጵያውያን ነጋሺ ኣክቲቭ ኮይነ፣ ናይ ራቢጣ ናይ ኩሉ ዝኣከበ ኣክቲቭ ኮይነ፣ ግን ኣነ ዝፍለጥ ብምንታይ እየ ትፈልጡ? ብተባእሲት። ከምዚ ገሊኦም ዝፀሓፉለይ መሊኦም ውሽጢ ኣብ ዝኸድክዮ ትባእሲ፣ እወ ተባእሲት እየ። ለኣኑ ሓሰውቲ ኣይሰማምዑን እዮም ምሳይ፣ ሙናፊቂን ኣይሰማምዑን እዮም ምሳይ፣ ዘለምቲ ኣይሰማምዑን እዮም ምሳይ ክነግረኩም። ሓቀኛታት ጥራይን ንሰብ ዘይብድሉን ንፅቡቕ ንሰብ ዝምነዩ ጥራይ እዮም ምሳይ ዝሰማምዑ። ስለዚ ነዚኣቶም ኣብ ዝረኸብክዎም ቦታ፣ ኣብ ስራሐይ ዲኹም፣ ኣብ ገዛይ ድዩ፣ ኣብ መስጊድ ድዩ፣ ኣብ ዳዕዋ ድዩ፣ ኣብ ገለ ድዩ፣ ኣነ ንሶም ኣይንሰማምዐን። ስለዚ እቲ ዘለኒ ዓላማ ኣነ ምስኣቶም እዚ ትኽክል ኣይኮነን። እዚ ካብ ገዛይ ጀሚሩ፣ ካብ ቤተሰበይ ጀሚሩ፣ ቤተሰበይ እውን ተሓቲትኩሞም ክንደይ ሕካያታት ክነግርኹም እዮም። ደቂ ዓድና ተሓቲትኩሞም ደቂ ዓደይ እውን ዘየሕፍረኒ ዓደይ ማለት እዩ፣ ዘየሕፍረኒ መንነተይ ክነግረኩም። ወላ እኮ ኣብ ትግራይ ኣይንቀመጥ፣ ኣነ ኣብ ትግራይ ኣይተቐመጥኩ፣ ወላ ኣብ ኤርትራ ኣይተቐመጥኩ። ኣነ ዝወፃኹሉ ኢትዮጵያ ሓደ ከሎ ማለት እዩ፣ ኤርትራን ኢትዮጵያን ሓደ ከሎ ጓል 10 ዓመት እየ ወፂአ። ግን ቤተሰበይ ከየሕፈሩ ስለ ዘዕበዩኒ፣ መንነተይ ስለ ዝኾነ ብዕሊ ወፂአ ተዛሪበኩም እየ። ኣነ ንዓይ ዘግድሰኒ ግን እስላመይቲ እየ ኢለኩም። ስለዚ ብመንነቱ ማንም ካብ ማንም ዝበለፀ ስለ ዘይኮነ ስለ ዝኣምን ማለት እዩ። እንድሕር ብሓቂ ኮይኑ ኣነ መንነተይ ስዊድናዊት እየ። ናይ ስዊድን ጅንስያ ኣለኒ፣ ናሽናሊቲ ኣለኒ። ሳላ ስዊድን ናሽናሊቲ ከዓ ዓለም ሙሉእ ዘይረዮ ዘይኣተኽዎ ዓዲ የለን ክነግረኩም። ብናይ ኢትዮጵያ ፓስፖርቲ ሓንቲ ዓዲ ኣይመኣተኹን ነይረ። ብናይ ስዊድን ፓስፖርት ግን ኣብ ኩላ ዓዲ ኸይደ። ስለዚ ረቢ የቕንዮም ስዊድን። ቅድሚ ኩሉ ጠብዓን ምስጋና ትሕቲ ረቢ ማለት እዩ። ቀፂሉ ከዓኒ ስዊድን እዚ ክገብሩ ከለዉ ኣነ ብዛዕባ ሃይማኖተይ ክመሃር ደልየ ስዊድን እንታይ ገይሮምለይ ይመስለኩም? እንታይ እዩ ዝበሃል? ስኮላርሽፕ ሓቲተ ናብ ዝተፈላለያ ዓዲ ማለት እዮም። ኡርድን ምስ ተቐበሉኒ ስዊድናውያን ከዓ እቲ ኣነ ዝመሃሮ ናይ ሸሪዓ ሃይማኖተይ ክፈልጥ ተቐቢሎሞ፣ ኣክሰፕት ገይሮሞ። ዓዲ ኩፋር፣ ዓዲ ስዊድን ተቐቢሎሞ ክነግረኩም። ድሕሪ እንታይ ገይሮም? ወርሒ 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 4 ዓመት ዝኣክል ናይ ተማሃሪት ናይ ዩኒቨርሲቲ ተባሂለ ይሰዱለይ ነይሮም ሓገዝ ከየቋረፁ 4 ዓመት። ኣብዛ ዓዲ 2 ዓመት ናይ ቆልዑት ዝነበረ ኣብቲ እዋን ማለት እዩ፣ ናይ ጂምናዝዮምን ናይ ቆልዑትን ዩኒቨርሲቲ ማለት እዩ፣ ክሕግዙንን ከለዉ ቀፂሎም ከዓ ኣነ ብናይ ሃይማኖት ክመሃር ኢለ ኣይከልከሉንን። ሕሰቡ እሞኒ ኣናፃፅርዎ እሞ ምስቲ ናህና ኣናፃፅርዎ እስኪ፣ ምስቲ ናህና ሕብረተሰብና እስኪ ኣናፃፅርዎ፣ በጃኹም ኣናፃፅርዎ። ስለዚ ንዓይ ማንም ኤርትራዊ፣ ማንም ኢትዮጵያዊ፣ ማንም ትግራዋይ ኣብ ህይወተይ ካብ ቤተሰበይ ሓሊፉ ዘሽረፈለይን ዘሕልፈለይን ዝገበረለይ ነገር የለን። ተመስጊነ ትሕቲ ረቢ ንስዊድን ሃገር እየ ዘመስግን፣ ንህዝቢ ስዊድን እየ ዘመስግን። ለኣኑ ኣነ ስዊድናዊት እየ፣ ከማነይ ስዊድናዊት እየ። ካብ ኩሉ ላዕሊ ስዊድን ሕብረተሰበይ ግን ዘኸብርን ሕብረተሰበይን ዝፈቱን ማንም ሕብረተሰብ ኣብዚ ስዊድን ከማነይ ካብ ኩሉ ዓለም ሃገር ኢና ዘለና። ካብ ኩሉ ዓለም ኣብ ኩሉ ቦታ ንራኸብ። ሺዓ ኣለዉ፣ ክርስትያን ኣለዉ፣ ጴንጠ ኣለዉ፣ ኦርቶዶክስ ኣለዉ፣ ኣስላም ኣለና፣ ደቂ ገለ ዓዲ፣ ደቂ ኩሉ ዓዲ ዓለም ኣለና። ስለዚ ምስዚ ኩሉ እንዳተናባበርካ ኣነ ናተይ ከኽብረለይ እንድሕር ደልየ ናቶም ከኽብረሎም ኣለኒ። ናተይ ክሰምዑኒ እንድሕር ደልየ ናቶም ክሰምዕ ኣለኒ። ግን ንዓይ ካብ እምነተይ ኣየውፀንን እዩ። ካብ እምነተይ ፍጹም ነቕ ኣይብለንን እዩ። ኩሉ ማኣነ ናይ ካልኦት ይፈልጥ፣ ኩሉ ማኣነ ናብ እምነተይ ዲፕሊ ይኸይድ። ንምንታይ? ዕልሚ ስለ ዘለኒ፣ በቲ ሸርዒ ናሃተይ ስለ ተማሃርኩ፣ በቲ ረብል ዓለሚን ከዓ ንዓይ ኸይር ፈቲ ደልዩለይ ኩሉ ግዜ ኣብ ዝኾነ ሽግር ቀጥ ስለ ዘበኒ። ስለዚ ኣብ ስዊድን ወፂአ ከዓኒ ክንደይ ነጥብታት ኣብቲ ሕብረተሰብ ስዊድን ማንም ኣስላማይ ወፂኡ ዘይዛረቦ ኣነ ተዛሪበ እየ። ሕጊ ክኽልክሉ ደልዮም ኣብ ስዊድን ኣስላም ኣርባዕተ ኣንስቲ ክዓቕዱ የብሎምን ኢሎም ሕጊ ወፂኦም ማንም ኣስላማይ ክዛረብ ኣይደለየን። ማንም ኦርጋናይዜሽን ናይ ኣስላም ክወፂኦም ክዛረቡ ኣይደለዩን። ትፈልጡ ንምንታይ? ገንዘብ ስለ ዝቕበሉ ኣይደለዩን፣ ፈሪሖም። ምክንያቱ እወ ኢሎም እንተተዛሪቦም፣ ምክንያቱ ናይ ደቂ ኣንስትዮ ዝፃረር ናይ የምስተልድሄት ዝበሃል ስለ ዝኾነ እቲ ገንዘብ ጠጠው ከብሉና ኢሎም ፈሪሖም ኣስላም ወፂኦም ንናይ ዲኖም ከማነይ ክካትዑ ኣይከኣሉን። ጋዜጠኛ መፅያ ኣብ ኩሉ ቦታ ከይደ ክዛረብ ሰብ ኣይደለየን ኢላ። ኣነ ወፂአ ተዛሪበ ብዛዕባ እዚ ጉዳይ እዚ። እዚ ናይ ኣስላማይ መብቲ እዩ፣ ማንም ኣየርቅዎ። ኣብዚ ቁርኣን ዘሎ ማንም ሰብ ከርሕቆ ኣይኽእልን እዩ፣ ማንም ሰብ ክድምስሶ ኣይኽእልን እዩ። ወላ ስዊድን ወላ ኣሜሪካ ወላ ሓደ ወደ ሓደ ከልግስዎ ኣይክእሉን እዮም። ክጭቁኑና ይኽእሉ እዮም፣ ቀትሉና ይኽእሉ እዮም፣ ክዘልሙና ይኽእሉ እዮም። እወ፣ ላኪን እምነትና ግን ክሰርቅዎ ኣይኽእሉን እዮም፣ እምነትና ክወስድዎ ኣይኽእሉን እዮም። ልክዕ እቲ ከምኡ ክኸውን መዓልቲ ከሎ ከዓኒ ንኩሉ ነገር በቦትኡ ኣለዎ ማለት እዩ። ኣማ ሕጂ ስቕ ኢልካ ኣብ ዘለኻዮ ኣብ ዓዲ ሰላም ኮንካ ክንደይ እንዳተገበረልካ፣ ክንደይ ናይ መንግስቲ ገንዘብ እንዳበላዕካ። ኣነ ናይ መንግስቲ ገንዘብ ኣይበልዕን እየ። ኣብዚ ዓዲ ካብ ዝመፅእ 2 ዓመት እዮም ሶሻል ንዓይ ሓጊዞምኒ ገና ንእሽተይ ከለኹ። 2 ዓመት ውበስ ኮሪዐ ዝነብር ሰሪሐ፣ ንመንግስቲ ግብሪ ከፊለ፣ ንዓይ ዘድልየኒ ባዕለይ ዘካይድ ሰብ እየ። ንዓይ ዘሽርፈለይ ሰብ የለን። ላ ቤተሰበይ፣ ላ ኣሕዋተይ፣ ላ ሰብኣየ፣ ወላ ደቀይ፣ ወላ ሓደ ማለት እዩ። ስለዚ እዚ ናሃተይ ዓላማ ስለ ዝኾነ፣ እዚ ናሃተይ እምነት ስለ ዝኾነ፣ ምስ ካልእ ሰብ ከ ብምንታይ የራኽበኒ እንድሕር ተባሂልና፣ ብሃገር ኣየራኽበንን እዩ። ምስ ማንም ሰብ ብእስልምና እዩ ዘራኽበኒ። ኣስላማይ ኣትሊስት ስዊድን ብስዊድናዊት ኮይነ በቲ ስጋብ ዜግነቶም ዝሃቡኒ ሕጎም ኣኽቢረ ዝግበር ገይረ፣ ኣብቲ ዓዲ፣ ኣብዚ ዓዲ ማለት እዩ። እዚ ኩሉ ኣስላማይ ወላ ዘይእስላማይ ከማነይ መፂኡ ክሕስው ከሎ፣ ክቕሽሽ እንከሎ፣ ገንዘቦም ብሓራም ክበልዖ እንከሎ፣ እዚ ኩሉ ኣነ ተቃዋሚት እየ ክነግረኩም። ንምንታይ ስዊድን ሕጊ ከምዚ ገይሮሞ ዘለዉ፣ ንሕና መፂና ንዕኦም ክንሰርቆም፣ ክንቅሽሾም፣ ወላ ገለ ክንገብሮም ኣይኮነን። እዚ ከዓ ኣብ ኩሉ ዘሎ እዩ። እዚ መብዳእ ዓላማ ማለት እዩ። እስኻ ተኣምነሉ እንድሕር ኮንካ። ስለዚ ንዓይ መን ይሓጊዙኒ? እስልምና ዝብሎ ክገብሮ ኣብቲ ሕብረተሰብ፣ ኣብቲ ህይወተይ መን ሓጊዙኒ? ስዊድናውያን። ናይ ሕጊ ስዊድን። ሕማቕ ስዊድን ሕጊ የለን ዶ? መዓት ኣሎ። እስላም ዝፀልኡ ደሎ ኣለዉ፣ መዓት ኣለዉ። ግን ኣብ ኩሉ ዓዲ ኣሎ። ኣብ ዓድኻ ኮንካ ማን ባርያ ይብለካ ሰብ ተፀሊሙ። ክላ እዚ ባርያ ዝፀሊም። እታ ሰበይቲ ጽብቕቲ እኳ ነይራ፣ ግን ጸላም ኮይና። ንሕና ከምኡ ዶ ኣይኮና ንበሃል። ስለዚ ኣብቲ ውሽጥና ከማነይ ክንደይ ራሲስትነት ኣሎ። ንቐደም ንዑ ክነፅሪ ኣለና። ገዛና ዘየፅረና ገዛ እንዳማትና ክነፅሪ ኣይንኽእልን ኢና። ኣነ ከምኡ እየ ዝኣምን። ስለዚ ኣንቱም ኣብዚ ፌስቡክ ኮንኩም ብዛዕባይ ትዕንድሩ ትውዕሉ ዘለኹም ማለት ኢኹም፣ ማንም ሰብ ንዓይ ወፂኡ ብዛዕባይ ክከላኸለለይ ኣየድልየንን እዩ። የቐንየለይ። ማንም ኣየድልዮን እዩ። ኣንቱም ካባይ ቃላት ወሲድኩም ንኻልኦት ተብፅሕሎም ዘለኹም ኣስላም ኣሕዋተይ ማለት እዩ፣ ረቢ ፍርሑ ጥራይ ክብለኩም፣ ካልእ ኣይብለኩምን እየ። ሓደ በዛ ናይ ሰብ መፅያ ፍትና ጌራ ዘላ ወይ ፈተና ጌራ ዘላ፣ እዚ ኩሉ ንዓይ ትግርኛ ተዛራቢ ብዳዕዋ ዝፈልጠኒ 7 ዓመት እዩ ገይሩ። 7 ዓመት ገይሩ ማለት እዩ። ኣነ ኣብዚ 7 ዓመት ዘውረድክዎ ኣብ ዩቱብ ዘሎ ትምህርተይ ማለት እዩ፣ ትምህርቲ እዩ። ኣነ እቲ ናተይ ክላስ ናይቲ እንታይ ሽሙ ናይ ዓይነት ናይ ዩቱብ ኤዱኬሽን እዩ ዝብል፣ ትምህርቲ እዩ ዝብል። ኣነ ትምህርቲ እየ ዝብል። ናይ ዩቱብ ናይ ገንዘብ ናይ ናሃተይ ከዓኒ እመኑ ኣይትእመኑ ሳንቲም ዝተቐበልኩሉ የለን። ምክንያቱ ኣነ ውፅአሉ ገንዘብ ነቲ ናይ ዩቱብ ናሃተይ ሲ ነቲ ድሩስ ከውርዱለይ ንገለ መለ ክንደይ ክገብሩለይ ዝፈልጡኒ ይፈልጡ። ሳንቲም ዝተቐበልክዎ ናይ ዩቱብ የብለይን ስጋብ ሕጂ። ክትርእይዋ ኣብዚ እነሀለትኩም ረኣይዋ። ክንደይ ፅሒፎማ ከም ዘለዉ ዶላር ረኣይዋ። ይረኣየኩም ዘሎ እዚኣ እያ። 32 ዶላር ኣብ ጅባይ ዝኣተወ ከማን ኣይኮነን፣ ኣብኡ እዩ ዘሎ። ይወርድ ይጎድል፣ መጠረሻ 34 ዶላር ነይራ፣ ሕጂ 32 ዶላር በፂሓ። ምክንያቱ ኣነ ንዑ ኣክቲቭ ኮይነ ስለ ዘየስራሕክዎ እምበረይ፣ እቶም ብኡ ዝበልዑ 4,000 ዶላር፣ 10,000 ዶላር ይመፆም እዩ። ኣነ ግን ኣውፅአሉ እምበረይ ዝመፀኒ ነገር የብለይን። ሓደ ነቲ ዳዕዋይ ከዓኒ ሰሪሐ ባዕለይ ወላ 100,000 ተውፀ ኩሉ ኣይጣዕሰንን እዩ። ለኣኑ እዚ ስለ ዝኣመንኩሉ ፊ ሰቢልላህ። ኣነ ንዓኻትኩም ሕጂ ክትሰምዑለይ ወላ ክትርእዩለይ ይኹን ግዴታ ኮይኑኒ ክገልፀልኩም። ምክንያቱ ንዓይ ኣብዘይ ቦታይ ስለ ዝገበርኩምኒ፣ ኣነ ምስቶም ፀላእትኹም ንስኻትኩም ምስኦም ትውዕሉ፣ ኣብኡ ተጨማለቕኩም ንስኻትኩም ምስኣቶም ኣነ ኣይፈልጦምን እየ። ፌስቡክ ዝበሃል ሕጂ ኣብዛ ናይ ኖቨምበር እየ ኣነ ጀሚረ። ንዓይ ዝፈልጠኒ ሰብ ብዋትስኣፕ እዩ፣ ንዓይ ዝፈልጠኒ ኣብ ዩቱብ የውርዶ፣ ካልእ ኣይፈልጠንን እዩ ማለት እዩ። ኣብ ፌስቡክ እንታይ ትጋበሩ ትውዕሉ ኣነ ዝፈልጦ ነገር የብለይን። ኡቅሲም ቢላህ ዝፈልጦ የብለይ። ላ ኣረጋዊ፣ ላ ሳሙኤል፣ ላ ጆን፣ ላ መንደፍ፣ ላ ኢድሪስ፣ ላ ካልእ ኣይፈልጦ፣ ኣነ ኣይፈልጠኩምን እየ፣ ኣይፈልጠኩምን እየ ካብ መጀመርታ። ሕጂ ምስ ኣተኹ ግን ምስ መፀኹ ብዙሓት ኣስላም ኣሕዋተይ ተፋሊጠ፣ ማሻ ኣላህ። ብዙሓት መፂኻ ኣበይ ደኣ ነርኪ ኣይንፈልጠክን ዝብሉ ተራኺቦምኒ ማለት እዮም። ሞራል ሂቦምኒ፣ ኣጆኺ ኢሎምኒ። እዚ ቅድሚ ሕጂ ዘዛረብኩ ከዓ ነዚ ናይ ቴክኖሎጂ ዝሓግዙኒ ከማነይ ከም በዓል ዓብደኑር ኣብ እስራኤል፣ ከም በዓል ኣብዚ ዘሎ በዓል ሚናብ ኣብዚ ዓዲ ኩሎም ኣመስጊነ፣ እሳቶም ተሓባቢሮምኒ፣ ነዚ ንዓኻትኩም ንክራኸብ ብዝበለፀ መንገዲ ከቕርቦ ስለ ዝደሊ፣ ተሓባቢሮምኒ ማለት እዮም። ስለዚ ኣነ ኣብቲ ናትኩም ኺላፍ ኣይነበርኩን፣ ኣይፈልጦን እየ፣ ኣይነበርኩን። ኢንተረስት ከዓ የብለይን ብዛዕባ እቲ ጉዳያት ንሱ እንታይ ይበሃል ገለ። ንዓይ ዝፈልጠኒ ብዛዕባ ሃገርን ብዛዕባ ገለን ተዛሪበ ኣይፈልጥን። ግን ብዛዕባ መንነተይ ግን ገሊፀ እየ። ከገልፅ ዘድልየኒ ምክንያታት ከዓ ናይ ባዕለይ ኣለኒ። ምክንያቱ ኣነ ብጌጋ ክርዳእኒ ይኽእል። ኣብ ስዊድን ብምሉእ ዝፈልጡኒ ሓበሻን ወላ ሶማልን ወላ ካልእ ዝኾነ ግዜ ዳዕዋ ክገብር ከለኹ ገሊኦም ሶማል ይመስሎም፣ ገሊኦም ኤርትራዊት ይመስሎም፣ ገሊኦም ኣነ ይብሎም። ኣነ ላ ኤርትራዊት ኣይኮንኩ፣ ሶማል ኣይኮንኩን፣ ኣነ ኢትዮጵያዊት ትግራወይቲ ዓጋመ እየ። እዚኣ ፍለጥዋ ኢኹም። ተዓጋመ ዳሽ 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 ግበሩላ ኢኹም ኣፀቢቕኩም። ኣይተሕፍረንን እያ። ዓጋመ ኣውራጃ እዩ፣ ዓጋመ ህዝቢ እዩ። ማንም ካብ ማንም ዝበልፅ የለን። ለኣኑ ኣላህ ስብሓነ ወተዓላ እንታይ ኢሉ? ኢና ኸለቅናኩም ሽዑበን ወቀባኢለ ሊተዓረፉ ኢና ኣክረመኩም ዒንደላሂ ኣትቃኩም ኢሉና። ስለዚ ብዝበለፀ ድማ ኣነ ስዊድናዊት እየ። 16 ዓመት ኣትየስ ብጣዕሚ ስዊድን ንዓይ ፎርማ ገይሩኒ እዩ። ንዓይ ስዊድን ሜንታሊቲ ናተይ፣ ኣተሓሳስባ ናተይ፣ ኩሉ ምስቲ ናይ እስልምና ፎርማ ዝገበረኒ መንነተይ ዝሰራሓኒ ኢትዮጵያ ወላ ኤርትራ ኣይኮነን። እስልምናን ስዊድንን እዩ። ምስኡ ከዓ ኣብ ኡርዱን ከዓ ከይደ 4 ዓመት ኣብ ኡርዱን ክቕመጥ ከለኹ ከዓኒ ቤስት ዕድመይ ዘሕለፍክዎ ከዓኒ ኡርዱን ምስ ኡርዱናውያን፣ ምስ ደቂ ፈለስጢን፣ ምስ ደቂ ካልኦት ዓሌት ክመሃሩ ዝመፁ ፍቲ ዓዲ ብዙሕ ነገር ተማሂረ፣ ብዙሕ ነገር ኣሕሊፈ። ኣብቲ ዓዶም ከይደ ከማነይ ክነግረኩም፣ ኣብቲ ዓዶም ኣብ ኡርዱን ከይደ እዚ ራሲስትነት ከምዚ ናህና ራሲስትነት ኣብ ኡርዱንን ኣብ ፈለስጢንን ዘሎ ሪኤ ብጣዕሚ ተገሪመ። ኣበይ ደኣ ኣሎ እቲ እስልምና ኢለዮም። ኣበይ ደኣ ኣሎ እቲ እስልምና? እንታይ ደኣ ኹም እስልምና ትብሉና ደኣ ከምዚ ትብሉ? ኣበይ ደኣ ዘይትተግብርዎ? ኣብኡ ከይደ ከማነይ ኣነ ተቕይር ስለ ዝፈቱ፣ ቸንጅ ስለ ዝፈቱ፣ ጽሒፈ ብዛዕባ ሓንቲ ኣርቲከል ጽሒፈ፣ ሃወስል ኣልዋን ትብል ማለት እያ። ናይ ሕብሪ ጽላሌ ዘለዎም ሰባት። እሱ ኸ እንታይ እዩ? ኣብ ኡርዱን ኬድካ ሓንቲ ጓል ኣንስተይቲ ሰማያዊ ዓይና እንድሕር ኮይና ከምዞም ኤሮጳውያን ኩሎም ኣወዳት እዮም ዝጓዩላ። እዚ እንታይ እዩ? ጽላሌ። ምክንያቱ ዓረብ እኮ ዓረብ እዮም፣ ኤሮጳውያን ኣይኮኑን። ሰማያዊ ዓይና ተወሊዳ ግን ስጋብ ክንደየናይ ራሲስትነት ዘለዎም። ሓንቲ ጓል እንድሕር ጽልም ኢላ ከምዚ ቁሩብ ሰምራ እንተኮይና ክላ ጽብቕቲ ነይራ ግን ሰምራ እንዳበሉ። እዚ ኣብቲ ሕብረተሰብ ኣስላም ዝነበረ ኣነ ተቃዊመ ንግዚኡ ከማነይ ክቕየር ከም ዘለዎ ተዛሪበ ማለት እዩ። ስለዚ ኣብሽሩ ተቃወምቲ ደገፍቲ ብዘይግድስ ኩልኹም ዌልካም ኢኹም። ስለዚ እቲ ተቕይር እንታይ ኣበይ ዝመፅእ? ኣብቲ እስልምና እንድሕር ቀሪብካ ኢኻ ዝመፅእ። ኣብ ዝኾነ ቦታ ከድካ ከዓኒ ንክትቅይር ክትፅዕር ኣለካ ማለት እዩ። ስለዚ ኣነ እዞም ሰባት እዚኦም ኣይፈልጦምን እየ። ዝገለፅኩልኩም ከዓኒ እዚ ሳሚ ዝበሃል ወዲ ደው ኢሉላ እሱ ኢልዋ ነዞም ክርስትያን ኣኪብዎም ትብሉ ዘለኹም፣ ረቢ ዘይትፈርሑ ማለት እዩ። ኣነ እዚ ወዲ እዚ ባዕለ እየ ነጊረኩም እኮ። እዚ ወዲ እዚ ብኣሜሪካ ገይራ ሓንቲ ሓፍቲ ደው ኢላ ክዛረበኪ ደው ኢላትኒ። ይደውል ኢለያ፣ ደው ኢልለይ፣ ኣይተዘራረብናን ኣይርከብናን። ኣብ ስራሕ ከለኹ ደው ኢልለይ፣ ካልእ ግዜ ክድውለልካ እየ ወይ ዳሕራይ ደውለለይ ኢለዮ፣ ተወዲኣ። ድሕሪኡ ወፂኣ ኣነ ተዛሪበ። ተዝዛረበኒ እውን ክሰምዖ እየ ነይረ። ማንም ሰብ ይደውለለይ ክሰምዖ ክእል እየ ኣነ፣ ፀገም የብለይን። ለኣኑ ምስ ዝኾነ ሰብ ኮንፍሊክት ዘለካ ብዘረባ ኢኻ ክትፈትሖ ትኽእል። ምስ ዝኾነ ሽግር ዘለካ ተራዳዲእኻ ክትፈትሖ ዘለካ ኢለ ዝኣምን ሰብ እየ። ዳሕራይ ከዓ እቲ ክርስትያን ዝበሃል ንሕና ኣብ ኩሉ ቦታ ምስኡ ኮንታክት ኣለና። ኣብ ዓድና ድዩ፣ ኣብቲ ጎረቤትና ድዩ፣ መሳርሕትና ድዩ፣ ኣብቲ ቤተሰብና ድዩ፣ ኣብ መውስቦ ድዩ፣ ኣብ ኩሉ ስለ ዘሎ ንሕና ከምቲ ቁርኣን ዝብለና ማለት እዩ፣ ወጃዲልሁም ብለቲ ህየ ኣሕሰን። ኣህለል ኪታብ እዞም የሁድን ክርስትያንን በቲ ረቢ ዝፈትዎ ጌርኩም ተኻትዕዎም ኢሉና ማለት እዩ። ስለዚ ኣነ ናይ ማንም ሃገር ኣልዒለ ኣይተዛረብኩን። ምክንያቱ ኩሉ ዋሕድ ናይ ሃገሩ ክገብር መብቱ እዩ። ኣነ ዘራኽበኒ ምስ ኩሉ ግን እስልምና እንድዩ። ኣነ ከዓ ብናይ እስልምና ኣስተምህሮ ስጋብ ዘቕርብ ዘለኹ ከዓኒ ሕጂ እውን ፍለጡ፣ ወፂአ ሕጂ ተዛሪበ ምሽ ንመጻኢ እውን ዘይኮነ ነገር ድሕር ሪኤ ኣብቲ ኩነታት ዘሎ ተሪኤ ተሰሚዐ እውን ሱቕ ኣይብልን እየ። ብሕጂኡ ፍለጥዋ ክዛረብ እየ። እስላማዊ ዘይኮነ ነገር እሞ ኣብ ዕሊ ኣብ ምሽጥር ትገብርዎ፣ ኣብዚ በይንኹም ትገብርዎ ገገዛኹም ኣየትወንን እዩ። ኣስለን ኣነ ናይ ማንም ፕራይቨት ላይፍ ኣየልዕልን እየ ክነግረኩም። ኣብ ኢፋ ወፂኡ ዝግበር ነገር ብዛዕባ እስልምና፣ ኣብ ሶሻል ሜድያ ወፂኡ ዝኾነ ሰብ ብዛዕባ እስልምና ዝዛረብ ትኽክል ዘይተዛረበ ተሰሚዓ እዝነይ ግን ንዕኡ እውን መልሲ ኣለኒ፣ ሱቕ ኣይብልን እየ። ለኣኑ ልክዕ ከምቲ ንዕኡ ናፅነት ዘለዎ ንዓይ እውን ናፅነት ኣለኒ። ኣንቱም ይቕረ በልላ ኢልኩም ብውሽጢ ዝፀሓፍኩም፣ ክንደይ ሕማቕን ፅቡቕን ዝፀሓፍኩም ብመስመር ውሽጢ ኣቲኹም ማለት እዩ። ኣነ ንዓኣ ይቕረ ዘብል ምኽንያት የብለይን። ካልኣይ ከዓ ንሳ በቲ መሰጅ ዝፀሓፈቶ እንታይ ከም ዝፀሓፈት ብዛዕባይ ሰዲዳትለይ እያ። ኣብ ወፂኣ ኣብ ኢፋ እውን ብዛዕባይ እንታይ ከም ትዛረብ ዘላ ትሰምዑ ኢኹም። ስለዚ ምንም ኣነ ምስኣ ዘራኽበኒ የብልናን። ኣስለን ወላ ብምንም ነገር እኮ ኣይንራኸብን ኢና። ግን እስላሜቲ ኢላ ኣትያ ስለ ዝመፀት ኣነ በታ እስልምና መጀመርታ ሓቂፈያ፣ በታ ጌጋ ዝገበረታ ከዓ ስቶፕ ኢለያ። ስቶፕ ኣይፍቀድን እዩ ኣብ እስልምና፣ ብከምዚ መልክዕ ኣይፍቀድን እዩ። ስለዚ ኣንቱም ይቕራ ኢልኩም ብውሽጢ ትብሉ፣ ኣንቱም ከም እንቋቑሖ ክትሕዝዋ ዝደለኹም፣ እኒሄ ሜዳ እኒሄ ጎልጎል ዝኸልከለኩም ሰብ የለን። ናተይ መስመር መፂኹም ክትሰምዕዎ ዘይደለኹም ዕፀው፣ ኣጥፍእ፣ ተወዲኡ። ምሳኹም ምሳይ ኺላፍ ዘግብሮ የብልኩም፣ ምሳኹም ኺላፍ ዘግብር የብለይን። ንሕና ተሓውሰና ኢነመ ልሙእሚኑነ ኢኽዋ። ስለዚ ንዓይ እቲ ከም ኣማኒት ኢሉ ዝቐረበኒ ሓወይ ስጋብ ዘለኣለም ሓወይ ክኸውን እዩ። ብኻልእ ተረዲኡኒ ከዓ ክኸይድ ዝደለ ከዓ ናቱ ምርጫ እዩ። ኣነ ግን ማንም ለጢፉ ማንም ለጣጢፉ ዘይኮነ ነገር ብዛዕባይ ከጥብቐለይ ኣይኽእልን። ንምንታይ በሉኒ? ወመን የተቂ ላህ የጅዓል ለሁ መኽረጃ ኢሉ ረቢ። ኢን ተንሱሩ ላህ የንሱርኩም ኢሉ። ኣነ ናይ ረቢ እንዳነሰርኩ ንዓይ ማንም ወፂኡ ብዛ ዓለም ሕጂ ርኢኹማ፣ ላ ኢትዮጵያዊ ላ ትግራዋይ ላ ቤተሰብ ወፂኡ ንዓይ ብዛዕባይ ተዛረበ ሰብ ተኸላኸለ የለን። ኣንቱም መሳኪን ኣሕዋተይ ኣብዚ ውሽጢ ኮንኩም ግን ኣብቲ ኣኼባታት ኣቲኹም ኡስታዛ ሱዓድ ኢልኩም ተኸላኸልኩም መሳኪን፣ መሳኪን ኣዋሪዶምኹም ንዓኻትኩም እውን በጃኹም ካብ ብሕጂ ኣይትዛረብዎም። ምኽንያቱ ንስኻትኩም እውን ከምዚ ኢሎም ስለ ዝልምኑኹም እቲ ናህና ሕብረተሰብ ስለ ዝፈልጦ ኣይትከላኸሉ። ሱዓድ ረቢ ኣለዋ ከምቲ ንኩሉ ሰብ ረቢ ዘለዎ። ሱዓድ መልሓስ ኣለዋ ከምቲ ንኩሉ ሰብ መልሓስ ዘለዎ። ሱዓድ ሓንጎል ኣለዋ ከምቲ ንኩሉ ሰብ ሓንጎል ኣለዋ። ሱዓድ ተስተብዕል እያ ተስተብህል እያ ከምቲ ኩሉ ሰብ ዘስተውዕል ዘስተብህል። ንዓይ ማንም መፂኡ ድሕሪ ሕጂ ብውሽጢ ኣትዩ እዚ በሊ እዚ ኣይትበሊ እዚ ተዛረቢ እዚ ኣይትዛረቢ ዝብለኒ ፈቃደኛ ኣይኮንኩን እየ። ወላ ኣስላማይ ይኹን እስላምነተይ ምሳኻ ዘራኽበኒ ብእስልምና እዩ። ነሲሓ ክትበኒ እንድሕር ደሊኻ ከዓ ኣብታ ቃል ኣላህ ወቃል ረሱል ተጋገኽዋ ብኢፋ ወፂኻ ተዛረብ። ሱዓድ እዚኣ ኣብዛ እስልምና ትብልያ ዘለኽ ነጥቢ በዚ ደሊል እዚ በዚ ማስረጃ እዚ ጌጋ ኢልካ ተዛረብ። ኣማ غير كده ኣብ ናይ ህይወተይ፣ ኣብ ናይ ፕራይቨተይ፣ ኣብ ናይ ክዳነይ፣ ኣብ ናይ ገለይ፣ ኣብ ናይ ገለይ ማንም ሰብ ኣይእትዎን እዩ። ማንም ሰብ ኣይእትዎን እዩ። ንዓይ ዘሽርፈለይ ክንዲ እዚኣ ሳንቲም የብለይ ብጀካ ሓደ ረቢ። ሰብ ተዛሪቡ እንዲ ዘዛረበካ ኣነ ክዛረብ ኣይደለኹን ነይረ ሰራሕተን፣ ግን ናይ ግድን ኮይኑኒ ማለት እዩ። እዚ ነጥቢ ከልዕሎ ደልየ። ቀፂሉ ድማ እስልምናን መንነትን ሃገርን ንዓይ ኣነ እምነት እዩ መንነተይ መጀመርታ እምነት እዩ ዝቕድም። ንኻልእ ካልእ ዝቕድም እንተኮይኑ ከም ድላዩ ኣነ እስላማዊት እየ። ብሓፂሩ እስላማዊት፣ ስዊድናዊት፣ ኢትዮጵያዊት፣ ትግራዊት ኢልኩም ተቐመጥኩሞ ኣደ እናሓጎ ከም ማንም ሰብ ኣብ ኩሉ እዚ ተፈላለየ መንነት ኣለኒ፣ ተፈላለየ መንነት ኣለኒ። ኣነ ግን ዘይፈልጠኒ ዘይጥይቐኒ መፂኡ ግን ምስ በዓል ኣረጋዊ፣ ምስ በዓል እከለ፣ ምስ በዓል እከለ ተቐመጥኩምኒ፣ እስኻትኩም ዲኹም ጀና ትእትውኒ? ትማሊ 7 ዓመት ትሰምዑ ነይርኩም። ሕጂ ሓደ ሰብ ጋና ብስሚላህ ዘይበለ ሙናፊቅ ኢሉ ዝፃረፍ ከማን ሰብ ተረዲኡኩም? ንዓይ ሙናፊቅ ኢላ ፅሒፋትለይ። ንዘድለየኩም ሰባት ሰዲደልኩም እየ፣ ፀገም የብሉን። ሓሳዊት ሙናፊቅ ኢላ እያ ሰዲዳትለይ። ግን ኣነ ድሕሪ ሕጂ ሹማ በዓላ እዛ ሰብ እዚኣ ላ ክተልዕለኒ ወላ ከልዕላ ኣይደልን እየ። ብኣኣ ተኸራኺርኩም ከዓ ንዓይ ኣብ ሶሻል ሜድያ ዘለኹም ትኹኑ ወላ ኣብ ዝኾነ ዓለም ዘለኹም መፂኹም ንዓይ ሓንቲ ታህዲድ ኣይተቕርቡለይን ኢኹም። ብሕጋዊ ዝወፀ ታህዲድ ድሕሪ ሕጂ እንድሕር ኣቕሪብኩምለይ ከዓ ኣነ ብሕጊ ናይ ዓለም እየ ዝሕዘኩም ክነግረኩም። ለኣኑ እስልምና ሕጊ ኣለዎ። እስልምና ጥዒስኩም ተኸይድኩም ብናይ መሬት ሕጊ ከዓ ኣሎ እዩ። ክትጥዕስዎ ዘይትኽእሉ ሕጊ። ዝሕዝነኒ ነቲ ሕጊ ናይ ዓለም ተኽብርዎ፣ ነቲ እስልምና ሕጊ ዘይተኽብርዎ ኣስላም ኢኹም። ኪዱ ንቐደም እስልምና እንታይ ይብል ፍለጡ። እስልምና ከመይ ጌርካ ምስ ካልእ ሰብ ዳዕዋ ትገብር ፍለጡ። ኣነ ፈሊጠ ኣይኮንኩን ሕጂ ዝብለኩም ዘለኹ። ኣነ ንባዕለይ ስለ ዝፈልጥ፣ ምሳኹም እንዳፈለጥኩ ንዓኹም ስለ ዘፍልጥ ዘለኹ እየ። ግን ንዓይ ስኻትኩም ብዕንሱርያ ብራሲስትነት ክትነብሩ እንዳደለኹም ንበሩ። ንዓይ ግን ከም ራሲስትነት ጌርኩም ክተቕርቡኒ ኣይደልን እየ። ኣብ ኩሉ ዓለም ዘሎ ማለት ኣነ ዝፈልጦ ኣብታ ሃገረይ ክኸይድ ከለኹ ኩሉ ሰብ ተፋቒሩ እዩ ዝነብር። ስጋብ ሕጂ ትማሊ ቅድሚ ምዕፃዊ ኮሮና ከይመፀ ኣነ ኢትዮጵያ ከይደ በፂሐ መፅየ እየ። ኣብ ኩሉ ህዝቢ ዘለዉ ኣስላማዩ፣ ክርስትያኑ፣ ጴንጥኡ ወገለ፣ እዚ ሕጂ ናይ ሕጂ ሽግራት ዝመፅእ ዘሎ ሓደ ሓደ መጉደፍዎ ዘየለ ማለት ኣይኮነን። ናይ ግድን ክርከብ እዩ። ኮንፍሊክት ኣብ ኩሉ ዓለም ኣብ ኩሉ ዓዲ ኣሎ። ኣይተሓዙለይ። ኣነ ከዓ ነቶም ክርስትያን ኣሕዋተይ ከዓ ክርስትያን ኣሕዋተይ ብኢንሳንያ ብሃይማኖት ብዓቂዳ ዘይኮና ምስ ክርስትያን ኣነ ብዓቂዳ ኣይንራኸብን ኢና። ንሶም ኢየሱስ ጌታ ይብሉ፣ ኣነ ኢየሱስ ነቢ እየ ዝብል። ንሳቶም ሰለስተ ስላሴ ይብሉ፣ ኣነ ግን ላኢላሃ ኢለላህ ሙሐመድ ረሱሉላህ። ፍለጡ ክርስትያን ኣነ ምሳኹም ሕውነት ዘራኽበኒ ኢንሳንያ እዩ። ደቂ ሰባት ምዃንና ከም ደቂ ሰባት ግን የኽብረኩም። ኣነ ካብ ኦፔራ ብዙሕ ተማሂረ፣ ካብ ዶክተር ፊል ብዙሕ ተማሂረ፣ ካብ ኣስትሪድ ሊንድግረን ኣብዚ ዓዲ ክንደይ ተማሂረ፣ ካብ ካልኦት ብዙሓት ተማሂረ። ኣስላም ኣይኮኑን። ንኸይሪ ነገር ንቁም ነገር ካብ ኩሉ ኢኻ ትመሃር። ሰብለ እውን በቲ ሰላምታ ዘቕረበትለይ የቕንየለይ። ኣብ ናይ ኣምሓርኛ ክምልሰላ እየ። ካብኣ እውን እቲ ቁም ነገር ትዛረቦ፣ ንዝኾነ ቁም ነገር ትዛረቦ ካብ ማንም ኣነ ሰሚዐ ክመሃረሉ እየ ዝደሊ። እቲ ወገንነት ወሲድካ ምባል ግን እዚ እስላማዊ ኣይኮነን። ኢነማ ልሙእሚኑና ኢኽዋ ኢሉ ሓደ። ዋዕተሲሙ ብሓብሊላሂ ጀሚዓን ኢሉ። ሓብሊላህ ማለት ላኢላሃ ኢላ ሙሐመድ ረሱሉላህ እዩ። ወላ ተናበዙ ቢልኣልቃብ ኢሉና። ግደፉ ነንሕድሕድኩም ከምዚ ከምዚ ኣይትበሃሉ ኢሉና። ንስኻ ሻሆ ትግሬ፣ ዓሳውርታ ገለ፣ ዓጋመ ኦሮሞ፣ ገለ ገለ ኣይትበሃሉ ኢሉና ቁርኣን። እዚ ግን ሕብረተሰብና ግን ኣብ ከምዚ እዩ ዝውዕል ሙሉእ መዓልቲ። ቆልዑት መናእሰይ ኣብ ኤሮጳ ኮይነን መፂአን መሳኪን ኤሮጳውያን ኮይነን ኣተሓሳስበአን ምስ ካልእ ካልእ ዓልየት ክምርዓዋ ከማን ወለደን ከልኪሎመን። ንምንታይ? ካብ ዓዶም ስለ ዘይኮኑ። ማዒኖም ኣስላም እዮም። በዚ ክንደይ ሽግር ኣሎ እዩ። ኣነ ነዚ ተቃዋሚት እየ ሓንቲ። ኣነ ንእስልምና ዳዕዋ ዝገብር ከዓኒ ገና ካብ መጀመርታ ትሒዘ ንነፃነተይ ስለ ዝኾነ ማንም ሰብ ከዓ ነፃነተይ ንዓይ ክሕድገኒ ኣይክእልን እዩ። ኣነ ኣብ ህይወት ስጋብ ዘለኹ ከም ድላየ ከምታ እስልምና ዝብለኒ ገይረ ክነብር እየ። ንዓይ ዘሽርፈለይ ሰብ የብለይን። ስለዚ ኣንቱም ናሃተይ ዘረባ ወሲድኩም ሸር ትብልዎ ከዓ ክርስትያን ነቶም እስላም ክተካፍኡ ኢልኩም ኣይተሓዙለይ። ብጣዕሚ ጌጋ እዩ ናታትኩም ከዓኒ። ምክንያቱ ኣነ ንዓኻትኩም ክሕጉስ ኢለ ኣይኮንኩን ዝገብር ዘለኹ። ንዓኻትኩም ክድሰቱ ኢለ ኣይኮንኩን ዝገብር ዘለኹ። ምሳኻትኩም ዘፈላለየኒ ነጥቢ ኣብ እስልምና ኣሎ። ምሳኻትኩም ዘራኽበኒ ኣብ እስልምና ኣሎ። ግን ኣነ እስልምና ዝኣምነሉ፣ ኣነ ዝኣምነሉ ክርስትና ኣሚነ ናይ ዝነበረ ዘይተሓረፈ የሁድና ኣሚነ እየ ዝነብር። ምክንያቱ ንዑ እየ ከ ኣነ በቲ እስልምና ዝብሎ ዘኽብረኩም። ምክንያቱ እስልምና ማንም ሰብ ኣይትፃረፍ፣ ወላ ሃይማኖቶም ኣይትፃረፉሎም፣ ግን ተደሊኹም ዳዕዋ ግበሩሎም ስለ ዝበለ ማለት እዩ። ስለዚ ንስኻትኩም ምስቶም ኣብኡ እንታይ እዩ ዝበሃል ብዙሕ ነገር ፅልኢ ትገብሩ ዘለኹም፣ ኣነ ናትኩም ሽግር እዩ። ኣነ እንታይ ኣለኒ ኣነ ኣብኡ? እንታይ ኣለኒ ዝእትወኒ ኣነ? እዚ ሰብ እዚ ወዲ እኮ ደው ኢሉና ኢሉ ሓንቲ ቃል ዝበለኒ ንዕርቂ ኢሉ ደው ኢሉለይ። ንዕርቂ ኢሉ ደው ኢሉለይ፣ ድሕሪኡ ኣይተዘራረብና። ስለዚ እዚ ናተይ መርገፂ ማለት እዩ። ክትፈልጡለይ ዝደሊ ንመጻኢ እውን ክትፈልጡ። ለኣኑ ኣላህ ስብሓን ወተዓላ እንታይ ኢሉና ብዛዕባ ፊትና? ፊትና ዝበሃል ኣብ እስልምና ኣሎ ማለት እዩ። ፊትና ማለት ሓደ ሰብ መፂኡ ኣብ መንጎ ክልተ ፍቁራት ዘባእስ፣ ኣብ መንጎ ዓልየት ዘባእስ፣ ኣብ መንጎ ቤተሰብ ዘባእስ፣ ኣብ መንጎ ውሉድን ወላድን ዘባእስ፣ ኣብ መንጎ ሃገሩን ሃገርን ዘባእስ ኣብ እስልምና ብጣዕሚ ዝተፀለአ ሰብ እዩ። በቃ ፅሉእ ሰብ። ወላ እንሻላህ እንታይ እምነት ይሃልዎ፣ ወላ እስላማይ ኮይኑ ከምኡ ዝገብር ፅሉእ እዩ። ዝፈትዎ ሰብ የለን። እንታይ ኢሉ ረብል ዓለሚን? ኣዩሃ ልሙእሚኑን ወስያ ማለት እዩ። እንታይ ኢሉ? ያ ኣዩሃ ለዚነ ኣመኑ እስተጂቡ ሊላሂ ወሊረሱል ኢዛ ደዓኩም ሊማ ዩሕይኩም ወዕለሙ ኣነ ላሃ የሑሉ በይነ ልመርኢ ወቀልቢሂ ወኣነሁ ኢለይሂ ትሕሸሩን ወተቁ ፊትነተን ላ ቱሲበነ ለዚነ ዘለሙ ሚንኩም ካሰተን ወዕለሙ ኢነ ላሃ ሸዲዱ ልዒቃብ። ስለዚ እዚ ፊትና እዚ ከዓኒ እንታይ እዩ ክኸውን? እዚ ፊትና እዚ እንታይ እዩ ዝብል ዘሎ ረብል ዓለሚን? ኣንቱም ኢማነኛታት እስከ ተቐበልዎ። ኣይናይ እዮም ትቕበሉ? እቲ ቁርኣን ዝብሎ፣ እቲ ሱና ዝብሎ። ብቁርኣን ዲኹም ትኸዱ ወላ ንዓይ ክትቀርቡኒ ከለኹም በቲ እስላም ዲኹም ትኸዱ ወላ ትፈርዱኒ? ብምንታይ ኢኹም ትፈርዱኒ? ባዕልኹም ሕሰቡ። ንዓይ በቲ ሃገር ትፈልዩኒ እንድሕር ኮንኩም፣ ብሃገር ኣነ ምሳኹም ኣይኮንኩን። መዓ ሰላማ፣ ወላ ሓንቲ ይብለኩምን እየ፣ ኣይግድደኩምን እየ። ንዓይ ፍተውኒ ወላ ቅረቡኒ ኣይብለኩምን እየ። ኩሉ ዋሕድ ነናይ ዓዱ ይኸይድ። ኣነ ምስ እስልምና ዘቃረበኒ እንድሕር ዝቐርብ ኮይኑ ከዓ ከም ድላዩ ኣይግድዶን እየ ንማንም። ስለዚ ረብል ዓለሚን ክብለና ከሎ ብዚ ማለት እዩ እንታይ እዩ? ያ ኣዩሃ ለዚነ ኣመኑ እስተጂቡ ሊላሂ ወሊረሱል። ንረቢ ዝበለኩም ሕራይ በሉ፣ ወንረሱል ዝበለኩም ሕራይ በሉ። ኢዛ ደዓኩም ሊማ ዩሕይኩም፣ ንዓኹም ህይወት ዘምፀልኩም። ንኣኑ ህይወት ናይ ኣዱንያ ኣይኮና ንሕና ንደሊ፣ ህይወት ናይ ኣኸራ ስለ ዝኾነ ኣብቲ ጀናን ሓውን ጀሃነምን ንፅበየሉ ዘለና ምንም ናይ ራሲስትነት ዘጠቅም የለን። ኣብዚ ዓዲ ኸ ኣብ ስዊድን ከምቲ ዓንተው ዝበልኩኹም እዚ ኩሉ ቁርኣን ዝብሎ ኣሎ እዩ፣ ይገብርዎ እዮም። ኣብ ስራሕ ክንከይድ ከለና መጀመርታ ዘምህሩኻ፣ መጀመርታ ዝዛረቡኻ ማንም ንማንም ከይትትንክፍ፣ ጸሊም ኢልካ ከይትትንክፍ። ኣነ ኸ ምስ ቆልዑት እየ ዝሰርሕ። ዝገርመኩም ከዓኒ ምስ ቆልዑት ምስራሕ ከዓ ዝገርመኩም ካብዚ ናይ ዓለም ናይ ዓለማውያን ኣብ ዓብዪ ህዝቢ ዘሎ እንታይ እሞ ክብለኩም ጨምለቕለቕ ዝበለ ኣተሓሳስባ የውፀካ እዩ። ንኣኑ ቆልዑት በሪእን እዮም። ኣነ ምስ ቆልዑት እየ ዝርኢ ዝውዕል። ጋና ካብ ናይ 86 ጀሚረ ምስ ቆልዑት እየ ዝሰርሕ። ምስ ቆልዑት ከዓ እንድሕር ኣፍቂርካዮም፣ እንድሕር ፈቲኻዮም፣ ጸሊማ ይብሉኻ፣ ተሓጅብካ ይብሉኻ፣ ገለ ይብሉኻ፣ ብጣዕሚ እዮም ዝቕበሉኻ። ኩሉ ሰብ ከዓ ከምኡ እዩ ነይሩ ቆልዓ እንከሎ። ግን እንዳዓበየ ክኸይድ ከሎ እንዳኸፍአ፣ እንዳተቐየረ፣ ናይ ውሽጡ እንዳረስሐ፣ ሸይጣን እንዳበሎ ስለ ዝኸይድ እምበረይ፣ ምስ ቆልዑት ምውዓል ከዓ ኣነ ንዓይ ገርሂ ገይሩኒ። ገርሂ ክብለኩም ከለኹ ዝኾነ ሰብ እየ ዝኣምን። ኣነ ደው ኢሎምለይ ሕጂ ወላ ክመልኡኒ ኢሎም ክፍኣት ተተሓስቡ፣ ኡቅሲም ብላህ፣ እታ ዘላ እየ ዝዛረብ። ግን ኣነ ዝሓባእክዎ ነገር ከዓ የብለይን እያ። እንታይ ዘፍርሐኒ ነገር ኣሎ? ሓደ እንታይ ኢሉ ጽሒፉለይ? ምስ በዓል ሳሙኤል፣ ምስ በዓል ገዚኦም ኣግኣዝያን ዝበልክዮ፣ ተዛረብክዮ ሲ መሊእናዮ ኣለና፣ ክነውፅኦ ኢሉኒ። ስሒቐ ኣነ ወላሂ። ኣልሓምዱሊላህ፣ ሳተሊት፣ ጸዓዱ ዝፈጠርዎ ሳተሊት ርኢኹም ኣለኹም? ድሕሪ ናይ 10 ዓመት ዘረባ ከምካን ክተምፅዎ ትኽእሉ ኢኹም። ኣይትደውሉለይ ለው ሰማሕቱም፣ ሓንሳብ ስጋ ብዝውድእ። ዳሕራይ ክድውለልኪ እያ ሓናን። ሳተሊት ዝፈጠርዎ እሳቶም፣ እዞም ፈጠረኛታት፣ እዞም ምሁራት፣ እዞም ንፉዓት፣ ክንደይ ዝገበሩ ዝሰርሑ ንዓና ዝጠቐሙና፣ ንሳቶም ናይ 10 ዓመት ዘረባ ከማነይ ኣብቲ ሳተሊት ኣውሪዶም ከምፅዎ ይኽእሉ እዮም። ስለዚ ሰብኣይ ኤልካ፣ ኣነ ሰብኣይ ኤልካ፣ ኣነ ምስኦም ተሰማሚዐ ተዛረብክዎ ኣምፀለይ። ንመጻኢ ግን ክትፈልጡ ምስ ማንም ሰብ ርክብ ክገብር ይኽእል እየ ክነግረኩም። በቲ እስልምና ዝመጸ። ለኣኑ ኣነ ኣብዚ ዓዲ ዳዕዋ ክገብር ከለኹ ሓደ እዋን ጸዊዖምኒ። መን እዮም ጸዊዖምኒ? እዚኦም ሆሞ ጸዊዖምኒ። እዚ ፕራይድ ፌስቲቫል ነይርዎም። መስጊድ ዓብዪ ዶም ሱዓድ ከመይ ጌርኪ ናብ ፕራይድ ፌስቲቫል ትኸዲ ገለ መለ ገለ መለ ኢሎምኒ። እንታይ ኮንኩም ኢለዮም። ዳዕዋ እዩ። እንታይ ክትብልዮም ንዖም? እዎ፣ እዚ እስልምና እንታይ ይብል ብዛዕባ ሆሞሴክስዋል? እንታይ ይብል እስልምና? ብዛዕባ ቆሙ ሉጥ? እዚ ሓራም እዩ ንዓና። ንሕና እስልምና ከምዚ ይብለና ኢለ ከይደ። ኣብኡ ኣብቲ ናይ ፕራይድ ፌስቲቫል ዝገበርዎ ብምሉኦም ዋላ እቶም ናይ ፈላጣት ናይ ሴክሶሎጂ ኮፍ ኢሎም ይሰምዑ ነይሮም። ፍሮጋ ኡለ ዝብል ኣሎ ሓደ ሰብኣይ ኣሎ፣ መፂኡ እሱ ከማን ኣብኡ ይሰምዕ ነይሩ። ብዛዕባ ሴክሶሎጂ ብዙሕ ፍልጠት ዘለዎ፣ ኣብ ቲቪ ወፂኡ ማንም ሰብ ደዊሉ ዝጥይቕ ዝዛረብ ማለት እዩ። ኣነ በቲ እስልምና ዝብሎ ገሊፀሎም። ኣንቱም ሆሞሴክስዋል እስኻትኩም፣ ንሕና እስልምና ነቲ ስራሕኩም እዩ ዝፀልኦ እምበረይ ንስኻትኩም ሰብ ኢኹም ከማና። ንዓኻትኩም ኣይንንዕቐኩምን፣ ንዓኻትኩም ሕማቕ ኣይንምነየልኩምን። እታ ስራሕ ትገብርዋ ግን ኣይንድግፋን ኢና። ንምንታይ? ቁርኣን ሓራም ስለ ዝበላ። ስለዚ ንዓና ኣይተግድዱና። ክፈትዋ ኣለኩም ኢልኩም ኣይተገድዱና። ከምታ ንሕና ዘይነግድደኩም ነታ እምነትና፣ ንስኹም ከዓኒ ተፈጥሮ ኢሎምኒ ንዓይ። ተፈጥሮ እንድሕር ኮይኑ ደኣኒ ንምንታይ ቆልዑት ናይ እንዳማትኩም ኣምፂኹም ክትዕብዩ ደሊኹም ኣለኹም ኢልና ንቃሽ ብዙሕ ዲስጋስ ጌርና። ካልእ ይትረፍ ሓቲቶምኒ፣ ወድኺ እንድሕር ሆሞሴክስዋል ጌርኩስ እንታይ ኢኺ ክትኮኒ? እንታይ ክትብልዮ ኢኺ ኢሎምኒ ሓቲቶምኒ። ገሊፀሎም፣ ኣነ ወደይ ሆሞሴክስዋል እንድሕር ኮይኑ፣ እዚ ኩሉ ዕብየዮ፣ እስልምና ምሂረዮ እንድሕር ኮይኑ እንታይ ከም ዝስማዓኒ ገሊፀሎም። ናቱ ክነግረኩም ኣይኮንኩን። ኣነ ግን ኣብ ዘውረደኒ ረብል ዓለሚን ቦታ ከይደ ብዛዕባ እስልምና ክገልፅ እየ። ማንም ኣይክልክለንን እዩ። ድሕሪኡ እቶም ሰባት መፂኦም ምስ ወዳእና ማለት እዮም ገሪምዎም። ንሕና እኮ ኩሉ እስላማይ ሲ ስቕ ኢሉ ዝፀልአና ይመስለና ነይሩ። ኖ፣ ንስኻትኩም ሰባት እንዲኹም። ረቢ እኳ እዩ ኸሊቑኩም። ረቢ እዩ ዝፈርደኩም፣ ንሕና ኣይኮንናን። እቲ ስራሕኩም ግን ኣይንፈትዎን ኢና፣ ለኣኑ ረቢ ኣይፈትዎን እዩ። ልክዕ ከምዚ ሽርክ፣ ዓድና መዓት ህዝቢ እዩ ሽርክ ዝገብር። ኬድካ ሕጂ ተተዛሪብካዮ ግን ንዓኻ ይክፍረካ። ከመይ ጌርካ ከምኡ ትብል? ሸኽ እከለ ከምዚ ኢሉ፣ ሸኽ እከለ ከምዚ ኢሉ። ያሬት ንዕኦም ክንመልሶም ከማን ተንፅዕር ፅቡቕ ነይሩ። እስከ ምስ ወዳእኹ ዶ ክድውለልኩም? ምስ ወዳእኹ ክድውለልኩም፣ ማዕለሽ። ስለዚ ከምዚ ስለ ዝኾነ፣ ንሕና እንታይ ኢና ነብርሀሎም? እታ እስልምና ዝብሎ ነብርሀሎም እሞ እንታይ ይፍለጥ? ኣብቶም ሆሞሴክስዋል መንጎ ዘሎ መፂኡ ሓደ መዓልቲ ተቐይሩ ከስልም ይኽእል። ድሓር ከዓ ሓቲቶምኒ፣ ኣስላም ሆሞሴክስዋል ደሎ? እወ ኣለዉ። መሊኦም። እስልምና ምሻ ኣይፈቕዶን እዩ? እዋ ኣይፈቕዶን እዩ። ሰታይ መስተስ መሊኡ ኣሎ እንዲ እስላማይ? ዝሙት ዝገብርስ መሊኡ እስላማይ ኣሎ እንድዩ? ሓሳውስ ኣሎ እንዲ? መሊኡ ኣሎ እንዲ? እወ፣ ንዑ እኳ እዩ እዚ ቁርኣን መፂዎ። ኣስላማይ ኣይትሓሱ፣ ኣስላማይ ኣይትስረቕ፣ ኣስላማይ ሆሞ ኣይትኹን፣ ኣስላማይ ከም ዝኹን፣ ኣስላማይ፣ እዚኣ ሕጊ እዚኣ ንኣስላማይ እኳ ንኻልእ ሰብ ኣይኮነትን። ነቲ ዝኣመነላ ሕጊ ጥራያ። ኣስላመይቲ ከም ዝኹኒ፣ ኣስላመይቲ ከም ዝተኸደኒ ንማንም እኮ ኣይኮነን፣ ንኻልእ ሰብ ኣይኮነን። ንሕና ንኻልእ ሰብ ክነገድዶ ኣይንኽእልን ኢና። ተደልዩ እመነሉ፣ ተደልዩ ኣይእመነሉ። ኣሚንሉ ተመፂኡ ከዓ በቲ እስልምና ዝብሎ ገይሩ ይኸይድ። ፊትና ግን ኣብ መንጎ ሰብ ኣይእትውን እዩ። ፊትና ኣይገብርን እዩ። الفتنة أشد من القتل ኢሉ ኣላህ ስብሓን ወተዓላ። ስለዚ እንታይ ኢሉና ማለት እዩ? لما يحييكم፣ ነዚ ህይወትኩም ዘመሓይሸልኩም ሃይማኖት እዩ ዝዛረበኩም ዘሎ። ኣንቱም ኣስላም ስምዑ፣ ሓደ ነስላም እዩ እዚ። ኣንቱም ክርስትያን ከዓ ንዓኹም እውን ይፅዋዓኩም ኣሎ። ግደፍዎ እቲ ስላሴ፣ ሰለስተ ስላሴ ኢሉ ይብል ቁርኣን። ኣነ ክርስትያን ኢለ ኣነ ክገድፎ እየ ናይ ዳዕዋ ከምኡ ምባል ኣይገድፎን እየ። ንዕኦም ግን ኣይፀልኦምን እየ፣ ንዕኦም ግን ኣይገድዶምን እየ። ይስምዑኒ፣ ድሕሪኡ ይጉሓፍዎ። ክርስትያን ኣትዮም ሽዑ ንዓኺ ደጊፎምኺ ኢልካ እዚ ኩሉ ሆሆ ዘብለኩም ይደግፉኒ። ኣይገርመኩምን? እዚ ኩሉ ኣስላማይ ወፂኡ እንድሕር ደልዩ፣ እዞም ኩሎም ክርስትያን ሰማዕቲ ክትኮኑ እንድሕር ደልዮም ኣነ ኣይክልክሎምን እየ። ለኣኑ ብዛዕባ እስልምና እዮም ክሰምዑ። ኣነ ልክዕ እታ ንዓኹም ዝነግረኩም እየ ክነግሮም ንዕኦም። እታ ቁርኣን ትብል እየ ክነግሮም ንዕኦም። ካልእ ኣይውስኸላን እየ። ሙጃመላ ይገብረላ፣ ወላ ከምዚ ካልእ እንዳ መሓዛይ ተኮይኑ ንዕኡ ዝገብሮ ሙጃመላ ኣስላማይ ኣብ ህይወቱ ዝገብሮ ኣነ ኣይገብርን እየ ከምኡ። መሓዝቶይ ክርስትያን ኣለዋኒ፣ ሕተትወን ከድኩም። እንታይ ኣንታ ወይቲ እያ ሱዓድ ኢልኩም ሕተትወን። ከመይ እያ ትገብር ሱዓድ? ከመይ እያ ትሓስብ? ምስ እስላማይ፣ ምስቲ ክርስትያናይ ከመይ እያ፣ ኣነ ሓንቲ እየ። ምስ ክርስትያን ወላ ምስ እስላም፣ ምስ ሙናፊቅ፣ ምስ ካፍር፣ ምስ ኩሉ ኣነ ሓንቲ እዩ ዘለኒ። ክልተ ገጽ ዝበሃል ኣነ ኣይድግፎን እየ። እታ ኣብ ቁርኣን ኣስላም ንበይንና ንዛረበሉ ብዛዕባ ጉዳይና ዝበሃል ነገር ኣነ ኣይድግፎን እየ ክነግረኩም፣ ብሕጂ ክነግረኩም። ምክንያቱ እንድሕር ንስኻ ኦፊሻል ኮንካ ኣብ ሰብ ወፂኻ ብዛዕባ እስልምና ትዛረብ ኮንካ ክሪቲሳይዝ ክትቅበል ክትክእል ኣለካ። ካባይ፣ ካብ ዘይእስላማይ፣ ካብ ጸላኢኻ፣ ካብ ኩሉ ተቐቢልካ ወይ ክተመሓይሽ ኢኻ ወይ ድማ ልክዕ ከምቲ እሱ ዝብለካ ኮይኑ ደንቆሮ ኣስላማይ ምዃንካ ኣረጋግጸሉ። በስ ካልእ የለን። ንሕና ከምኡ ኢና ክንገብር፣ ካልእ የለን። ያ ኢማ እታ እስልምና ዝብሎ ንክነረድኦም ክነቕርበሎም ኢና፣ ያ ኢማ ከምቲ ንሳቶም ዝሓስብዎ ክንከውን ኢና። ኣነ ከምኡ ክኸውን ኣይደልን እየ፣ ለኣኑ እስልምና ከምኡ ስለ ዘይብል። ስለዚ ናይ ኩሉ ወዲ ሰብ ምርጫ እዩ። ኣነ እውን ሕጂ ተኸታተልተይ ክትሕጎሱለይ ኢለ ዘይ ውሽጠይ ዘየለ ዘረባ ኣይዛረብን እየ ክነግረኩም። ብፍጹም ኣይዛረብን እየ። ወላ ሙሉእ ዓለም ተረሓቐ ካባይ ኣይዛረብን እየ። እታ ተሰማዓትኒ፣ እታ ዝኣምነላ ግን ክዛረብ እየ። ለኣኑ እዚ ዲን እዩ፣ ጸወታ ኣይኮነን። ላ ንዓይ መንነተይ ክትፈልጡኒ ኢለ ኣይኮንኩ፣ ወላ ንዓይ፣ إنما الأعمال بالنيات وإنما لكل امرئ ما نوى። ኣነ ኣብዚ ዳዕዋ ስጋብ ዘቐመጠኒ ረቢ፣ ንማንም ክሕጉስ፣ ንማንም ደስ ክብሎ፣ ንማንም ኣይገብርን እየ። ማንም ሰብ ከዓ ብዛዕባይ ክዳፍዓለይ ኣይደልን እየ። ኣብ ሶሻል ሜድያ ወፂኡ ሓደ ሰብ ወዲ ሃገረይ ዝኾነ ከማነይ ንዓይ ኣይኮነን ዳፊዑለይ። ናቱ ርእይቶ እዩ፣ ከም ድላዩ። ስለዚ ኣይገርመንን እዩ። ኣነ ኩሉ ግዜ ዝብሎ ሓደ ነገር ኣሎ። ኣነ ረቢ ጥራይ እዩ ንዓይ ዝዳፍዐለይ። ረቢ ዳፊዑለይ ኩሉ ግዜ ኣብዚ ከምዚ እትዩኒ መጠረሽትኡ እቕስም ቢላህ ሓቂ ከይወፀት ተሪፋ መዓልቲ ኣነ ኣብ ህይወተይ ርእየ ኣይፈልጥን። ኣብ ክንደይ ኮንፍሊክት ኣትየ። ተባኣሲት ዝበልኩም ሰባት እወ ተባኣሲት እየ። ለኣኑ ዘይከውን ክርኢ ከለኹ ኣነ ሱቕ ክብል ኣይክእልን እየ። ሕጂ ትዛረቢ ስጋብ ህዝብና ዝቕየር፣ ስጋብ ገለ ዝቕየር፣ ኣነ መዓሰ 100 ዓመት ክነብር ኮይነ ኣነ። ኣነ ጓል 50 ዓመት በፂሐ እየ። እኹል ዕድመ ኣለኒ። ተሪፉኒ ዕድመ ዘሎ ኣብዛ ዓለም ከምቲ ረሱል ሰለላሁ ዐለይሂ ወሰለም ዝበሎ ኣዕማሩ ኡመቲ በይነ 60 ወ70 ወይ 10 ወይ 15 ወይ ገለ እዩ ተኾነ ካብኡ ንላዕሊ ኣይበዝሕን እዩ። ረቢ እንድሕር ደሊልካ ከዓ ነዊሕ ዕድመ ክኸውን። ስለዚ ኣነ እታ ዘላትኒ ዕድመ ሕጂ ፕሮዱስ ክገብር እየ ዝደሊ። ትዝርብ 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 ኣቢለ ዕልም ዕልም ኣቢለ ሎሚ ኣለኹ ፅባሕ የለኹን። ኣላህ የርሓሙ ሸኽ እብራሂም ርኢኹሞ ዶኒ? ንምንታይ እዩ ናብ ኣምሓርኛ ተዛርብቲ ኮይዱ? ክነግረኩም። ንምንታይ ፈሊጥኩም? ብዛዕባ ሴክስ ኣብ ላይፍና ክዛረብ ምስ ጀመረ፣ እዚ ሳዕሉግ፣ እዚ ሰፊህ፣ እዚ ድማ ብጀካ ናይ ጅማዕ ዘይዛረብ፣ እዚ ድማ ገለ እንዳበለ ኩሉ ሰብ ለጢፍሉ ለጢፍሉ ለጢፍሉ፣ መጠረሽትኡ ናብቶም ዝሰምዕዎ ህዝቢ ከይዱ፣ እዚ ኩሉ ዓመታት በምሓርኛ ክልተ ከሲቡ ከይዱ። ንትግርኛ ተዛራባይን ነምሓርኛ ተዛራባይን ዳዕዋ ገይሩ ከይዱ። ረቢ ይርሓመሉ፣ ይዝከር ኣሎ ሸኽ እብራሂም። ሸኽ እብራሂም ዝመሃረና፣ ሸኽ እብራሂም ዝዓለመና፣ ሳላ ሸኽ እብራሂም ተመሊስና ዝበለ እዚ እዩ እቲ ቀንዲ። ንሸኽ እብራሂም ክንደይ ተፀሪፉ እዩ፣ ክንደይ ተዋሪዱ እዩ፣ ክንደይ ተባሂሉ እዩ። ሸኽ እብራሂም ግን ዓጂብዎ ኣይኮነን ጠጠው ኣቢሉ፣ ግን ይስምዖ እዩ ከም ሰብ መጠን ተሰሚዑ። ግን ኣርዱላሂ ዋሲዓ። ሕጂ እውን ክነግረኩም፣ ትግርኛ ኣነ ትግርኛ ኣጋጣሚ ናይ ረቢ ነገር ኮይኑ እዩ እምበር ትግርኛ ዳዕዋ እንድሕር ክገብር ዘይደለኹ ክገድፎ ክእል እየ። ንድሕሪት ኣይብልን ክነግረኩም። ስዊድን ቋንቋ ኣሎ፣ ኣምሓርኛ ቋንቋ ኣሎ፣ ካልእ ቋንቋ ተማሂረ ከማን ተደልየ ብኡ ዳዕዋ ክገብር ይኽእል እየ። ኣርዱላሂ ዋሲዓ ኣይገርመኩምን? መሬት ሰፊሕ እዩ፣ ህዝቢ ሰፊሕ እዩ። ስለዚ ኣነ ንዓኻትኩም ተዛሪበ ተዘይሰሚዕኩም ኣነ ፎሎወርስ ኣየድልየንን እዩ። ኣነ ሓንቲ ዝፀሓፈለይ ሓደ ቆልዓ ኣሎ፣ መንእሰይ እዩ፣ ንኩሉ ሰብ ተዛሪበያ፣ ረቢ ኣብ ኣጅሪ ተክተበለይ። እንታይ ኢሉኒ መስለኩም? ካብዚ ናይ ኩሉ መሰጅ ዝዓጀበኒ፣ ወላ እቲ ኣጆኺ ዝበሉ ዘይኮነ፣ እንታይ ኢሉኒ? ማማ ሱዓድ ኢሉኒ፣ ኣነ ቅድሚ ናሃትኪ ትምህርቲ ምስማዐይ ኣይሰግድን ነይረ ኢሉኒ። ናሃትኪ ትምህርቲ ምስ ሰማዕኹ ግን ክሰግድ ጀሚረ ኢሉኒ። ኣልሓምዱሊላህ፣ ሃዛ ምን ፈድሊላህ። ለኣኑ ወኣማ ቢኒዕመቲ ረቢካ ፈሓዲት ስለ ዝበል፣ ኒዕማ ረቢ ዝሃበካ ከዓ ተዛረበሉ ኢሉ። ክንደይ ኣሕዋተይ ደዊለን፣ ሕጂ ሎማዓንቲ ካብ ኢትዮጵያ፣ ካብ ስዑድያ ደዊላ፣ ኢትዮጵያዊት ደዊላ ተዛሪባትኒ። ንከታተሎ ኣለና ዕልምኺ፣ በጃኺ ብኣምሓርኛ ግበርልና ትብለኒ። ኣልሓምዱሊላህ፣ ምን ፈድሊላህ መሊኡ ህዝቢ ኣሎ። ትግርኛ ክትሰምዑ ዘይትደልዩ ሰባት ትግርኛ ጠጠው ከብለልኩም ይኽእል እየ እንተደሊኹም። ግን ነቲ ዝሰምዓኒ ተገዳሲ ህዝበይ ዘሎ ግን ንዑ ግን፣ ንዑ ኢለ ከዓኒ ኣይገድፎን እየ ትግርኛ ክነግረኩም። ኣንቱም ዘርኣውያን ግን ኪዱ ብዘርኢ ኢልኩም ዓድኹም ነፃ ተውፂኹም ክንሪአኩም ኢና። እስልምና ገዲፍኩም፣ ዑመር ኣልሙኽታር ብዓዲ ይኮነን ተዓዊቱ፣ ብእስልምና እዩ ተዓዊቱ። ኣነ ንእስልምና እዩ ዝቃለስ። ንእስልምና ይቃለስ ነቶም ኩፋር፣ ነቶም ሙናፊቂን፣ ነቶም ኩሎም ሃይማኖት ብእስልምና እዩ ዝቃለሶም። ኣነ ቃልሲ ሕጂ ብዛዕባ ተኮይኑ ብዛዕባ ቃልሲ ክዛረብ እየ። ፅባሕ ንግሆ ናይ ብሓቂ ጅሃድ ኣሎ ኢሎምኒ ኣብ ዝኾነ ቦታ ናይቶም ሓቀኛታት፣ ምሽ ናይዞም ዘፍረዩልና ጅሃድ ወዲ፣ ናይዞም ገንዘብ በላዕቲ፣ ናይዞም ፖለቲካውያን ሙናፊቂን ፖለቲካውያን ዘለዉ ኣነ ኣይዓጅበንን እዩ ናቶም። ለኣኑ ፖለቲካ ማለት ንሰብ ክትሕጉስ ኢልካ ወፂኻ ፅባሕ ንግሆ ሰብ ክመርፀካ ትገብሮ ኢኻ። ኣነ ከምኡ ይኮንኩን። ምረፁ ኣይትምረፁ ንዓይ ኣይግድሰንን እዩ። ኣነ ረቢ ጥራይ ክመርፀኒ እየ ዝደሊ፣ ረቢ ጥራይ ክቕበለኒ እየ ዝደሊ፣ ረቢ ጥራይ መቕቡል ክገብረለይ እየ ዝደሊ። ዳዕዋይ ኣነ ይኮንኩን ኣብፂሐዮ፣ ናብዚ ኩሉ ሰብ ረቢ ይብፂሕዎ። ወሊላሂ ልሓምድ ክንደይ ኤርትራውያን ኣሕዋተይ ዝፈትዎም ብሃገር ዘይንራኸብ፣ ክንደይ ስጋብ ሕጂ ፅቡቅ ኮኔክሽን ጌርና በዚ ዘለኽዮ ቀፅል ዝብሉ መሊኦም ኣለዉ። ንዓቶም ፀሓይ ፅላሎም፣ ንዖም ዝምልከት ዘረባ ኣይኮነን እዚ ዘረባ እዚ። ነዞም እስልምና ዘይፈልጡ ወፂኦም ግን ዘዕገርግሩ ዘለዉ ግን ኣዕገርጊርኩም ትተርፉ እምበረይ ንሱዓድ ክንድዚ ኣይተርክቡላን ኢኹም። ወላ ምስ የሁዳውያን ርክብ ኣለዋ ተበልኩም ኣይዓጅበንን እዩ። ንቁም ነገር ዝርከብ ምስ የሁዳውያን ርክብ ይፈልጥ እየ። ቆራሪፅኩም ከምዚ ኢላ ኢልኩም ከም ትለጣጥፍዎ ይፈልጥ እየ። ለጥፉ፣ ቁረፁ፣ ኣምን እንድዩ። እንታይ ደኣ ሰብ ንቁም ነገር ዘይገብር ተኮይኑ ከምኡ እዩ። ሓደ ሰብ ተዛሪቡ ኢሉ ቪድዮ የውፅእ። ሪኢኹም ዶ እከለ እንታይ ተዛሪባ? ሪኢኹም ዶ እከለ? ኣነ ኣይከምኡ ይገብርን እየ። ጆን ተዛሪቡ ብዛዕባ እስልምና። ኣነ ምስ ወፀኹ እኮ ተዛሪቡ እዩ። ኣበይ ዝነበረት እያ እዚኣ? መን ጆን ዘይኮነ መን እዩ ዝበሃል? እዚ ሓደ ሳምሶን ገለ ዝበሃል ወዲ፣ ኣይተሓዘለይ ሽምካ ስለ ዘይፈልጦ እየ። ሳምሶን ገለ ዝበሃል ወፂኡ መጀመርታ ፌስቡክ ምስ ወፀኹ ክልተ ቪድዮ ብዛዕባይ ገይሩ። እዚኣ ድማ ፌስቡክ ዝወደአ ሕጂ መፂኣ ትሰብክ ኣላ። መሓመድ ተፀሪፉ ምስ ተወደአ እስላም ኩሎም ክርስትያን ምስ ኮኑ ኢሉ ተዛሪቡ። Who cares? ናቱ ርእይቶ እዩ። ትይዛረብ ካብዚ ጀሚሩ ስጋብ 10 ዓመት ወላ ንቕድሚት ይዛረብ። ኣነ ናተይ ይገብር፣ ንሱ ናቱ ይገብር። ንዑ መልስሉ ኢለ ኣነ ክወፅእ ስራሕ ስኢነ፣ ስራሕ ስኢነ እቲ ክቡር ግዜይስ ናብኡ ከጥፍኦ። ጆን ተዛሪቡ ኢለስ ኣነ ንጆን ነዚ ሓንቲ ዕልሚ ዘይብሉ፣ ወላ ብዲን ወላ ብዱንያ ዕልሚ ዘይብሉ፣ ንረሱል ሰለላሁ ዐለይሂ ወሰለም ዘይፈልጥ ክፀርፎ ዘይደሊ እምበረይ ብዙሕ ነገር ብዛዕባኡ ምበልኩ ነይረ። ለኣኑ እስልምና ኣይትፃረፉ ስለ ዝበለ ንዑ ኣነ ክምልሰሉ ኖ ኣይምልሰሉን እየ። ግን ምስቶም ክቡራት ፈላጣት ግን ኮፍ ኢልና ዲስጋስ ንግበር ተኢሎም ተዓዲሞምኒ፣ ወላ ክርስትያን ወላ ጴንጠ ወላ ኩሎም ተፀዊዖምኒ ኣነ ክኸይድ እየ ክነግረኩም። ብዛዕባ እስልምና ዝናቐሸሉ ቦታ ተልዩ ኣይገድፍን እየ። እዚ ዓላማይ፣ እዚ እየ ኣነ፣ ከምዚ እየ ክቕፅል። ሕጂ እውን ፈሊጥና ኣነ ንማንም ከደስት ኣይኮነን። ንዓይ ክንዲዚኣ ሳንቲም ዝበኒ ካልእ ይትረፍ ዩቱብ ከማን ኣይከፍሉንን እዮም። ዩቱብ ርኢኹም ኣነ የውፅአሉ እምበረይ ንካሜራ ንገለ ንገለ ነዚ ትሪእዎ ዘለኹም ስቱድዮ ባዕለይ የውፅአሉ ብገንዘበይ ዝሰራሕክዎ ኣልሓምዱሊላህ ደስ ይብለኒ። ሰሪሐ ዝነብር ሰብ ኣብዚ ዓዲ ናይ ግብሪ ይኸፍል፣ ንክንደይ ድኻታት ዝሕጉስሉ፣ ንክንደይ ስራሕ ዘይብሎም። ኣንቱም ሓደሽቲ ዝመፅኹም ናብ ስዊድን ንሕና ኢና ንኸፍለልኩም ነቲ ገንዘብ ዝህቡኹም ዘለዉ። ኪዱ ቋንቋ ስቬንስካ ተምሃሩ። ቋንቋ ከይተምሃርኩም ናይ ስዊድን ባህሊ ናይ ስዊድን ክንደይ ነገር ክትዕለሙ ዘይከኣልኩም ሕጂ ምስዚ ኩሉ ሰብ ተዋቅጥዎ ዘለኹም ሓራም፣ ወላሂ ሓራም። ዕድሜኹም ኣይትሕልፍዎ። ብሕልፊ ድማ ኣንቱም መናእሰይ ነዞም ከምዚኦም ዓይነት ሰባት ተኸቲልኩም ግዜኹም ወርቅኹም እንተጥፍእዎ ዘለኹም፣ ግዜ ማለት ዕድመ ማለት እኮ ግዜ ማለት እዩ። ኪዱ ኣንብቡ፣ በጃኹም ኣንብቡ። እስልምና ኣንብብ እዩ ዝብል። ክንደይ ፈላጣት ኣለዉ መስለኩም ኣብዚ ዓለም? መፅሓፍቲ ኣንቢብካ ናይ ክንደይ ንሳቶም ንፉዓት ስለ ዝኾኑ ናሃቶም ዓላማ ንክርስትያን ጥራይ ወይ ንፃዕዳ ጥራይ የብፅሖ፣ ንኩሉ ዓለም እዮም ዘብፅሕዎ። ንፉዓት እዮም። ለኣኑ ንሳቶም ሰብ ዝቕይር ከምቲ ረሱል ሰለላሁ ዐለይሂ ወሰለም ዝበሎ፣ ያኒ ኣሐበ ናስ ኢለ ናስ ኣንፈዐሁም ልናስ። ረቢ ዝፈትዎ ሰብ ንሰብ ዝጠቅም ጥራይ እዩ። ንሰብ ዘባእስ፣ ንሰብ ዝፀርፍ፣ ንሰብ ዘጣቁስ፣ ወላ በቲ እምነት ገይሩ ዝሽቅጠሉ ኣይፈትዎን እዩ ረቢ። ኩላህና ከኣ ተኣኪብና ብሙሉእና ኣስላምና፣ ክርስትያንና፣ ጴንጠና፣ ገለና ገለና ዮመል ቅያማ ኣላ ትበሃል ሓንቲ መዓልቲ ኣብኣ ክንራኸብ ኢና። ፊት ንፊት ክንራኸብ ኢና፣ ወጅሀን ሊወጅህ። ሽዑ ኩሉ ዋሕድ ያዕለም ማ ለሁ ወማ ዓለይህ። ስለዚ እንታይ ገይሩ እንታይ ኣቢሉ? ኣነ ግን ሕጂ ብኢፋ ተዛረበ ሕማቕ ነገር ብኢፋ ወፅየ ዳ ኣይዛረቦ እምበረይ ብሕልፊ ዘይሰምዕ ሰብ ተኮይኑ ከዓኒ ሕጂ እውን ኣብ ተግባር ክንርኢ እምበር ናይዛ ሰብ እዚኣ ስኻትኩም ኣሜን ኢልኩም ንትደልዩ ሰባት ኣይተሓዙለይ። እንኳን ዶኒ ክትድግፍዋ፣ እንኳን ዶኒ ጓል ዓድና ኢልኩም ያኒ ኣብዛ ርእስኩም ተሰቒልኩማ ተኸይድኩም ረቢ ይግበረላ። ካልእ እውን ተገበርኩምላ ረቢ ሃባ። ኣነ ምስኣ ዝወዳደር ሰብ ኣይኮንኩን፣ ዝራኸብ ኣይኮንኩን። ቅድሚ ሕጂ ኣርባዕተ እስኪ ትግርኛ ካብ ዝጅምር እኳ ካብቲ እሳ ትጅምረሉ ኣነ ቅድሚያ እየ። እሳ 2016 ጀሚራ ዩቱብ፣ ኣነ 2000፣ ኖ ኖ ዓፍወን፣ ኣነ 2016 ጀሚረ፣ ንሳ 2018 ጀሚራ። 2 ዓመት ብቅድሚያ ኣነ ዩቱብ ከፊተ ሳንቲም ዘይተቐበልኩሉ። ስለዚ ፈላጥየ ይፈልጠኒ። ኣብዚ ኮመንት እንታይ ፅሒፉ ሓደ፣ "احمدي ربك اتشهرتي ብሰበብ" ሃይሉኒ። ኣይተሓዘለይ። ኣብ ናይ ስዊድን ኣቲኻ ጉግል ግበር እሞ ሱዓድ መሓመድ ዲኻ ትረክብ ወላ ብስዊድን ቋንቋ እየ ወላስ ናሃታ ሽም ኢኻ ትረክብ ክትሪኦ ኢኻ። ስለዚ ኣነ በዚኣ ሰበብ እዚኣ በዚኣ ብሕማቕ እየ ተፈሊጠ ክነግረኩም፣ መዓል ኣሰብ ፊትና ገባሪት ምዃና። ምክንያቱ እዚ ዘኹርዓኒ ኣይኮነን። ኣነ ብከምኣ ተፈሊጠ ኣብ ፍጹም ኣይኹርዓንን እዩ። ምስቶም ለባማት ምስቶም ቁም ነገረኛታት ተፈሊጠ ተዝኸውን ምሓሸኒ ነይሩ። ኣነ ኣብ መደበይ ዘምፃኽዋ እዛ ሰብ እዚኣ ኣስሊማ ኢለ እየ እምበረይ ትቕየር ኢለ ስለ ዝኣመንኩ እየ እምበር፣ ንስኻትኩም ግን ስጋብ ተቐይራ ትርእይዋ፣ ስጋብ ቁም ነገር ኮይና ትርእይዋ ግን ረቢ የብፅሓና። ሽዑኡ ከምኡ ምስ ኮነት ከዓ ነታ ነብሳ እያ ንዓይ ትምለአለይ ተጉድለለይ የብላን። ንረባ ኢላ እያ ትነብር። ኣንቱም ንስኹም ሳይድ ብዕሙት ዓይኒ ሳይድ ወሲድኩም ንኻልእ ኣህዳፍ ዘለኩም ትገብሩ ዘለኹም፣ ምስ ሰብ ተዋቅጥዎ ዘለኹም ግን ረቢ ፍርሑ፣ እተቁላህ። ካልእ ብዙሕ ክበሃል ይኽእል እዩ፣ ግን ኣድላዪ ኣይኮነን መስለኒ። ካብኡ ንላዕሊ እዚ መደብ እዚ ድሕሪ ሕጂ በዛ ጉዳይ እዚኣ ማንም ሰብ ደዊሉ ከዛረበኒ ኣይደልን እየ። ማንም ሰብ ፅሑፍ ክሰደለይ ኣይደልን እየ። ፅሑፍ ዝሰደደለይ ብዛዕባ ኣልዒሉ ብሎክ እየ ዝገብሮ እምበር ካልእ ኣይገብሮን እየ፣ ኣይምልሰሎምን እየ። ለኣኑ ግዜ የብለይን። ነዛ ዳዕዋ ዝገብራ ከማን ኣብ ትርፊ ግዜ እያ። ከምቲ ካልእ ሰብ ኣብኡ ሙሉእ መዓልቲ እንዳተኸፈለ ብዩቱብ ኣነ ከምኡ ተዝህልዎ ነይረ ብዛዕባ እስልምና እንታይ እሞ ክብለኩም እየ፣ እንታይ ምገበርኩሉ ነይረ እየ ዝብል ኣነ። እዚኣ ከማን በታ ትርፊ ግዜ ረቢ ዝወፈቐኒ፣ ወሊላሂ ልሓምድ ወልሚና። እቶም እስላም ኣሕዋተይ ከኣኒ ኣነ ንዓይ ኣብዚ ጉዳይ እዚ ዕልሚ ዘለዎ ሰብ መፂኡ ነቒፉኒ ተዝኾነ ሓቅኹም። ዕልሚ ዘለዎ መፂኡ፣ ሸርዒ ዕልሚ ዘለዎ መፂኡ ንዓይ ኣይነቐፈንን እዩ። ማንም ኣምፅኡለይ ሓደ ፈቂህ መፂኡ፣ ዕልሚ ሸርዒ ዘለዎ መፂኡ ሱዓድ ተጋግያ ኢሉ መፂኡ ይዛረብ ብኣይ ደሊል ሒዙ ኣይትረኽቡን ኢኹም። ምልጣፍ ግን ኣመልኩም እዩ። ለጥፉ፣ ለጢፍኩም ኢኹም ትተርፉ። ስለዚ ኣንቱም ክቡራት ኣሕዋተይን ዝፈትወኩምን ዘኽብረኩምን ኣስላም ኣሕዋተይ፣ ሓበሻ፣ ምድሪ ሓበሻ ዘሎ ግን ንዓኻትኩም ብጣዕሚ እየ ዘኽብረኩም። ጀዛኩሙላህ ኸይር። በኣምሓርኛ ክህልወኒ እዩ ማለት እዩ መግለፂ ነዚ ዝብለኩም ዘለኹ ከዓኒ። ምክንያቱ ህዝበ ኣምሓርኛ ተዘራባይ፣ ህዝበ ኢትዮጵያ ኣትያ ከማነይ ንዕኡ ፍልስልስ እትያትሉ ስለ ዝኾነት እዛ ሰብ እዚኣ ካብዚ ፊትና እዚ ረቢ የውፅኣና፣ ካብዚ ፊትና እዚ ረቢ የድሕነና። ኣንቱም ፊትና ተቐበልኩም ከዓ ረቢ የኽእልኩም። ኣነ ግን ንዓይ ግን ብቐረባን ብርሑቕን ኣብ ህይወተይ ይኹን ኣብ ገለ ይኹን ክትቀርበኒ ኣይደልን እየ ክነግረኩም። ኣበደን። ንዓ ኣይኣመንክላን ትብሉ ከዓኒ ብዕሊ ክነግረኩም። ኣይኣምነላን እየ ኣነ። ኣይኣምነላን እየ ኣነ። ምክንያቱ እዛ ሰብ እዚኣ መርገፃ ካብ መጀመርታኣ ጀሚሩ ስጋብ መጠረሽታኣ ስጋብ ሕጂ መርገፅ ዘይብላ ሰብ ስለ ዝኾነት በቲ ሃይማኖት እንታይ እዩ ዝብለኒ ኣነ? ኣስሊማ ድያ? ኦኬ፣ ፋይን፣ ንዓ እስልምና። ንዓይ ግን ክተግድዱኒ ኢኹም። ሕጂ ኣነ ንሳ ብልባ ውሽጣ ኣሚና ኢልኩም ኣይተግድዱኒ ኢኹም። ንዓኻትኩም ኣሚንኩምላ ፅቡቕ፣ ቀፅሉ ምስኣ። ኣነ ግን እዚኣ ሰብ እዚኣ ካፍር እያ ኣይበልኩን። ሕማቕ ትሰርሕ ኣላ ዝበልኩ፣ ፊትና ትገብር ኣላ ዝበልኩ ጥራይ፣ ምክንያቱ ብዕሊ ወፂኣ ቅተሉ ሕረዱ ስለ ዝበለት። ሕጂ እውን ምስ ወፀት ብዛዕባ ባንዴራ ድያ፣ ብዛዕባ ገለ ድያ፣ ብዛዕባ ድያ፣ ብዛዕባ ገለ ድያ ተልዕል ኣላ። ቀፅልሉ፣ መብልዒ እንጀራ ይኹነኪ። ንዓይ ከዓ መቐነሲ ሓጢኣት እዩ ዝኸውን፣ መቐነሲ ዘንቢ። እቶም ብኣይ ትዛረቡ ትውዕሉ ከዓኒ ኣንቱም ዘይፈለጥኩም መሳኪን ዓፉ ኢለኩም ኣለኹ። ኣንቱም ብኽፍኣት ኢልኩም ትገብርዎ ዘለኹም ግን ረቢ ኣሎ። ኣነ ኣብ መንጎይን ኣብ መንጎኹም ረቢ ኣሎ። ወየምክሩና ወየምክሩላህ ወላሁ ኸይሩል ማኪሪን። ኣብዚ ጠጠው ከብሎ እየ። ሃሎ? ሃሎ? ኦኬ። ስለዚ ሓንቲ ደዊልኪ ዝነበርኪ ንዓኺ ክድውለልኪ እየ ሓናን፣ ካልእ ሰብ ግን ክእቲ ይክእልን እየ፣ ለኣኑ ግዜ የለን። መቸም ብጣዕሚ እዩ ዝሕዝነካ፣ ምክንያቱ ብዛዕባ ናይ፣ እወ፣ ትድውሊ ኣለኺ፣ እስከ ደውሊ፣ ፅቡቕ፣ ሕጂ እስኪ መፂኺ ኣለኺ። ኣሃ፣ ኣውፅኤዮ ስለ ዝኾንኩ እካ። ኦኬ፣ ኦኬ፣ ፅንሒ በሊ። ፅንሒ፣ ባዕለይ ክድውለልኪ እየ፣ ሓኖን፣ ባዕለይ ክድውለልኪ እየ። ሓቢባ፣ ባዕለይ ክድውለልኪ እየ፣ ፅንሒ። ብዋትሳፕ ክድውለልኪ እየ። ኣብፅሕዎ ነቲ ሰብ፣ ንኩሉ ሰብ ኣብፅሕዎ፣ ንኩሉ ሰብ፣ ንክርስትያን፣ ንእስላማይ፣ ንጴንጤ፣ ንኩሉ ኣብፅሑለይ። ኦኬ፣ መን እያ ደዊላ? ሰላም ዓለይኩም። ወዓለይኩም ሰላም ወረሕመቱላህ ወበረካቱ። ኡስታዛ ሱዓድ፣ ከመይ ኣለኺ? ሓቢበቲ፣ ባረከላህ ፊኪ። ኣብ ላይቭ ኢኺ ትድውሊ ዘለኺ፣ ፈሊጥኪ ኣለኺ? እወ፣ እወ፣ ፈሊጠ ኣለኹ። ኣብሽሪ ኣጆኺ። ኣጆኺ። ንተባዓኪ ኣለና። ብዙሕ ካባኺ ነስተፊድ ኣለና። ሓደ ሓደ ነገር ከምዚታት የጋጥም ስለ ዝኾነ ኣይትገደስሉ። ያ ዑምሪ እንቲ፣ ባረከላህ ፊኪ። እታ ዕልሚ ትህብና ዘለኺ ኣብሽሪ ኣጆኺ፣ ካብ ረብል ዓለሚን ኢኺ ትረኽብያ። ሰሒሕ። ናይ ብሓቂ ሕጂ ስለ ዝረኣኹኺ ተሰሚዕኒ እየ ዝብለልኪ ዘለኹ። ሓቢብቲ ኣና፣ ኣላህ ይሰልምክ። ጀዛክላህ ኸይር ሑርያ ሓፍተይ። እንታይ መስለኪ ሓቢበቲ? ኣብሽሪ፣ ኩልና ኣብ ጎንኺ ኣለና፣ ኣይትገደስሎም፣ ጥራሕ ንስኺ እወ። እታ ዕላማኺ ግበሪ እየ ዝብለኪ። በቃ፣ ኣነ እውን ተገዲደ፣ ምክንያቱ ነዚ ከምዚ ከማኺ ክቡር ሰብ፣ ንብዙሕ ክቡር ኣሕዋተይ ኣስላም፣ ኢትዮጵያውያን ይኹኑ ኤርትራውያን ዝከታተሉኒ ንዖም ኢለ እምበር፣ ኣስለን ደቂቃ ከማነይ ንዓኣቶም ከውፅአሎም ግዜ ፍቃደኛ ኣይኮንኩን። ግን ሰብ እንታይ ይበሃል ምስለኪ፣ ይልክመካ በለ መፅሓፍ። ምእንቲ ብሰበብ ንቑፅ ይረስሕ ገለ ርሑስ ገለ ዝበሃል ነገር ኣሎ። ትልከም ኢኻ። ኣነ ኸ ኣብዚ ጉዳይ ስለ ዘለኹ ናይ ግድን ከብራህርህ ኣለኒ። ንዕኡ ስለ ዝኾነ እምበር፣ ወዲ ሰብ ብመንነት ናይ እንዳማቱ ዝዛረብ ሰብ እንድሕር ኮይኑ ንባዕሉ ናይ መንነት ክራይሲስ ዘለዎ ሰብ እዩ እምበረይ፣ ኣነ 40 ዓመት፣ ዋላ 50 ዓመት ገይረ ኤርትራዊ ካብ ዝፈልጦ። ሕጂ ኮንኩን ኣነ ኤርትራዊ ዝፈልጦ። ኤርትራዊ ማለት ካብ ህይወተይ ኣለኹ ብስሚላህ ጀሚረ ዝፈለጥክዎ ህዝቢ እዩ። ኣብ ጎኑ ኮይነ ዝነበርኩ ህዝቢ እየ። ግን ብመንነተይ ንዓይ ኣኽቢረ፣ ንሱ ከዓ በቲ እስላማይ ሓወይ ምዃኑ ብመውስቦ ተራኺብና፣ ብጉርብትና ኣለና፣ ብኩሉ ስለ ዘለና ንዓይ ማንም ኤርትራውያን ዝፈልጣኒ ንማንም ሰብ ኣኽቢረ ዝኸይድ እየ እምበረ ንዐአን ብኤርትራውነት ኣይቀርበንን። ብኤርትራውነት ዝቐርባኒ ከዓኒ ውዒለን ሓዲረን እንዳተፃረየ እንዳተፃረየ ምስ ከዳ ዝረሓቓ ኣለዋ። በቃ መዓ ሰላም፣ ኣነ ኣይግድድን እየ። ንዓይ በቲ ዲን ዝፈትወኒ ግን ስጋብ መጠረሽታ ክኸይድ እዩ። ሕርያ ኣነ ደኣ ኣበይ ፈሊጠኪ ደኣ ሓቢበቲ? ንስኺ ብናይ መግቢ፣ ኣብ ፈዋኢድ ኤረ ተራኺብና ስጋብ ሕጂ ብጣዕሚ ዘኽብረክን ዝፈትወክን ሰብ ኢኺ። ተራእይና ገጽ ዶ ንፈልጥ ኢና? ኣነ ንስኽን ገጽ ተራእይና ኣይንፈልጥን። ምስ ብዙሕ ኣሕዋት ከምኡ። ግን ብልቢ ግን ንራኸብ ኢና። በቲ እምነት ግን ንራኸብ ኢና። ኣነ ይፈትወላ ንዓኣ ክትዕወት ናይ ስራሓ ብጣዕሚ እየ ዝሕጎስ። ሕርያ ዓብድልቃድር ከምዚ ገይራ ከምዚ ኢላ መጥበኽ ሓባይብና። እቲ ሽሙ ኣውፂኣቶ ዘላ ከማን ደስ ክብለካ። መጥበኽ ሓባይብና ንኩሉ ፈታዊና። ሰብ ከምዚ ክኸውን ኣለዎ። ምሽ ኣብ መንጎ ፈታታናይ ክኸውን የብሉ። እና ባረከላ ፊኪ ሓያቲ። እቲ ሓደ ክትፈልጥዮ ዘለኪ ንሕና ብዙሕ ንምሃር ኣለና ካባኺ። ካብቲ ሓደ ዝረኣኹም ከማን ኣሕዋትና እዚኦም ክርስትና ከማን ብዙሕ ፖዘቲቭ ይፅሕፉልኪ ኣለዉ። ኣብሽሪ ጆኺ ቀፂልዮ፣ ቀፂልዮ ጥራሕ እየ ዝብለኪ። ጀና ትበሸሪ። ረቢ ኣብ ጀና ይጅማዓና ኩላትና። ወረቢ ልዓለሚን ከዓ ንኩሉ ሰብ ሂዳያ ኣነ ዝምነየሉ። ንኩሉ ሰብ ረቢ ሂዳያ ሃቦ። እቲ ዘይሃደየ ድማ ረቢ ዮም ልቅያማ ባዕሉ እዩ ዝፈርዶ። ባረከላ ፊኩ፣ ጀዛኪላ ኸይር ሓቢበቲ። ያላ፣ ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኣላህ ይስዕድክ። ኦኬ፣ ሓናን መጠረሽታ ክበኪ እየ፣ ብዋትሳፕ ክድውለልኪ እየ። ብኣይ ተጨኒቕኩም ክንደይ ተብሉ ዘለኹም ስለ ዝፈለጥኩ እየ ኣነ ከዓ ወፂአ ግዴታ ኮይኑ ንክዛረብ። ብስሚላህ። ብዋትስኣፕ ደውለይ፣ ምክንያቱ መሰንጀር ኣልጊሰዮ ስለ ዘለኹ ብዋትስኣፕ ደውለይ እንድሕር ኣለኩም ኮይኑ፣ ወይ ከዓ ስጋብ ዘውርዶ ፀንሑ ኣለኩም። ኣበላ ሓናን እዚኣ፣ ሓናን እድሪስ። ኦኬ። الو، السلام عليكم أستاذة. وعليكم السلام حبيبة. كيفك؟ ከመይ ውዒልኪ? حبيبتي، الحمد لله. تفضلي. البيت بيتك. ከታተለኪ ጸኒሐ። الله يسعدك. ማሻኣላህ። ኡስታዛ፣ ኣነ ከምታ ዝፈልጠኪ ናይ ቀደም ከምኣ እየ ዝደልየኪ። ዓቃል፣ ለዋህ፣ ንዓና ጽቡቕ ትምህርና። ኣነ ካብ መጀመርታ ንዓኺ ዝፈለጥኩልኪ ኣነ ደው ኢለ እየ ተላልየኪ ንዓኺ። ምኽንያቱ እስኺ ኢለኪ ኩሉ ኢኺ፣ ሓፍቲ ኢኺ፣ ኣደ ኢኺ፣ ጽቡቕ ጌርኪ ስለ ትምህሪ፣ እቲ ናትኪ ስለ ዝምስጠኒ፣ ለይቲ ወላ ደቂሰ ሕጂ ብኣና ሰዓት 4 ናይ ንግሆ ቀሪቡ ኣሎ። ግን እከታተለኪ ኣለኹ፣ ድቃስ መጺእኒ ከሎ። ኣነ ናታቶም ስቴጅ ክትወርዲ ኣይደልየክን እየ። ፕሊስ ኣይትደልይኒ ኢኺ። ድሕሪ ሕጂ ኣይትጠምትዮም ንዞም ንዓኺ ኣፕ ኤንድ ዳውን ዘውርዱኺ፣ ታይፕ ናትኪ ኣይኮኑን ንሳቶም። እስኺ ኡስታዝ ኢኺ። ንሳቶም ከ እንታይ እዮም? Get me what I'm saying? You don't need them, والله العظيم. You don't need them at all, حبيبتي. Please, صل على النبي. ኣነ ከምታ ናይ ቀደም ኡስታዝ እየ ዝደልየኪ። ከምታ ናይ ቀደም ኡስታዝ ጽቡቕ ጌርኪ ትምህርና ንዓና። ንምንታይ ንሕና፣ ኣነ ነጊረኪ እየ ብዙሕ ነገራት። ኣነ ናይ ካልኦት ዕልሚ ዕልሚ ኮይኑ ኣይስምዐንን እዩ። ኣክንዲ ንዓና ዝዕልሙና መጽሓፍ ቅዱስ ናይ ሰብ ከፊቶም ክዕልሙ ይውዕሉ። ንሕና ንዕለሞ ብዙሕ ዘይንፈልጥ ኣለና። ንሕና ባዕልና ኣስላም ተባሂልና። ተረዲእኪ ኣሎ? ንዓና ከጥፍኡና፣ ነቶም ካልኦት ከህድዩ። መን እዮም እዚኣቶም? ዳሕራይ ከዓኒ ረሱል ስለምንታይ ይጽረፍ ኣሎ? ብሰንኮም እዩ። ብሰንኮም እዚኣቶም፣ ብሰንኮም እዚኦም ሸኻት ዝበሃሉ ዘለዉ። ኣነ ሸኽ ኢለ ኣይቆጽሮምን እየ። By the way, I'm very upset more than you, but ኣነ ይሓይሽ ካባኺ። እስኺ መዓሊማ ሸኽ ኢኺ እስኺ። ኣነ ግን at least, I'm not that religious person, so please ሓቢብቲ፣ ኣና ከምቲ ናይ ቀደምኪ ይሕሸኪ፣ ኣብቲ ናታቶም ታይፕ ከይትወርዲ፣ ንዓና መሃርና። ኣዚና ኢና ንፈትወኪ። እዳ ዝማራ ናታቶም ኣይቲ፣ ፕሊዝ ሓቢብቲ፣ ፕሊዝ። ሓቢብቲ፣ እንታይ መስለኪ፣ ሃና ሓቢብቲ፣ ኣነ ንዓይ ረቢ ክጅምለኒ ማለት እዩ። መንነተይ ብዕሊ እየ ተዛሪበ ወፅየ። ምክንያቱ እዞም ሰባት እዚኦም ብመንነት ሰብ ስለ ዝፈርድዎ ስለ ዝኾኑ ኣነ ወፅየ። ምክንያቱ እንታይ ከም ዝበሃል፣ እንታይ ከም ዝብል ጠፊእኒ ኣይኮነን። ኣነ ወፅየ ምዝራብ ኣይድልየንን እዩ ክነግረኩም። ካብ መጀመርታ ኣሳሰን ኣይድልየንን እዩ። ግን ነዞም ከምዚኦም ኣብቲ ርስሓት ማይ ኣትዮም ዝጨባርቁ ስለ ዘለዉ ስለ ዝፈልጥ ንዓኣቶም እምበር ንዓይ መንነት እዚ ወላ ሓንቲ የብለንን። ግን ኣይሕፍረንን እዩ። ተረዲእኽኒ? ንሳቶም ግን ንትምህርቲ፣ እወ፣ ኣነ ሓቢብቲ፣ ንትምህርቲ መንነት ኣይድልየን እዩ። ንዓና ኣብዚ ጸዓዱ ይምህሩና ኣለዉ ይውዕሉ። ኤግዛክት። እሞ ኣነ ንዑ እየ እኮ ዝብለኪ ዘለኹ። እሞ ዘይተማሃሩ እዚኣቶም ዘይብሉ ዘለዉ ኣብ ዓዶም ኮይኖም እኮ እዮም ዝሓባርኹ ዘለዉ። ንሳቶም ከምኡ እንዳማሃርዎም እኮ እዮም ዝሓባርኹ ዘለዉ። ስለዚ ኣነ ክፈልጥ ማንም ሰብ ይደሊ እየ። ንምንታይ እቶም ያኒ يفسد في الماء العكرة ኣብ ሕማቕ ዘለዉ ቦታ መፂኦም ዝጥቀሙ ከይዶም ኣብኡ ወፂኦም ንሳቶም ፈርቃዓ እከለ ከምዚ ኢላ እከለ ኢሎም ዝጥቀምሉ ኣነ ኣብ ከምኡ ዓይነት ሰብ ስለ ዘይኮንኩ ነቲ መንነተይ ምንጋረይ ነቲ ፈታውየይ ነቲ ዝፈልጠኒ ካልእ ከይፀንሖ። ምክንያቱ ኣሎ ዝገርሞ ሰብ ኣሎ ብተፈላለየ ምክንያታት። እሱ ይኮነን ሕጂ እቲ ሳብጀክትና። ኣይግረምን እዩ ሰብ ኣይግረምን እዩ። ቢዛት ክትዕለም እንድሕር ኢልካ መፂኻ ኣብ ሸኽ እንድሕር መፂኻ ክትዕለም ተመፂኻ it doesn't matter white and black, we have to respect each other, you get me? እንታይ እዩ ቢላል እንታይ ድዩ ነይሩ? ኣብነት እኮ እዩ ንዓና ረብል ዓለሚን ኣምፂልና ዘሎ። ኩሉ እኮ ይፈልጡ እዮም። እዚ ዘየድሊ እዚ ወዲ ዓዲ እዚ ወዲ ዞባይ እዚ ገለ መለታት ከምኡ ዝበሃል ነገር የለን። ኣብ ዕልሚ ዕልሚ እዩ። እቲ ካልእ ብሃገር ሃገር እዩ። ካልእ ዝመፀ ካልእ እንድዩ። እቲ ብሓባር ዝእክበና ግን እሱ እንዲ ዘሎ። ተረዲእክን ኣለኺ? ተረዲእኪ ኣነ ግን ዝፀልእ ሓቢበቲ። ዘለኹ እወ ተረዲእኪ። ብሰንኪ ንቁፅ ይነድር ርሑስ ዝበሃል። ኣይዋ ሽክራን። ብሰንኪ ንቁፃት ግና ንሃና ረሱል ከማን ይፀርፉና ኣለዉ። ኣብዚ ሕማምና ኢና ንበፅሕ ዘለና። ኣነ ሓሚመ እየ ውዒለ ዘለኹ ሎማዓንቲ። ሓሚመ እየ ውዒለ ወላሂ ልዓዚም። ንምንታይ ኣነ እቲ ብቢልዮናት ተኸቢሩ ዝኸይድ ረሱል ክለዓል ከሎ ክፅረፍ ከሎ ክደግሞ ከማን ኣይደሊን እየ። ሓያተ ነቢ ክደግሞ ኣይደሊን እየ። ቢኮዝ ብሰንኪ እዚኣቶም እዩ ክመላለሱ ክመላለሱ መፅሓፍ ቅዱሶም እንዳፀረፉ እንዳፀረፉ። ሓንሳብ እንታይ እትይዎም? What the hell? ሰብ ስኢኖም እዚኣቶም፣ ሰብ ስኢኖም ወላሂ ልዓዚም። ጠጠው ዘብለና ሓንሳብ ሓንሳብ እዚኣቶም። እወ። መማህራን እቲኦም መማህራን ኣለዉ እኮ፣ ምሁራት እኮ ኣለዉ፣ ግን ነብሶም ሓፊዞማ ኣድቂጦም ስለ ዝኾኑ እዮም ንሳቶም። White people ኣብዚ ኣብ በዓል ኣብ ፃዓዱ ንነብር ኣለና። ኤቲኤስ ኣምላኽ ዘይኣምኑ ንሳቶም መስጊድ ሰሪሖሙልና ኣለዉ፣ ቸርች ሰሪሖሙልና ኣለዉ። ንክርስቲያን ቸርች ኣለዎም፣ ክርስቲያን መስጊድ ኣለና። ናይ ጴንጠ ጴንጠ ኣለዎም፣ ኬኒሻ ኣለዎም። ክብሪ ኣኽቢሮሙና ዝኾኑ ንምንታይ ተኸባቢርና ዘይንኸይድ? ዋይ? ትኽክል ትኽክል። ዋይ? እንታይ እሞ ክንገብር? ኣልሓምዱሊላህ ዓላ ኩሉ ሓል። ረብል ዓለሚን ካብ ሃድያ ካብ ረብል ዓለሚን። ዋይ እዚኣቶም ንሕና ክንዕልሞም ንዓና እዚኣቶም እቲ ዘለና ዲን ከጥፍኡልና ደልዮም። ዋይ ንዓና እቲ ዲንና ኣየጥፍኡና። እቲ ልብና ዘለዎ ምስልማ ልብና ኣየምኩና። እዞም ፅቡቅ ገይሮም ዝዕልሙና ንዕመ ዘይሰግዱ መዓት እዮም ዘለዉና። ኣብ ናትና ስገዱ ለይትን መዓልትን ከምዚ ዕራብ ዝገብርዎ ልብናናውያን ደሞ ዕራብ ተትርኢ ሙሉእ መዓልቲ ብሰላ እዮም ክዛረቡ ዝውዕሉ። መን እዩ ኤርትራዊ ስገድ ኢሉ ዝዓለመና ዘሎ? መን መን እዩ ሕጃብ ግበሪ ጓል ኣንስተይቲ ኩሉ ግዜ ኢሉ ኩሉ ግዜ ዝዛረብ ዝውዕል ዝበለ ኣሎ? የለን። በጀካ በለካ ለኽዓካ በለካ ለኽዓካ እና ኣብ ሚድያ ከዓኒ ታሕቲ ታሕቲ ጥራሕ ተዛረብ። ኖ፣ እስላም ምሕባእ የለን። ኢስላም ግልፂ እዩ። ምትሕብባእ የለን። ሓወይ ኢለ ኣነ ኣይሰትሮን እየ። ምክንያቱ እታ ጉድጓድ ናተይ ኣነ ጥራሕ እየ ዝኣትዋ። ደሓር ኣብዚኣ ሓናን ክነግረኪ፣ እዚ ፍቅህ እስላሚ ክነግረኪ። ኣብ ፍቅህ እስላሚ ኣብቲ ሸርዒ ዝብሎ እንታይ ይመስለኪ? ሓደ ሰብ ናይ ውልቀ ጉዳዩ እንድሕር ንበይኑ ርኢኻዮ ሰሚዕኻዮ ስተሮ እዩ ዝብል። ለኣኑ إن الله ستير ويحب الستر። ምሽጥር ክትሓብእ ናይ ገበን ሰብ ይፍቀድ እዩ። ኣብ ሃይማኖት ግን ዝሕባእ ነገር የለን። ብዛዕባ ሃይማኖት ወፂኡ ብዕሊ ተዛረበ ማንም ሰብ፣ ኣነ ነጊረኩም እየ፣ ማንም ሰብ መብት ኣለዎ ወፂኡ ብዕሊ እዩ ዝመልሶ። ንዑ ትጋገ ኣለኻ ኢሉ እዩ ዝመልሶ። እዚ ናይ ምሽጥር ጉዳይ፣ ናይ ቤተሰብ ጉዳይ፣ ናይ ገለ ነገር፣ ናይ ሓያቱ ናይ ህይወቱ ኣየእትወናን እዩ። ንሕና ግን ኣብታ ዲን ዝመፅእ ተዛረበ ግን ሕጂ እውን ናይ ዲን መፂኡ ተዛረበ መን ይኹን ወላ ካብ ገለ ዓዲ ይኹን ካብ ገለ ዓዲ ይኹን ኣነ እዝነይ ሰሚዓ ሱቕ ኣይትብልን እያ ክነግረኩም፣ ኣይትብልን እያ። በዚኣ ንሰማማዕ፣ በዚኣ ንቐፅል። ኩሉ እንሻላ ቀፅል እዩ ሓናነይ። ክፉእ ተሪኢኺ ሓደ ሰብ ካብ እስልምና ሰንጢቑ ዝኸይድ ዝረኣኺ ኦፍኮርስ ትዛረብ። ረብል ዓለሚን ከማን ክሓተኪ እዩ ፅባሕ። እንተ ኣቱም ኣሕዋተይ ድማ ኣብኣ ዘለኹም ድማ ሓቂ ፍረዱ። ንዝኾነ ሸብለለለለለለለ እንዳበልኩም ኮመንትን ገለመለታትን ሰብ ክተባልዑ ኣይትውዓሉ። እቲ ፍትና ከማን ንባዕሉ፣ እቲ ፍትና ከማን ንባዕሉ ዘንቢ እዩ። الفتنة أشد من القتل ኢሉ ረብል ዓለሚን። ካብ ምቕታል ዝኸፍአት ፍትና ምግባር እዩ። የስ፣ ንምንታይ ረብል ዓለሚን ንሙሳ ዓለይሂ ወሰላም ኣነ ንዓኻ ከሊመት ዝዛረበካ ኣብሊፀ ዝሪአካ ንምንታይ ኢሉ ሓቲትዎ? ርእስኻ እስኻ ነብስኻ ኣትሒትካ ስለ ትሪኣ ስለ ዝኾንካ ኢልዎ። ነብሱ ኩሉ ግዜ ኣትሒት እዩ ዝሪኣ ነይሩ ሙሳ ዓለይሂ ወሰላም። እንታይ ክገብሩና ደልዮም እዚኣቶም? ንምንታይ ንሕና ነብስና ኣትሒትና ዘይንሪኣ? ዋይ ላዕሊ ላዕሊ ንሪኣ፣ ዳሕራይ ከዓ ኩስቶ ኩስቶ ኩስቶ፣ ኣላሁ ኣክበር ኣላሁ ኣክበር ኣላሁ ኣክበር ግቡእ ጌርና ክንጥቀመሉ ኣለና ንሕና። ግቡእ ጌርና ምሽ እቲ መፅሓፍ ቅዱሶም ናቶም ኣኣቲና ሸብለለል ኣቢልና፣ እስኻ ግብረ ሰዶም፣ እስኻ ከምዚ። ብሰንኮም ረሱል ናህና ይፅረፍ ኣሎ፣ ይፅረፍ ኣሎ። ኣነ I swear to God, I wish I was ሙዓሊማ፣ I was ኣነ ብኻ ያሬት ኣነ ሸኽ ነይረ ከምዚ። I don't care ምሽ ኣብ ላይፍ ኣይኮነን ወላ ኣብቲ ሰማይ ወፂአ ከማ ምተዛረብኩ ነይረ። ግን ኣነ ተኽእሎ የብለይን ናይ ሃይማኖት that much። እቲኣ ዝኽእላ፣ እታ ዝሰግደላ፣ እንታ ዘብለላን ጥራሓ ኡስታዛ። ባረከላ። ከም ሰብ መጠን ከዓ ይስምዐኒ፣ ኣነ ከም ሰብ መጠን ይስምዐኒ። ኣነ ምስ ክርስትያን ይዓብየ፣ ወሕያተ ነቢ ኣነ ዝዓበኹሉ ቦታ። لا يجوز وحياة النبي، لا يجوز، لا يجوز። ኣይትበሊ፣ ወሕያተ ነቢ ኣይትበሊ፣ لا يجوز። ወላሂ ጥራይ ዝበሃል፣ ወላሂ ዝበሃል። I'm sorry, I'm sorry حبيبتي። ስለዚ ስኒ ትሕርቃን እኳ እዩ ዝመፀኒ ዘሎ፣ ሓሪቐ ስለ ዝኾንኪ እየ። ስለዚ ሲ ኣይድልየናን እዩ። ፕሊዝ ዓልሙና፣ ፅቡቅ ፅቡቅ ዓልሙና። ደቅና እንታይ እዮም ክኾኑ እቶም ሓደሽቲ ወለዶ? እታ ንሕናስ ኩሉ እኮ ፈሊጥናዮ። ኦኬ፣ እቲኦም ሓደሽቲ ውለዱ እንታይ እዮም ክኾኑ? እንታይ እዮም ሒዞም ክኸዱ? ኣብ ገለ ዝፉና እዮም ብሰንኮም። ሓደ ጥዑይ ኣበይ ከለኹም ኣቱም ሸኻት፣ ኣቱም ጥዑያ ሸኻት፣ ኣቱም ዓበይቲ ኣበይ ኣለኹም? እስከ ወፂኹም እስከ ተዛረቡ ናይ ብሓቂ። በጃኹም ደቅኹም ደዓና ኣይተሕርቁና፣ ኣይተጥፍኡና፣ እቲ ዘለና ኣይተጥፍኡልና ፕሊዝ። ከተዛረብካ ከዓ ሙሉእ መዓልቲ ተዛሪባ ተዛሪባ ኢሎም ሕጂ ከማን ንቁጥ ከብሉኒ እዮም። بارك الله فيك حبيبتي ኣና። جزاك الله خير። الله يسلمك ሓናኒ፣ بارك الله فيك، جزاك الله خير። ደሓር ከዓ መን ኣብዚ ዕድል ዘለኽበካ እየ። ፅንሒ ሓቢብቲ፣ ሓንቲ ንእሽትለይ። እንታይ ኢሉ መስለኩም? እቲ እስልምና ኣብ ምንታይ እዩ? ገሊኦም ከዓ እንታይ ኢሎም እምበር ኣብዚ ንዓኺ ዝምልከት ኣይኮነን ኣብ ገለ ዝብሉ። እስልምና ኣብ ዘይኣተዎ ቦታ የለን። ቁርኣን ኣብ ዘይኣተዎ ቦታ የለን። ኣብ ናይ ፖለቲካውያን ይኣቱ፣ ኣብ ናይ ቢዝነስማናት ይኣቱ፣ ኣብ ናይ ደቂ ኣንስትዮ ኮፌር ሓናን ርኢኹም እንዳ መሻጢት ትምሽጥ ምሽ? ኣብኡ ከይተረፈ ንሓናን ይብላ። ሓናን እዚ ትገብርዮ ዘለኺ ስራሕ እዚ በዚ ሓራም እዩ፣ በዚ ክትከይድ ኣለኺ ኢሉ ዝመርሕ እዩ። ኣብ ዘይኣተዎ ቦታ የለን። ስለዚ ኣብ ዘይትዛረበሉ ቦታ የለን ማለት እዩ። እዚ እስልምና ንበይኑ ፖለቲካ ንበይኑ ዝበሃል ነገር የለን። እስልምና ሓደ መንገዲ ናይ ኣነባብራ እዩ። ካብ ናይ ኣሚር ጀሚሩ ስጋብ ቀፊር፣ ወላ ንእሽቲ ናይ ማዕፆ ሓላዊ ስጋብ ከምኡ ስጋብኡ ዝዛረብ፣ ካብ ሰማይ ስጋብ መሬት ዘሎ ሕግታት ተመልኪቱ ዝኸይድ ሃይማኖት እዩ። ስለዚ ኣብዚ ተዛረቢ፣ ኣብዚ ተዛረቢ፣ ኣብ ውዱእ ተዛረቢ፣ ኣብ ፍቅህ ተዛረቢ፣ ከምኡ ዝበሃል ነገር የለን። ያዕኒ እቲ أمر بالمعروف والنهي عن المنكر ዝበሃል በኒ እስራኤል ረብል ዓለሚን ዒቃብ ዘውረደሎም ንምንታይ እዮም ክትፈልጡ? እቲ ነንሕድሕዶም ሲ ትጋገለኻ ትጋገለኻ ምስ ገደፍዎ እዮም ረቢ ጥፊእዎም። ንምንታይ ትጋገለኻ? اتق الله፣ ረቢ ፍራሕ ግደፍ ማለት ክንክእል ክንብል ኣለና። ለኣኑ እዚ ሃይማኖት እዚ ንዑ እዩ መፅዩ። ንውሽጢ ኣብ በይኑ ዘሎ ሰብ ግን ትሰትሮ ፀገም የብሉን። حبيبتي تفضلي፣ መን ኢኺ? السلام عليكم. السلام عليكم. وعليكم السلام حبيبتي، تفضلي. الله يخليك، يزيد فضلك. أستاذة سعاد، أنا بتابعك كل مرة، وأنا بدعي لك ربنا يقويك، وإن شاء الله يكثر من أمثالك. أنت عايشة، أنت خديجة، أنت كلك، وربنا ينور طريقك، وربنا يقويك، وربنا يحميك. ونحن نتمنى إن واحدة تانية زيك إن نلاقي تعلمنا ديننا. وبارك الله فيكي، وأنا بتابعك، ويعني أنا بقول لك يعني زيدي، خليكي قوية، يعني أنت قوية، لكن أنا قاعد أوصيك، أنا مبسوطة منك، أنت يعني قاعد ترد علينا على شو اسمه، نحن المسلمين دول مو يتحركوا يعني ብስምዒት ገይሮም እንታይ ሽሙ ከይገበሩ ሲ ብርእሶም ይሰርሑ ኣለዎም። ሰብ እንታይ ዕላማ ኣለዎ ኣብ እስላም እንታይ እዩ ዘሎ ብድሕሪኡ ፈሊጦም ይዛረቡ፣ ፈሊጦም ይግበሩ። ፈርም ተባሂሉ ኣይፍርምን እዩ ሰብ። ፌርማ بارك الله فيك. ما هو لعب يعني، ما هو لعب يعني. أنا انبسطت منك اللي رد اللي أنت رديته واللي ምኽሪ ንስኺ ዝሃብክና ሲ ኣነ ብጣዕሚ ተሓጒሰ وأنا بتابعك وأبشر بالخير. الله يسعدك. وأنا أول مرة أونلاين بتكلم، ما بعرف أتكلم أنا، لكن معجبة واحدة منه يعني، أنا بحبك وبحترمك. الله يسعدك. والله يقويك بقول. من وين بتتصلي حضرتك؟ أنا قاعدة أتكلم من النرويج. من النرويج، أهلا وسهلا، جيران نحن، ما شاء الله. والله بارك الله فيك أختي الكريمة، جزاك الله خير. يعني الناس اللي الإنسان أنت لما تعلمه ولما تقول له إيش تقول له، هو أصلا ما تقول له اعمل ولا ما تعمل، لكن الإنسان اللي ربنا أعطاه عقل ووعي، لأن القرآن إيش يقول؟ أفلا تتدبرون، أفلا تعقلون، أفلا تتقون، أفلا تؤمنون، أفلا، أفلا، مليان في القرآن. لكن قد إيش نحن نفهم هذا القرآن؟ ولذلك أنا لو ما أطبقه في حياتي مستحيل أنا أوصل لكم الفكرة. يعني مستحيل. ኣነ ተባኣሲት እዮም ዝብሉኒ። ተባኣሲት ማለት ግን ተባኣሲት ኣነ ባእሲ ደልየ ኣይኮንኩን። ላኪን ረቢ ኣብ መውቅፍ ኣቐሚጡኒ ናይ ስራሕ ንኣብነት እንድሕር ርኢኽዮ ኣብ ስራሕ እቲ ምስ ቆልዑት ምሽ ይሰርሕ ንቆልዑት ትብድል ሰራሕተኛ ተልያ ኣነ ኣወል ዋሕዳ እየ ባእሲ ዝገብረላ። ናብ ሓላፊት ከድና ባእሲ ይገብረላ። እዚኣ ሰብ እዚኣ ንቆልዑት ፅቡቅ ገይራ ኣይትሕዞምን ይብላ ማለት እዩ። ንበኣስ ኣኼባ ይኸውን፣ ገለ ንገብር፣ ገለ ፋይት ይሓልፍ፣ ሓቂ ናሃተይ ይወፅእ ይውዳእ ማለት እዩ። እንደገና ከዓ ወለዲ ይመፁ። ወለዲ ከዓ እተን ሰራሕተኛ ይዘልምኦም። ስቕ ኢለን ከም ዝገበሩ ከም ዝገበሩ ኣነ ምስቲ ዘዘለመ እየ ዝኸውን። ምስቲ ዛልም ኣይከውንን እየ ኣነ። ለኣኑ ኣነ ነቲ ዙልም ብጣዕሚ ስለ ዝፀልኦ፣ ኣነ እውን ብዙሕ ስለ ተዘለምኩ ኣብ ህይወተይ። ولذلك ቁርኣን ከዓ እንታይ ኢሉና? يعني إن الله، يعني إني حرمت الظلم على نفسي وحرمته فيما بينكم فلا تظالموا ኢሉና ረቢ። ስለዚ ኣነ ሱቕ ኢለ ካብ ዘይሮ ኣይኮንኩን መፅአ። ተረዲእኽኒ? ساعات حبيبتي الظلم ظلمات، يعني ما بقول لك ممكن زي اللي انت انظلمتي، انا دبل حقك مظلومة، لكن يعني الظلم ظلمات، يعني نحن نخلي اللي يظلمك تخليه بربنا. وانا في واحدة حديث انا سمعتها، انت ابغاك انت تقربيها، يعني الرسول يعني كان عليه الصلاة والسلام يمشي صلى الله عليه وسلم. ولقى راجل عربي كافر لقى. أيوة. قال له: "أشهد أن لا إله إلا الله"، قول، قال له: "وأنا إيش عرفني إن أنت نبي؟" أيوة. لما قال له الرسول، يعني ما في أحد، هم في الوادي، عرفتي؟ يعني هم الاثنين، يعني أنا إيش عرفني إن أنت نبي؟ أيوة. الحين إيش في شجرة جنبهم، لما أشر لها الشجرة، أيوة. جاته للرسول صلى الله عليه وسلم. صحيح. صحيح. عليه الصلاة والسلام. يعني لما جاته تحبي، الراجل قال: "أشهد أن لا إله إلا الله، أشهد أن محمد رسول الله." قالوا الرسول هو يسجد له الشجر، يسجد له الحجر. الرسول هو منو؟ يعني الأنجاس عشان يشيلوا ويشتموا الرسول في نصالهم. نحن ما نبغى أن النبي محمد يجيبه في نصالهم النجس. يعني هو رسول منو هو إنه يتكلموا فيه 24 ساعة عشان يتكلموا؟ هم عشان ما يعرفوا إيش اسمه حقه، لكن نحن نعرف قد إيش. بعدين ما جاء الرسول للمسلمين، رحمة للعالمين، للعالم، للجن والإنس جاء الرسول. صحيح، صحيح. عليه الصلاة والسلام. الحين أنا بحبك في الله، الله، وإن شاء الله أنا أحبك الذي أحببتيني فيه. كمان. أوه. أنا عارفة ንስኺ ቢዚ ኢኺ፣ ግዜ እንተለኪ ከማን ممكن ኣነ ከማኽረኪ እየ ዝደሊ ዝኾነ ነገር። ሕራይ። وإن شاء الله الله يقويك والله يحميك. الله يسعدك حبيبتي. نحن محتاجين درس. بارك الله فيك. بارك الله فيك. الله يحميك. الله يسلمك. وعليكم السلام ورحمة الله وبركاته. ተሌፎንኪ ጸሓፍለይ ኢኺ፣ إن شاء الله ክድውለልኪ እየ። إن شاء الله. بارك الله. أوكي. وعليكم السلام. دقيقة. بارك الله فيكم، جزاكم الله خير. እዚ ንባዕሉ እቲ ፈትዩ ደስ ኢልዎ ክከታተለካ ዝደሊ፣ ኣእምርኡ ኣስሪሑ፣ ሓንጎሉ ኣስሪሑ፣ ልቡ ከፊቱ ዝኸይድ ወላ 10 ሰባት ይኹኑ ንዓይ እኹል እዩ። 10 ሰባት፣ ካብኡ ንላዕሊ ኣነ ኣይብልን። السلام عليكم، تفضلي. ኣላ ሰላም ዓለይኩም ኡስታዛ፣ ኣብ ላይፍ ኣለኹ ምሽ? እዋ፣ ኣብ ላይፍ ኣለኹ። ወላስ ፕራይቬት ክደውልኪ? እዚ ትምህርቲ ብጣዕሚ ማሻላ፣ ማሻላ፣ ባረከላህ ፊኪ። መራ እየ ዝከታተሎ ኣነ። እዋ። መራ ብዙሕ፣ ያኒ ዘይፈልጦ ነበርኩ ፈሊጠ፣ ትምህርቲ፣ ብዙሕ ዕልምታት፣ መራ ማሻላ ከተመሓላልፊ። ብጣዕሚ፣ ብጣዕሚ። ኢንሻኣላህ ረቢ ይወፍቕኪ፣ መሊስኪ ካብዚ ንላዕሊ ክትብርትዒ ማለት እዩ፣ ኢንሻኣላህ። بإذن الله. بارك الله فيك. እንታይ ክብል ደልየ? እዚ ስቕ ኢልካ ናይ ሜድያ ደሎ ገለ ካልኽዓካ ገለ መለ፣ እዚ ስቕ ኢልካ ኣብ እዝኒ ከይትእትዮ፣ ኣብ ርእሲ ከይትእትዮ፣ ያኒ፣ بارك الله فيك. ተረዲእኩ ኣሎ ማለት ሲ ኣይትብልዮ፣ ኣይትሕሰብዮ፣ እዛ ጥቕማ። خير إن شاء الله. جزاك الله خير. بارك الله فيك. እስኺ ጥራሕ ናትኪ ዕልምኺ ጥራሕ ክትብና፣ ኢንሻኣላህ። መርሓባ። እቲ ጽቡቕ ዕልምኺ፣ ያኒ ወላ ያኒ መጺና ክንዕለም ከለና ከማን ሲ፣ ኢንሻኣላህ ደስ ዝብለካ፣ ያኒ እንታይ እሞ ክገልጾ ኣይክእልን እየ ሓቂ ዘረባ። بارك الله فيك. ወኸታኒ እንታይ ክብል ደልየ፣ እተን ኣብዚ እንዳጸሓፋ እንዳተማሃርና ማለት እዩ፣ ዕልሚ እንዳሰማዕና ዝጽሕፋ፣ ዝጻረፉ ወላ ዝጻረፋ፣ ስለምንታይ? ንምንታይ እዩ እቲ ጸርፊ? ካብ ጸርፊ ዋላ ሓንቲ ነገር ዝወጽእ የለን። እቲ ዝጻረፍ ሰብ ድማ ንነብሱ እዩ ዝጸርፍ ዘሎ እምበር ንዓኻ ዋላ ሓንቲ ይመጸክን እዩ። صحيح، እቲ ትክክል። ዝጻረፍ ዘሎ ሰብ ኩሉ ንነብሱ እዩ ዝጸርፍ ዘሎ። ብፍላይ ድማ ኣቴና ኣለዋ፣ በዓል ኣድሓነት ኢልኪ፣ ኣልማዝ ታረቀ ኢልኪ፣ ሌሽ ጸርፊ ፌክ ኣካውንት ጌርካ ኣቲኻስ ሌሽ ጸርፊ ንምንታይ? እንታይ ስለ ዝኾነ? ይሰምዓ ኣለዋ፣ ጽቡቕ ኣትየን። ዝገርመኪ፣ ኡቕሲም ቢላህ፣ ኣነ እታ ብቐዳማይ ዝተባህለት ቪድዮ ካብ ኮመንት ዝበሃል ኣየንበብኩን። እንታይ ይበሃል ኣሎ ሶሻል ሜድያ፣ ወላህ ኣልዓዚም ዘይሰማዕኩ። ኣነ ሓደ ሓደ ሰባት ደዊሎም ከምዚ ይበሃል ኣሎ፣ ከምዚ ይበሃል ኣሎ ኢሎምኒ። ኣነ ኣይግድሰንን እዩ። ካብዚ ጀሚረን ስጋብ ጽባሕ ይዛረባ። ኣነ እታ ድሩሰይ ክቕጽል እየ። ግን እስኻትኩም ተገድሱኒ ሰባት፣ ሓቢብቲ፣ ኣነ ብዛዕባ ናተይ ክትፈልጡ ተደሊኹም ንዓይ ዳይሬክት ሕተቱኒ። በቃ ንዓይ ብዛዕባይ ሕተቱኒ። ኣነ እታ ዘላ ክነግረኩም እየ። ሓሶትን ሓቂ እንተኾይና ከዓ ኣብ ጉዕዞ ብሓደ ኣለና ክትርእይዋ ኢኹም። እንታይ መሲልክ ኡስታዛ ሓቢብቲ፣ ከምዚ ገይረን ኣትየን ክፃረፋ፣ ያዕኒ ምሽ ማዕጎል፣ ያዕኒ ከማን መንነተን እዩ ዝገልጽ፣ እንታይ ምዃነን ዝገልጽ እዩ። መንነተን እዩ ዝገልጽ። ምክንያቱ ሓደ ሰብ እንታይ ዝበሃል ምስል ኣለኪ መስለኪ? ሉባ ሉባ፣ ሌባ ሌባ ተበልካዮስ ሉባ ሉባ ዝበልካዮ ይመስሎ። ከምኡ ምሽ ኣለኪ? እስኻ ጽቡቕ ኣለኻ፣ ጽቡቕ ኣለኻ፣ ጽቡቕ ኣለኻ። ፍርዖን ደኣ እንታይ ድዩ ኮይኑ? ፍርዖን እኮ ብኸምኡ እዩ። ረብል ዓለሚን እንታይ ኢሉ? እስተኸፈ ቀውመሁ ፈኣጣዑሁ። ፍርዖን ባዕሉ ሱቕ ኢሉ ፍርዖን ኣይኮነን። ሓደ ሰብ ፍርዖን ዝኸውን ንሕና ክነፈርዕኖ ከለና ኢና። ንሕና ኣብ ላዕሊ ክንሰቕሎ ከለና ኢና። ኣነ ንዓይ ማንም ብዘይ ቦታ ይክበኒ ይደልን እዩ። ስለዚ ሰብ፣ ወዲ ሰብ ነፍስያ ኣላ። እዚ እንታይ እዩ ዝበሃል? ሃወስ ልዓዘማ ዝበሃል ኣሎ። ኣነ፣ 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 ኣነ እንድሕር ኢልካ እታ ነብስኻ ናብኡ እያ ትወስደካ። ነብስኻ መን ተዋضع ሊላህ ረፈዐሁ፣ ንረቢ ኢሉ ትሕትና ዝገብር ንማንም ሰብ። ኣነ ኣብ ሓቂ ደአ ኣንበሳ ዝኸውን እምበር ስቕ ኢለ ኣብ ካልእ ኣይከውንን እየ ክነግረኪ። ስለዚ ማንም ጽቡቕ ኣለኹ ኡስታዛየ። እሰን ሕጂ ግደፍየን፣ ዕድልክን ኣላ ይስዕድክ። መፅየን ካብ ፀርፊ ንዓኺ መፅየን ብውሽጢ ኡስታዛ ሌሽ ከምዚያን ከምዚያን ኢለን ክረዳዳ እዩ ዘለወን እምበር ኖ፣ ኖ፣ ደሓን ኩሉ ዋሕድ እንታይ መስለኪ ሓቢብቲ? እንታይ ይብሉ ክምስሉ ከለዉ፣ ኩሉ ኢናኡን የንዳሕ ቢማ ፊ ዕትሮ፣ ማይ ተመሊእኻዮ ማይ ትረክብ፣ ፃባ ተረኺብኪ መሊእኽዮ ፃባ፣ መዓር ተመሊእኽዮ መዓር ትግልብጢ፣ ዕረ ተገልቢጥኪ መሊእኽዮ ኸ ዕረ እዩ ዝደፍእ። ወላ ሓንቲ ከምኡ እዩ። እንድሕር እሾኽ መሊእኽዮ ኸዓ ክትግልብጥዮ ከለኺ እሾኽ ይመፅእ። እታ ነፍስያ ኸዓ ከምኡ እያ። እንታይ መሊእኻያ ውሽጥኻ ተውፅኦ። ኣነ እንታይ መሊአዮ ውሽጠይ ዝኹሉ ዓመታት ካብ ንእሽተይ ጀሚረ ስጋብ ጓል 50 ዓመት ኣየሕፍረንን እዩ ዕድመይ። እንታይ መሊአዮ እየ ዘውፅኦ። ንማንም ኢለ ዘይኮንኩ ንዓይ ነታ ሩሐይ ነታ ነብሰይ። እቲ ካልእ ኸዓ እንታይ እዩ ዝመሊእዎ፣ እንታይ ኣቢልዎ? እዚ ጃህራ የብሉን። ሰራሕተን ዘሕፍር ነገር እዩ ኣስለን ከምኡ ኢልካ ወፂኻ ክትዛረብ። ግን ኣነ ግዴታ እዩ። ከብፅሕ ይደልየ፣ ዝከታተለኒ ሰብ ክርዳኣ። ደዊልኩም ኤኒ ታይም ሕተቱኒ። ከምዚኣ፣ ከምዚኣ፣ ከምዚኣ ሰሚዕና ሱዓድ። እንታይ እያ እዚኣ ጉዳይ እዚኣ? ኣነ ባዕለይ ይገልፀልኩም። ንዓይ ካልእ ሰብ ከዓ ከይፈለጠ ዝዘለመኒ ከዓ መስሙሕ፣ ዓፉ ሊላህ ዱንያ ወልኣኺራ። እዞም ሙናፊቂን፣ እዞም ዛሊሚን፣ እዞም ሓሰውቲ ግን ኣነን ንሳቶምን ቢልምርሳድ ክነግረኩም ብሕጅኡ። ቢልምርሳድ ኢና ኣነ ንስኹምን። ኣይንጋደፍን ኢና። ኣነ ብምንታይ እየ? ምሽ ብሽኩም ሽምኩም ከልዕለኩም? ኖ። ብዕልሚ፣ ብቁርኣን። በዚ ቁርኣን እየ ኣነ ዝቃለሰኩም። በስ፣ ብኻልእ ኣይቃለሰኩም እየ። እና ባረከላ ፊኪ፣ ንኻልኦት ዕድል ክቦም ሓቢበቲ። ኣላ ይስዕድክ፣ ጀዛኪላ ኸይር። እሰን ድማኒ ኣሕዋትና እየን፣ ኣድሓነት ሓፍትና እያ። ካብ ኩለን። ፀርፊ ወላ ሓንቲ ትርጉም የብሉን። ድሕር ክትመሃር ደልያ ብውሽጢ ክትፅሕፍ፣ ያዕኒ እቲ ናይ እስልምና እሱ እዩ። ተስፋ፣ ስምዒ እንዶኒ፣ ንሕና ቅድሚ ሕጂ ንቃወማ ዝነበርና እዛ ሰብ እዚኣ፣ ንዓልየት ትፀርፍ፣ ንህዝቢ ትፀርፍ፣ እንታይ እዩ ረሳሕ ኢልኪ ሲ ኢልኪ ፀሪፍኪ ዝበሉኒ። ኣነ ዝበልኩ ቅድሚ ሕጂ ንሳ ንደቂ ኣንስትዮ ኣብ ገዝአን ፅሩያት ኣይኮናን፣ ክዳነን ዘይኽእላ ኣከዳድነአን፣ ንሰብኡተን ዘይሕዛ ገለመለ ብዙሕ ነይሩ ኣሎ። ቪድዮ ኣቲኹም ስምዕዎ። እዚታት ትብል ዝነበረት ሰብ እያ። ኣብ እስልምና መፅያ ግን እዚ ክትደግሞ ኣይፍቀድን እዩ። ኣብ ናይ ፋሚሊ ድዩ፣ ኣብ ናይ ዓዲ ድዩ፣ ኣብ ናይ ገለ ፊትና ክትገብር ኣይፍቀድን እዩ። እዚ እቲ ዘረባ ሕጂ። ሕጂ እውን እዛ ሰብ እዚኣ ኣነ፣ ነቲ ሰብ ክተብፅሐሉ ዝደለየት ዓላማ ከም ድላያ ተብፅሐሉ። ኣነ ግን ናሃታ ላ ተኸታተሊት ኣይኮንኩ፣ ወላ ደጋፊት ኣይኮንኩ። ሓንቲ እስላመይቲ ስጋብ፣ ኣስላመይቲ ኣለ ስጋብ ዝኣምነላ ቁም ነገር ስጋብ ዝረክብ ዝሪኣ ማንም ኣይግድደንን እዩ እመንላ ኢሉ። ማንም ኣይግድደንን እዩ። ኣነ ረቢ እዩ ዝሓስበኒ እንድሕር ኣይኣምነላን ኢለ ኣይኣምነላን እየ። ሕጂ እውን ብዕሊ ስምዕዎ፣ ኣይኣምነላን እየ። ናሃታ እስልምና ኣይኣምነሉን እየ። ለኣኑ እዛ ሰብ እዚኣ ንቐደም ፀርያ ትምፃእ፣ ፅሪ ውሽጣት ይፅረ። ንሕና ፃዕዳ ልባ ኢልና ኣሚንና፣ እዛ ሰብ እዚኣ ግን ዝሓሰበቶ ነገር ኣለዋ። ረቢ ድማ ንዓ ክኸሽፋ እዩ። ኣነ ኸ እንተዘሊመያ ኸዓ፣ ዮም ምን ኣልኣያም ተዘሊመያ ኸዓ መፅያ ኣብ ርእሳ እየ ዝስዕማ ንዓ። ጥራይ በስ ተርእየኒ ሓቀኛ ምዃና። ሙሽ ሕጂ በዓል ምስ በዓል ኣልማዝ ኣትየን ኩሉ ዝፃረፍኦ ዘለዎ። ድሕሪ ሕጂ ሽማ በዓለይ ከልዕላኒ ኣይደልን እየ። እወ፣ ሓቢብቲ፣ ማዕለሽ፣ ተቋሪፃ፣ እዚኦም ደው ኢሎም። ሽሞ ባዕለይ ምልዓል ኣየድልየንን እዩ። ስራሕን ይስራሓ፣ ኣነ ስራሐይ ክሰርሕ እየ። እዚ መን እዩ ደዊሉ ነይሩ? ማለሽ፣ ብዙሕ ግዜ እኳ የብለኒ ሕጂ፣ እስከ ሓደ 10 ደቂቕ ምናልባት። ናይ ኣምሓርኛ ተሪፉ ማለት እዩ ሎማዓንቲ፣ ምክንያቱ ኣይክእልን እየ ዳሕራይ ክኣቱ። ኦኬ፣ ነዚ እሞ ክንምልሰልካ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. كيف الحال؟ أستاذة سعاد، ከመይ? الحمد لله. الله يسلمك، بارك الله فيك. تفضل. ቀልጥፍ ቀልጥፍ ኢልኩም ካልኦት ሰባት ክኣቱ መታና። بارك الله فيك. ኦኬ፣ ጠዋሊ። ወላሂ በስ፣ እንታይ ክብለክ ዝደሊ ኣነ ንእሽተይ ነሲሓ በስ ክብለክ። ማለት እንታይ እዩ፣ እንድሕር ዳዕዋ ትገብር ኣለኻ ኮንካ ብዙሕ ሰብ ያኒ፣ ግድን እዩ ያኒ ካብቲ ዘለኻዮ ብርሃንሲ ናብቲ ጸልማት ከውጻካ ኢሉ ብዙሕ ይቃለስ ማለት እዩ። እወ። ስለዚ ሕጂ እቲ ትገብርዮ ዘለኺ ዳዕዋ ያኒ፣ ብዙሕ ሰብ ፊትና ክገብረልኪ እዩ፣ ወላኪን ንስኺ በስ፣ ቦታ ክትብዮ የብልክን ማለት እዩ። ሰብ ብዙሕ ክብል እዩ፣ ሰብ ብዙሕ ክዛረብ እዩ፣ ወላኪን ያኒ፣ ረብል ዓለሚን ከዓኒ፣ እቲ ንሶም ዝገብርዎ ነገር ያኒ ከምቲ ረቢ ስብሓነ ወተዓላ ዝብሎ ማለት እዩ፣ ወመከሩ መክሩ ወላሁ ኸይሩ ማኪሪን። ወላሁ ያኒ ኸይሩ ንሶም ማኪሪን፣ ብዙሕ ነገር ሰሒሕ። ያኒ ይሓስቡ፣ ያኒ ብዙሕ ነገር ያኒ ፕላን ይገብሩ፣ ወላኪን ረቢ፣ የጥፍኦ ማለት እዩ፣ ዝሓሰብዎ ነገር ማለት ብሓይሊ ናይ ረቢ። ሰሒሕ፣ ሰሒሕ። ስለዚ ሕጂ እንታይ ክብለኪ ዝደሊ፣ ኣነ ንስኺ ሊላህ ኢልኪ ነቲ ሰብ ንኽፈልጥ ካብቲ ዘለዎ ጸልማት ናብ ብርሃን ንኽመጽእ ኢልኪ ክትገብሪ ዘለኺ። ስለዚ ሕጂ፣ እወ። ማለት ኣነ እዚ ብዙሕ እሰምዓኪ። ኢንሻኣላህ ኩሉ ግዜ እቲ ትገብርዮ ዘለኺ ጽቡቕ ነገር እዩ። ደሓር ክነረክ እስልምና ያኒ ኣነ ምሻሎ ብጣዕሚ እዩ ዝገርመኒ። ማለት ሓደ ጃህል ሰብ፣ ሓደ ዘይፈልጥ ሰብ እዩ ኣብ ከምዚ ዓይነት ዳዕዋ ግበር፣ ኣብ ከምዚ ዓይነት ዳዕዋ ግበር ዝብለካ እምበረይ፣ ንስኺ ኣዞል ዳዕዋ ክትገብሪ እንዳኮንኪ ብዙሕ ዓይነት ዳዕዋ ትገብሪ። እስልምና እኮ ንኩሉ እዩ። ነቢ መሓመድ ሰለላሁ ዐለይሂ ወሰለም ከኣ ያኒ ንሙስሊሚን ጥራይ ኣይኮነን መጺኡ፣ ወማ ኣርሰልናከ ረሕመተን ሊልዓለሚን። ኢላ ረሕመተን ሊልዓለሚን። እወ፣ ሓቅኻ። ኣይዋ። ሰሒሕ። ያኒ ማዕለሽ ከቋርጸኩም እየ እስከኒ፣ ባረከላ ፊክ። ካልእ ኻት ደዊላ። ኣሰላሙ ዓለይኩም። ኣብሽርኪ፣ ኣብሽርኪ። ጀዛከላ ኸይር። ሰላም ዓለይኩም። ኦኬ፣ ኣላህ ይሰልመክ። ኢንሻኣላህ። ኦኬ፣ ባረከላ ፊክ። ሰላም ዓለይኩም። ደቂቃ ኣበሎ፣ ደቂቃ ኣቡ ዓብደልሃዲ፣ ንኣነ እዚ ስልኪ ካልእ ስለ ዘሎ። ኣላሁ ልሙስተዓን። ሓንሳእ ኣይትለይ፣ ተኣሽሙ ስለ ዘሎ ክትብለለ ኣቡ ዓብደልሃዲ። ኦኬ። ሰላም ዓለይኩም። ሰላም ዓለይኩም። ሸይኽና፣ ናብ ላይቭ ዲኻ ደዊልካ ወላ ብጌጋ ኢኻ? ወላ ናባኺ እየ ደዊለ ብጌጋ። ናብ ላይቭ፣ ትፈደል። ከታተለኪ እንደ ጸኒሐ። ሸይኺ ልፋድል፣ እዚ ናተይ ሸይኽ እዩ። ክትፈልጡለይ፣ ኣቡ ዓብደልሃዲ። ባረከላሁ። ብጣዕሚ ዘኽብሮን፣ ባረከላሁ ፊክ። ብጣዕሚ፣ ካብኡ ብዙሕ ነገር ዝመሃርን፣ ኣላህ ይርዳ ዓለይክ። ትፈደል። ኣነ ናሃቱ ተማሃሪት እየ። ናይ ሸይኸ ተማሃሪት እየ። ኣብሽሪ፣ ኣብሽሪ። بسم الله الرحمن الرحيم. الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. على كل حال፣ እንታይ ኣሎ ምስለኪ ኡስታዛ፣ እስኺ ሕጂ ብዛዕባ ናይዚ ጉዳይ እዚ ክትዛረብኪ ዝጸናሕኪ፣ دائما وأبدا، الداعي إلى الله سبحانه وتعالى، يعني، مبتلى እዩ። ሰሒሕ። ረቢ ልዓለሚን መርመራ ካየውረደሉ ኣይተርፎን እዩ። እዚ ኩሉ ትረኽብዮ ዘለኺ ድማ في سبيل الدعوة ስለ ዝኾነ፣ في سبيل الله ስለ ዝኾነ፣ ኮነ ኢልኪ፣ ክትቅበልዮ ኣለኪ። ወእስኺ ኣብ ሓቂ ከም ዘለኺ ድማ እዚ ጉዳይ እዚ ዘረጋግጽ እዩ ማለት እዩ። ስለዚ ኣነ እንታይ እየ ዝደሊ ዘለኹ፣ ኣነ እስኺ ሕጂ እዚ ኩሉ እዚ ገዲፍኪ ነቲ፣ ንሰብ፣ ተምህርዮ ዘለኺ፣ ነቲ ሰብ ትቃለስዮ ዘለኺ፣ እቲ ሰብ ሂዳያ ብኣኺ ዝረክብ ዘሎ እሱ እዩ ዝግድሽ። እዚ ኣብ መንጎ ተረኺቡ ዘሎ እዚ ናይ መንገዲ ዕንቅፋት ደኣሉ እምበረይ ወላ ሓንቲ ዘሸግር ኣይኮነን። ዝኾነ ሰብ ድማኒ፣ ኣብ መንገዲ እንዳኸደ ከሎ እንድሕር ተዓንቂፉ፣ ተዓንቂፈ ወዲቐ ኢሉ ድማ ኣየብልን እዩ፣ ሮማዕ ኣይብልን እዩ፣ ተሲኡ ከም ብሓድሽ መንገዱ እዩ ዝቕጽል። ስለዚ ኣብሽሪ፣ ንሕና ኩላህና ምሳኺ ኢና። ونسأل الله عز وجل أن يعينك وأن يوفقك وأن يسددك وأن يرزقك الإخلاص في القول والعمل. أسأل الله جل وعلا أن يبارك في عمرك وأن يبارك في عملك وأن يبارك في أولادك وأن يبارك في صحتك وأن يجعلك منارة هدى للإسلام والمسلمين. وجزاك الله خير الجزاء، والسلام عليكم ورحمة الله وعليكم السلام ورحمة الله وبركاته. بارك الله فيك، جزاك الله خير أبو عبد الهادي، الله يسعدك يا ربي. ካብ ረቢ ርኸቦ እንታይ ክብለካ ኮይነ ወላ ሓንቲ። السلام عليكم. ألو، السلام عليكم. وعليكم السلام ورحمة الله وبركاته. ኡስታዝ ኣስዓድ፣ ኣብ መስመር ኣለኺ? እወ፣ ኣብ ላይቭ ኣሎ። ኣብ ኦንላይን? እወ። እወ። እንታይ ክብል ደልየ ኣነ? እወ። ኩሉ ዳርጋ መብዛሕትኡ ሰሚዐዮ እንድየ። እወ፣ እንሻላህ፣ ያኒ፣ عسى أن تكرهوا شيئا فهو خير لكم። صحيح። እዚ ሓደ ኣጋጣሚ ክኸውን ይኽእል እዩ። ቅድሚ ሕጂ ደይፈልጠኪ ነበረ ሰብ ተዛራባይ ትግርኛ፣ ኤርትራዊ ይኹን ኢትዮጵያዊ፣ ሓደ መገዲ ረኺቡ ኣሎ ማለት እዩ ንዓኺ ክሰምዓኪ። ሙተኣክድ ኣነ ብዙሕ ሰብ ቅድሚ ሕጂ ደይፈልጥ ብኣኺ ክሰምዓኪ ክጅምር እዩ ማለት እዩ። እቲ ዝበሃል ኩሉ ኢልኪ ኢኺ። እንሻላህ ካብ ድሕሪ ሕጂ ተረጋጊእኪ ኣብቲ ድሩስኪ ረኪዝኪ እወ፣ እንሻላህ። እቲ በርናምጅኪ ትቐጽሊ። እንሻላህ ረበና ይወፍቕኪ። ሰብ ዝበለ ክብል እዩ። ኣሚን። ኣልሓምዱሊላህ ኩሉ ነገር ከዓ ዋድሕ እዩ። ያኒ ሰብ ዋላ ጻዕዳ ሪኢኻዮ ጸሊም ስለ ዝብል፣ ያኒ ኻላስ ብዙሕ ኣይትተኣሰሪ ብኡ። እቲ ሓቂ ከዓ ፍሉጥ እዩ። እንሻላህ ረበና ይወፍቕኪ። الله يسعدك، بارك الله فيك، جزاك الله خير، الله يسلمك. እቲ ሓደ ሓደ ቅር ዝብለካ እንታይ ይመስለኩም? ንሓደ ኣነሲ ነዚኣ ሰብ እዚኣስ እንኳን እንደዚኣስ ዓለም ሙሉእ ተስሊሙ ብጣዕሚ ይሕጎስ። ምክንያቱ ንምንታይ ደ ዳዕዋ ዝገብር ዘለኹ? ኣስለን ኩሉ ሰብ ፈሊጡ እቲ እስልምና፣ እቲ እስላማይ ናብቲ ዲኑ ክቐርብ፣ እቲ ዘይፈልጦ ብዛዕባ እስልምና ክፈልጥ። ኣነ ስዊድናውያን ንኽኣምኑ ብዛዕባ እስልምና ዳዕዋ ገይረዮም ኣይፈልጥን። እንታይ ደኣ ሕማቕ ስእሊ ስለ ዘለዎም ብዛዕባ እስልምና፣ ኣብ ሓንጎሎም ዘሎስ ክቕየር። ንሕናሲ ሕማቓት ኣይኮንና፣ ኣስላም ከምሲ ኣብ ሜድያ ዘውፅኡና ኣይኮንና ንኽብል ዝኣክል ስለ ዝኾነ፣ ሓራይ ሓንሳ ኣይትለይ ብኡ ደኣ እምበረይ፣ ናይ ግድን እዩ፣ እቲ ዓቐባት ኣሎ ስለ ዝኾነ። تفضل أخي جمال، تفضل، بارك الله فيك. ألو، السلام عليكم، تفضل. ትስማዕ ኣለኻ? أيوة، السلام عليكم ورحمة الله وبركاته. وعليكم السلام. ትስማዕ ኣለኹ እንሻላህ። እወ፣ ትስማዕ ኣለኻ። بارك الله فيك ኡስታዝ ሱዓድ። ኣነ ካብ ሽወደን እየ ጀማል። أهلا وسهلا. ብዙሕ ድከታተሎ እቲ ዳዕዋ ናትኪ፣ ማሻኣላህ፣ ረቢ ይባረኸልኪ እንሻኣላህ፣ ኣብ ስድራኹም፣ ኣብ ደቅኹም ኩሉ። ላኪን ብዙሕ ኣይዛረብን እየ ኣነ፣ ምክንያቱ ኩሉ ሰብ ተዛሪቡ እዩ፣ ዋላ ንስኺ ተዛረብክዮ ቀሊል ኣይኮነን። ላኪን ከምዚ ሸኻ ኣቢ ዓብዱልሃዲ ዝሃቦ ዱዓ ገይሩ ብኡ እንተ ትድምድሚ ሓሸ ክብላኪ። ምክንያቱ ባረከላሁ ፊክ፣ እቲ ዝገብርዮ ዳዕዋ ሲ ብኡ ቀጽልዮ ጥራይ ክብለኪ ዝኽእል። جزاك الله خير. ስለዚ እቲ ኣብ መንገዲ ዘጋጥም ምዕንቃፍ ልክዕ ከምኡ ጌርኪ ወሲድኪ ካብቲ ዘለኽዮ በርትዒዎ፣ በቲ ረቢ ዝሃበኪ ትገብርዮ ዘለኺ ዱዓ ኸኣ ኣይትሕመቒ፣ ብኡ ቀጽልዮ። ብዙሕ የስተፍድ ኣለኹ ኣነ ብወገነይ፣ ካብ ቀደም ኣትሒዘ ኣብ ዋትሳፕ ሰድዮ ነበርኪ፣ ብካልእ ካልእ ኩሉ እንሻላህ في ميزان حسناتك إن شاء الله. آمين، آمين يا رب. بارك الله فيك أخي جمال، جزاك الله. وعليكم السلام ورحمة الله. فعلا خلاص ኣነ እውን እቲ ግዜ ስለ ዝኣኸለ ኣብዚ ጠጠው ክነብሎ ኢና። ተስፋ ይገብር፣ ተስፋ ይገብር። ጠብዓን ካልእ ግዜ እዚ ጉዳይ እዚ ኣይነልዕሎን ኢና። السلام عليكم. معلش ብዙሕ ስለ ዝደወልካ። تفضل. وعليكم السلام. السلام ورحمة الله تعالى وبركاته. ክንዓጽው ኢና ሕጂ በስ። تفضل، تفضل. أستاذ سعاد، كيف حالك؟ الحمد لله، بارك الله فيك. ما شاء الله سعاد ሓፍተይ، إن شاء الله يبعثنا يوم القيامة ونحن إخوان في الله. آمين، آمين يا رب. እዚ ትገብርዮ ዘለኺ ዳዕዋ፣ ስብሓንላህ፣ ንስኺ ካብ መሓመድ ዓለይሂ ሰላቱ ወሰላም ኣይትሕሽን ኢኺ። صحيح. ከምዚ ኢሎምኒ ብኣይ ተዛሪቦም ኢልኪ ከይትኩሪ። ልክዕ ንሕና ድዓፍ ኢና፣ ሰብ ከም ሰብ፣ ሰብ ስለ ዝኾንና ዓቕሚ የብልናን። ድኹማት ስለ ዝኾንና ሓደ ክፀርፈና እንከሎ ካልእ ዝስምዓና ንኩሪ፣ ሓታ ንሕማቕ ንመልስ ናብኦም። እዚ ግን ليست من حق الإسلام። ስለዚ ኩሉ ሰብ ኮመንት ክፅሕፈልኪ እዩ፣ ሓታ ሸርሙጣ ክብለኪ እዮም። ኣይተርፍን፣ صح. ከም ፖለቲካዊ ዓብዪ ፀረፋ ክትፅረፍ ኢኻ። መሓመድ ዓለይሂ ሰላቱ ሰላቱ ወሰላም እኮ እቶም ቁረይሽ ወይ ከዓ ከፈራ ዝሃረምዎ ኣብ ርእሶም መዓይ ክንደይ ሰለባ ከም ዝነበሩ፣ ሓታ ሽሑር ተገይሩሉ ምእንቲ ክመውት ቅድሚ መዓልቱ ሽዱሽተ ኣዋርሕ ከም ዝደቀሰ ብሽሑር ዘክሪ። لا تأخذيهم في ሽዑር ኣይትሃብዮም ንዖም። ኖ ኖ፣ ኣነ ነቲ ፈታውየይ ክገልጽ ከብርሃሉ ብዙሕ ጠይቁ ሓቲቱ ኣብ መንጎ ኣትዩ ብስልኪ ስለ ዝድውል እየ እምበር፣ ኣነ ንዓ ሓድሽ ነገር እኮ ኣይኮነን እዚ፣ ኣኺል ከሪም፣ እዚ ሓድሽ ነገር ኣይኮነን። ኣብ በይነል ሙስሊሚን እዚ ኩሉ ግዜ ዝርከብ እዩ። ንሕና እንሻላ ክንቀጽል ኢና። ጀዛከላ ኸይር። ጠጠው ኣይብልን እየ። ኣብ ጎነይ ምህላውኩም ግን ደስ ይብለኒ። ባረከላ ፊክ። ንዓኺ የጠፍኣኪ ኢለ ዘይኮንኩሲ። እወ፣ ኖ ኖ፣ ሓቅኻ፣ እወ፣ ሓቅኻ እምበረ። عشان ما تزعلي، عشان ما تحس في نفسك. እወ። ስለዚ ኣጆኺ። الله يسعدك. نحن الإسلام والله خليك مسلمة إريترية وأثيوبية. العالم لو واحد مسلم كان عايش في طرف عالم، هذا أخوي. صحيح. كان أخوي ود أمي كفر، مع السلامة، ما حد، لا أخوي ولا من أهلي. صحيح. إذا نحن كأنت كمسلمة، نحن جنبك، واقفين جنبك ومراقبينك. إن شاء الله نبعث مع بعض في بارك الله فيك، جزاك الله خير أخي الكريم. إن شاء الله في سلام. آمين آمين آمين. جزاك الله خير. الله يسلمك. السلام عليكم. الله يحييك. الله يحييك. مع السلامة. ኦኬ። صراحة ብዙሓት ትድውሉ ኣለኹም። እናደወልኩም ከብል ኣይደለኹም። ኦኬ፣ እስኪ። ኦኬ፣ ስጋብ ትምልስ። ኦኬ። እወ፣ ትብል ኣለኺ። ኦኬ፣ ሕጂ። السلام عليكم. السلام عليكم ورحمة الله وبركاته. وعليكم السلام حبيبتي. ገዲፈኪ ነይረ፣ በቃ፣ ኣርኪብክኒ። حياتي. ኣብ ላይፍ ኣለኹ ዶ? እወ፣ ኣብ ላይፍ እየ ዘለኹ። ክዓፅዋ ከይዓፅዋ ደቢልኪ። تفضلي፣ ቀልጥፊ። እወ፣ ኡስታዝ ሓፍተይ፣ እንታይ ኢለ ክብለኪ ኢለ፣ እዚ ዝገብርዮ ዘለኺ ዳዕዋ፣ ማሻኣላህ፣ ኩሉ ግዜ ኢና ንከታተሎ። እቲ ንዓና ትብና ትምህርቲ ካባኺ ከዓ ብዙሕ ነገር ኢና ተጠቂምና፣ ኣልሓምዱሊላህ ረቢል ዓለሚን፣ እውን ንጥቀም ከኣ ኣለና። ንሕና ሓታ ወላ ሓንቲ ደይንፈልጥ ነበርና፣ ካባኺ ክንደይ ነገር ንመሃር ኣለና። እስኺ ናትና መምህር ኢኺ። እዚ ኩሉ ክዛረብዎ ዝጸንሑ፣ ዋላ ክትዛረብዮ ዝጸናሕኪ ክሰምዖ ጸኒሐ ማለት እየ። ካብ መጀመርያ እኳ ኣየርከብኩሉን፣ ሊሳዕ ዋላ ካብ ርብዒ ድዩ ዋላ ካብ ፍርቅስ ኣርኪበሉ ኣለኹ ማለት እዩ። ኣማ ላኪን፣ እቲ ዝዛረብዎ ዘለዉ ናይ ሰብ ድዩ ዋላ እቲ ካልእ ድዩ፣ ዋላ ሓንቲ ንዓና ዋላ ንዓኺ ሓንቲ ቅጭጭ ክብለና የብሉን። ምኽንያቱ ንዓና ዘገድሰና እንታይ እዩ? በቲ ትገብርዮ ዘለኺ እቲ ናይ ዲን እስልምና፣ እቲ ጽቡቕ ነገር ብኡ ተኸቲልና ንዕኡ ከይጠመትና፣ ነቲ ሕማቕ ነገር ዝገብርዎ ዘለዉ ድዩ ከይረኣና፣ ንዕኡ ንኽንከታተል ኢና ንደሊ። ወኡስታዛ ከዓ እንሻኣላህ ካብ ረቢ ረኸብዮ እንሻኣላህ እቲ ጽቡቕ ትገብርዮ ዘለኺ። ኣሚን፣ ኣሚን፣ ኣሚን። ረበና ይኸሊኺ እንሻኣላህ፣ ነዋሕ ዕምርኹም። ኣሚን፣ ወላሂ ኣሚን። ኩሉ ግዜ ኣብ ርእስና ኣብታ ዱዓና ምሳና ኢኺ ወላሂ። بارك الله فيكم، جزاكم الله خير. الله يسعدك، جزاكم الله خير حبيبتي أنا. إن شاء الله. حارة حبيبتي أنا، الله يسعدك. أوكي، نتواصل إن شاء الله. بارك الله، السلام عليكم. ኦኬ። መን ኣማል? ኦኬ፣ ኣማል። يلا በላ፣ ሕፅር ሕፅር ኣቢልክን፣ بارك الله فيكم. تفضلي ኣማል። ألو، السلام عليكم أستاذة سعاد. وعليكم السلام حبيبتي. وإياكم حبيبتي أنا. تفضلي. أيوة، ኣነ ክብለክ እደሊ፣ ዋላ ሓንቲ ኣይትገደስሎም። ዋላ እሳተን፣ ዋላ እተን በዓል ኣድሒን ድየን፣ እተን በዓል ኣልማዝ ድየን፣ ገለ መለ ዝበሃላ ብምልኣተን ደረጃ ናትኪ ኣይኮናን፣ ትሕቴኺ እየን። ዋላ ሓንቲ ቁጽሪ የብለንን። بارك الله فيكي. والله ረቢ ኸይር የስርሓየን፣ ኸይር የስርሓና። ረቢ ይሳምሓየን። እወ። ኣይዋ፣ እንሻላ። ረቢ ይሳምሓየን። እወ። ኩሉ ድብሎ፣ ላትሓቢእ ድብሎ፣ ጽሕፎ ድሎ፣ ለገለገለ ይኹን፣ ዋላ ወላ ሓንቲ ንዓኺ ወላ ድፀረፋ እንተፀረፋ ሰብ ዓሻ እኮ ኣይኮነን፣ ኩሉ ሰብ ሓንጎል ኣለዎ፣ ደንቆሮ የለን። ሰብ ባዕሉ ክመሚ ይኽእል እዩ። ረቢ ከዓ ኩላትና ከዓ ይመመየና እዩ ዘሎ። ኣብዚ ዱንያ ኩላህና ኣብ ከም መንፊት ንምመ ኢና ዘለና። ስለዚ ረቢ ይሰብተና እዩ ዘብል። ኣነ ንዓይ ረቢ ይሰብተኒ፣ ንዓኹም ረቢ ይሰብተኩም። እወ። اللهم آمين። ዝበላ እንተበላኺ ንዓኺ ወላ ሓንቲ ይለግበክን እዩ። ና፣ ና። ምሽ ንዓኺ ወላ ዝበላ እንተበላኺ ንኣንብያ ናሕና ንረሱል ሰይድና ሰለላሁ ዐለይሂ ወሰለም ተፀሪፎም ወላ ሓንቲ ንዕኦም ነቲ ረሳሕ መልሓሶም እንተዘይኮይኑ ፀርፎ ዘሎ ፃረፎ ዘሎ እምበር ዋላ ሓንቲ። ኣብሽሪ ክብለኪ እየ ዝደሊ። ጀና ረቢ ተበሸሪ ኢማን ሓቢበቲ ኣና ይሃብኪ። ከምቲ ቀደምኪ ክትዕልምና እሱ ኢና። ወላሂ ክትዕልምና ከለኺ ካብ ፅፍርና ስጋብ ርእስና ኢኺ ተዘዝ ዝብለና ክትዕልምና እንከለኺ። ሓቢብቲ እሱ ይሕሸና። ባረከላሁ ፊክ። ንሕና እሱ ኢና ንደሊ። ካልእ ወላ ሓንቲ እዚ ረስዕ እዮ በቃ። ሓንሳብ ተዛረቢ ኻላስ ኣይተልዕልዮ ከማን እዚ ዘረባ እዚ። እዚኣ መጠረሽታ ኢለ እኳ ሓንሳ ፅናሕ ሓወይ። መጠረሽታ ሎማዓንቲ መጨረሻ ዝበሃል መውዱዕ ኣይለዓልን እዩ ድሕሪ ሕጂ። እዚ ኣኸር ሸይ እዩ። ትፈደል። ሰላም ዓለይኩም ወይ ትፈደሊ። ሰላም ዓለይኩም ኡስታዝ ሰዓድ። ወዓለይኩም ሰላም ወረሕመቱላሂ ወበረካቱ። ሕጂ እንታይ ኢና ክዛረብ ዘለና፣ በቲ ትብና ዘለኺ ትምህርቲ እኳ ብጣዕሚ ዕጉባት ኢና። ግን እዚ ከምቲ ዘለኽን ነገራት እዚ ወላሂ ቀልጢፍኩም ተጠጥቆ ጽቡቅ ነይሩ። ምክንያቱ እንታይ እዩ? ኩሉ ግዜ ኣቲኻ ነገር ንቆይቂ ኣየድልና። ንሕና ዕልሚ ኢና ደሊና። ከምታ ትዕልምና ዘለኻ ዓልምና። እሺ፣ መርሓባ። ጽቡቅ። ወላሂ ብዙሕ ኢና ተማሂረ። ኣነስ 10 ዓመት ወተሃደር ነይረ። ሓንቲ ናይ እንሻኣላህ። ኣብ ሰዓት እዚ ክፈልጦ ዝጀመርኩ ግን ኣብዚ ከምዚ ከኣተኸላ ግን ወላሂ እንታይ ረቢ የህድየኩም ኩላኹም። ወሳኝ ነገር ኮይኑ። ባረከላሁ ፊክ። ሰማዕና። ላ፣ ላ፣ ኣብሽር፣ ሰማዕና። ጸገም የብሉን። ባረከላሁ ፊክ። ጀዛከላሁ ኸይር። ቆይቂ ክንገድፎ ኢና፣ ኣብሽሩ። ቆይቂ ዝበሃል ነገር የለን ሕጂ። ጠይብ። ግን እዚ ቆይቂ ኣይኮነን። እዚ ነገር ምብራህ ማለት እዩ። ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኡስታዝ፣ ከመይ ኣምሲኻ? ደሓን ዶ ኣምሲኻ? ኣልሓምዱሊላህ፣ ባረከላሁ ፊክ። ጀዛኩላሁ ኸይር። ማዕሌሽ፣ እዚ ዘሎ ኩነታት፣ ቁሩብ ደይ ክስማዓካ ክእል እዩ፣ ላኪን እስኺ ሰብሪ ጌርኪ እንሻኣላህ። ና፣ ና። እቲ ኩሉ ዘጋጠመ ካብ ሰብ ካብ ዘይፍልጠት ዝተበገሰ ዝኾነ እንሻኣላህ፣ ብዓቕልን ሰብርን ክትሓልፍዮ ይምሕጸነኪ። ዳ፣ ባረከላሁ ፊክ። ካልእ ሓንቲ ነጥቢ ነይራትኒ። እወ፣ ትፈደል። ከመሓላልፋ ደልየ። እዚ ኩሉ ጸገም ዝመጸና ዘሎ እዞም ኩላና ሙስሊሚን ናህና ንገብሮ ኣካይዳ እዩ። ሰሒሕ። ቅድሚ ሕጂ ዝክሪ ተኾንኪ ኣብ ዝሓለፈ ደርስኺ እወ። ነዞም ኣብ ሜድያ ወፂኦም፣ ዳዕዋ ዝገብሩ፣ ዕልሚ ዝህቡ ሰባት እንታይ ኢለኪ ነይረ ዝክሪ ተኾንኪ? እወ። እቲ መገዲ፣ ሓንሳብ። ናይ ዕልሚ ወይ ናይ ደርስስ ኣፍልጥና ኢለኪ ነይረ። ንምንታይ ነዚ ከይመጽእ? ሓቅኻ። እቲ ጌጋ ኩሉ ዝመጽእ ዘሎ ካባና እዩ። ማለት ንሕና ንሓደ ሃይማኖት ተጸሪፍና ወይ ናቶም ሚስ ኣንደርስታንዲንግ ንሕና ኣውጺና ከነረድኦም ከለና ኣብቲ ናቶም ደረጃ ወሪድና ክንዛረብ የብልና። ሰሒሕ። ሓደ ሰብ ንነቢ መሓመድ ሰለላሁ ዐለይሂ ወሰለም። ክህቦ ከሎ ንሕና ኣብ ክንዲ ንዕኡ ንጸርፎ ነቢ መሓመድ ከምዚ እዩ ገይሩ፣ ከምዚ እዩ ድብል ነይሩ ኢልና እንተረዲእናዮ ክመጸና ክእል እዩ። ላኪን ንሕና ነቢ መሓመድ ሰለላሁ ዐለይሂ ወሰለም ጸሪፉ ኢልና መጺና ንዓ ሃይማኖቶም፣ ሃይማኖትኩም ከምዚ እዩ ሕማቕ ዘለዎ፣ ሃይማኖትኩም ከምዚ እዩ እንተውጺእና ሰብ ይስዕበና ዶ ወይስ ሰብ፣ ጽልእና ነሕድር? ፍሉጥ እዩ ዝደኣኒ። ዳሕራይ ፍሉጥ እዩ። እቲ ጸገም ማለት ንሓደ ዳዕዋ ትገብረሉ ከለኻስ ድፈልጥ ክኸውን ኣለዎ። እቲ ዳዕዋ ዝበሃል ነገር ኣብ ዓለም ከምዚ ፍሉጥ ዝኾነ፣ ሸኽ ዶክተር ዛኪር ናይክ ምስ ጀመሮ ኣጀማምሩ ኣገባብ ኣለዎ። ከመይ ገይሩ ምህር ነይሩ፣ ቁሩብ ካብኡ ሲ ክንመሃር ክንፍትን። ማለት ንኸመይ ሰብ ድምህር፣ ኣብቲ ናቶም ደረጃ ንኸመይ ሰብሲ ብኸመይ ካባኻ ፍልጠት ትቐስም ትብል ኣለካ። ንሓደ ሰብ ዋላ ሓደ ፍልጠት ዘይብሉ መጺኻ፣ ትኽ ኢልካ መጺኻ መጽሓፍካ ከምዚ እዩ ድብል፣ መጽሓፍካ ከምዚ እዩ ድጋገ፣ መጽሓፍካ ከምዚ እዩ ሕማቕ ዝዛረብ እንተ ኢልካ ኦልሞስት ኣይክቕበለካን እዩ። ምኽንያቱ መጽሓፍ እዩ የንብብኒ እቲ ሰብ። እንታይ መስለካ፣ ከቋርጸካ ወደይ፣ እንታይ መስለካ፣ ኣነ እኮ ብዛዕባ እዚ ጉዳይ እቲ ርእይቶይ ከማን ተዛሪበ ነይረ። ላኪን ድሕሪ ሕጂ ኣነ ኣብታ ናተይ መደበይ ናናተይ ዝኣምነላ ከቕርብ እየ። ናይ ካልእ ግን ኣነ ሓላፍነት ኣይወስድን እየ፣ ብወገነይ ማለት እዩ። እቲ ኩሉ ሰብ ከዓኒ ብሓፈሻ ነቲ ዝሰምዕ ንዝሰምዕ፣ እወ፣ ትኽክል ኣለኻ። ንዝሰምዕ እማ ኣነስ ተዛሪበ ነይረ ፍዕለን። ንሕና ዳዕዋ እስልምና ከመይ ከም ዝግበር ተዛሪብና። እስልምና እውን ከም ዝበልካዮ ማለት እዩ። ሕጂ ግን ምናልባት ከመይ ክርድኦም ይኽእል፣ ንኣነ ብዛዕባኦም ዝዛረብ ዘለኹ ክመስሎም ስለ ዝኽእል ኢለ ኣነ ኣይደለኹም በቃ ከምኡ። ረቢ ንሰሙን ኸይሪ ዝገብሩ ዘለዉ ተኮይኖም ረቢ ይቀበሎም። ግን ንሕና ኣብቲ ዳዕዋ ግን ከመይ ክኸውን ከም ዘለዎ ልክዕ ከም ዘብረሃካዮ እዩ። ጀዛከላ ኸይር ወባረከላ ፊክ። ኣላህ ይባርክ ፊክ። መን ኢኻ? እቲ ቁፅሪ ተሓዋዊሱኒ ረኣኹኻኒ እኳ። መንሱር ኢኻ ምሽ? ኦኬ። ጠይብ። ጁለይቢብ መጠረሽታ፣ ጁለይቢብ ክነእትዎ እምበረይ፣ እተ ሰዓት ኣኺሎኒ ኣነ ከማኒ። ኦኬ። ወዓለይኩም ሰላም ወረሕመቱላሂ ወበረካቱ። ደቂቃ በስ ሰውጥ ክገብሮ። እወ፣ ትፈደል። ትፈደል ጁለይቢብ። እወ፣ ኣብ ላይፍ ኣለኻ። ወላስ ብፕራይቬት ኢኻ ሓሲብካ? ላ፣ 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 ኣነ ኣብኡ ንእሽተይ ክህብ ደልየ ነይረ። ትፈደል፣ ትፈደል። እዚኦም ደቀይ፣ ሸባብ ደቀይ እዮም እዚኣቶም ኩሎም። ረቢ ይሕፈዘኩም። እቲ ትገብርዮ ዘለኺ ብጣዕሚ ጽቡቕ እዩ። ኣጅሪ ካብ ረቢ ርኸቢ። ጽባሕ ብጀና ዝሕጉሰኪ ስራሕ ይግበሮ ረበና ስብሓነሁ ወተዓላ ብኢዝኒላህ። ኣሚን፣ ኣሚን። ከሪም። እቲ ንስኺ ዘለኽዮ መንገዲ ወላሂ ላ ረቢ ዝደልየሉ ሰብ እዩ ዝሰርሕ ማለት እዩ። ሕጂ ኣብዚ ከምዚ ዘለናዮ ኩነታት፣ ኩላትና ንዕዘብ ኣለና። ወላኪን ከምዚ ከማኺ ናይ ትምህርቲ እስልምና ዘለዎ ካልእን ዘጨማልቀሉ ነገር ኣይኮነን። ንስኺ ከምዚ ሰሚዕኪ ከም ዘይሰማዕኪ ኣብቲ ዳዕዋኺ ክትቅጽሊ፣ ለኣኑ እቲ ነሲሓ ጽቡቕ እዩ። ወላኪን ብዘይካ ናይ ፖለቲካን ካልእን ካልእ ፍልጠት ፍልስፍና ናይ ዘረባ እምበር ሓንሳብ፣ ፍልጠት ሓንሳብ። ዘይብሎም፣ እወ። እወ፣ ትፈደል፣ ቀጽል። ኣበይ ንምጅማር እዩ ዘይፈልጡ ምዝራብ፣ ምሕራቅ ከብለኪ የብሉን። ለኣኑ ያ ኡስታዘ፣ ሓታ ረሱል ሰለላሁ ዐለይሂ ወሰለም መጅኑን ተባሂሎም፣ እዚ ሰብኣይ ጽሉል ተባሂሎም፣ ለኣኑ ንሶም እዮም ጽሉላት። እዚ ዕቡድ ሰብኣይ ተባሂሎም፣ ንሶም እዮም ዕቡዳት። ወላኪን ኣላህ እንታይ ኢልዎም? ፈስቢር ሊሑክሚ ረቢከ ፈኢነከ ቢኣዕዩኒና። ለኣኑ ተዓገስ ኣብ ትእዛዝ ጎይታኻ፣ ንስኻ ኣብ ትሕቲ ሓለዋይ ኢኻ ኢልዎ። ስለዚ ንሕና ኣብቲ ንገብሮ ዳዕዋታት ይኹን ኣብ ዝኾነ ናይ ምስልምና ዝምልክት ነገራት ትዕግስቲ ክንገብር ኣለና። እቲ ሓቂ ወቁሉ ልሓቅ ወለው ካነ ሙር ኢሎም ረሱል ሰለላሁ ዐለይሂ ወሰለም። ወላ እቲ ሓቂ እንተመረረት ተዛረቡ ኢሎም። ስለዚ እዚ ዝካየድ ዘሎ ኣወል ንምስልምና ዝውክል ነገር ኣይኮነን። ዋላ እቶም ሰበኽቲ ኢና በሃልቲ ብመጽሓፍ ቅዱስ ድዩ ብካልእ እዚ ኣይተኣዘዝናን። ብሰንኪ ብምኽንያት እዚ እዩ ድማ ረሱል ሰለላሁ ዐለይሂ ወሰለም 24 ሰዓት ክጽረፉ ዝውዕሉ ዘለዉ። ለኣኑ ሓንቲ ኣያ ረሱል ሰለላሁ ዐለይሂ ወሰለም እንታይ ምዃኖም ዘይንግረሉ መድረኻት ብባጢል እዩ ዝግበር ዘሎ። ስለዚ ንስኺ ግን እቲ ደረጃ ናይቲ ዕልሚ ንስኺ ክትፈልጥዮ፣ ንሶም ኣይኮኑን። ሕጂ ንስኺ ኣብቲ ደረጃኦም ወሪድኪ ክትዛረቢ የብልክን። ኣብቲ ዘለኽዮ ግን ቀጽሊ፣ ኣብሽሪ። ጀዛከላ ኸይር፣ ባረከላ ፊክ። ብዓዲ ድዮም ብኻልእ ድዮም ከብሉ ዝደልዩ፣ ለኣኑ እዚ ሃذا من أمراض القلوب፣ እቲ ሕማም ናይ ልቢ እዩ። ስለዚ ኣላህ የህዲና ወየህዲ ጀሚዕ። ኣሚን። ጀዛከላ ኸይር ጅለይ፣ ባረከላ ፊክ፣ ኣላህ ይስዕደክ። ትፈደል ክቡር ሓወይ ወደይ፣ መን ኢኻ? ትፈደል፣ ተዛረብ። ሃሎ፣ ተዛረብ ኣለኻ? ተቋሪጹ ላይንካ። ስብሓንላህ፣ ኣብዮ ክንደይ ሻዕ ደዊልካ ንፈትን ኣለኹ ግን ኣብዮ። እዞም ቀልጢፎም ዕፀው ዝበሉ ክንዓፁ ኢና። በስ እቲ ሰብ ኣኽቢርካዮ ተገዲሱ እንዳደወለ ከሎስ ነውሪ እዩ ብዝብል እዩ እምበር፣ ምንም ሕጂ ነገር የለን። ሄሎ። ሰላም ዓለይኩም፣ ትፈደሊ። ሄሎ፣ ሰላም ዓለይኩም። ናብ ላይቭ ደዊልኪ? ኣዎ፣ ኣዎ፣ ኡስታዛ ሰዓድ። ትፈደሊ። ሰላም ዓለይኩም። ኣነ እንታይ ክብል ደልየ መስለኪ? እወ። በዚ ናትክን ናታን ጉዳይ ዝተለዓለሉ፣ እወ። እስኽን ንሳን ሰማይን ምድርን ኢኽን። ኡስታዛ ሱዓድ ናይ ዲን መምህር ኢኺ። ንሳን ንስኽን ትቃረናሉ ምንም ዓይነት ምኽንያት የለን። ንረቢ ሕፈዝኪ። ካልኣይ ኩላ መዓልቲ ኣነ ብዙሕ ግዜ እንተዘይተኸታተልኩ ቅርቢ ግዜ ብዙሕ ላይ ካብ ቁጥራ ይደምፅ ነይረ። ግን ንስኽን ንሳን ትወዳደረሉ መድረኽም የለም። ብምስላማ ወላሂ ኩላትና ሰላም ደስ ኢልና እዩ፣ ድሕጉስ ነገር እዩ። እዚ ማለት ግን ምሳኺ ደራኸባን ደወዳድራን ነገር ሃልዩ ኣይኮነን፣ ኣይክነብርን እዩ። ኣሕሊፍና ኣይንወሃሃብ እዩ ነይሩ ነገሩ መጀመሪኡ፣ ወላ ንዓኣ ወላ ንዓኺ ኡስታዛ ክብርቲ። እስኺ ዳዕዋ እንኳን ብትግርኛ እንሻኣላህ ብኣምሓርኛ ተጀሚርክልና ብጣዕሚ ደስ ይብለና። እስኺ ናይ ዳዕዋ ኣላ ንብለኪ፣ ኣላትና ንብለኪ፣ ብጣዕሚ ዕንቂ ኢኺ ንዓና። ስለዚ ረቢ መላኣልኪ። الله يسعدك، جزاك الله خير. ኣይትግደፍና። الله يسلمك، بارك الله فيك حبيبتي. እሺ፣ መርሓባ። እንሻኣላህ፣ እንሻኣላህ ዝበለፀን ዝሓሸን ሓዲስ እንዳወሰኽኪ ንዓና ክትጠቕመና ንላበወኪ። እሺ፣ መርሓባ። أحبك في الله. أحبك الذي أحببتني فيه. جزاك الله خير حبيبتي. እሺ፣ ሰላም ዓለይኩም። وعليكم السلام ورحمة الله وبركاته. ኣላህ ጀነት ላይ ሁላ ክጅምዓና እንሻኣላህ። آمين، آمين يا رب، آمين، آمين. الله يسعدك. ምምሕልላፍ ኮይኑ። ኦኬ። السلام عليكم. وعليكم السلام. ኾሊለ፣ ኾሊለ እኮ እስኻ ትወፅእ፣ ኣነ ይፍትን፣ ሕጂ تفضل. والله الشبكة ما كانت اوكي. زي ما عارفة، مع الناس كلها جالسة في البيت. تفضل، تفضل. الله يسلمك. ኣይ ወላሂ፣ ወላሂ ኡስታዝ ሱዓድ፣ በስ ከምዚ ዘለኺ ቀጽልዮ፣ እዚ ማሻኣላህ ትገብርዮ ዘለኺ ዳዕዋ፣ والله يعني ناس كثيرة استفادت منك. الحمد لله، الله يتقبل. والناس እዚኣ ከዓ ትዛረበኪ ዘላ ሰብ በስ ርሓቂ ካብዚኦም ናይ ፖለቲካ ገለ መለ። يعني دعواك ده يعني قاعدين نستفيد منها. فما شاء الله، يعني حتى أصحابي هنا قاعدين معايا استفادوا، وكل يوم يقولوا سعاد، سعاد، يعني سعاد استفدنا منها. الله يسلمك. وكده يقول، يعني زي ذات السياسة ده بس ابتعد منها، خليك في الدعوة. وربنا يبارك فيك إن شاء الله. الله يسلمك. حسناتك إن شاء الله. الله يسلمك، بارك الله فيك. የቐንየለይ፣ ብጣዕሚ የመስግነካ፣ جزاك الله خير። ዓቢ መልእኽቲ እዩ። الله يسعدك. جزاك الله خير. وإياكم. بارك الله فيك. السلام عليكم. ኦኬ። መን እዩ ደጋጊሙ ዝድውል ዘሎ? እስኪ ኣኸር ናስ ደውሉ። እዚ ኸዓ ደዊሉ ነይሩ ብዙሕ። السلام عليكم. السلام عليكم أستاذة. وعليكم السلام ورحمة الله وبركاته. تفضل. والله الله يفضلك. الله يسلمك. أستاذة. أيوة. ወላ ኣነ ቀጻሊ እየ ዝከታተል፣ ወላ ደስ ይብል ዕልሚ፣ ወላ ኣነ ቀጻሊ እየ ዝከታተል ማለት እዩ። الله يسعدك، بارك الله فيك. ኡስታዛ፣ ሕጂ ኣብዛ ናይ በቀዳማይ እንዳላ ዘረባ፣ እታ ናይ በቀዳማይ ግድነት እዩ፣ እስልምና እዩ። እስልምና ኤርትራዊ ይብል፣ ሱዳናዊ ይብል፣ ታሽሙ እንዲ ነቐፌታ ኣሎ፣ ክንቀፍ እዩ ግድነት። ሶማላዊ ይብል፣ ገለ ይብል፣ ክንቀፍ እዩ። بارك الله ኣብዚኣ ንቕበለ እያ። ኡስታዛ፣ ግን እቲ ናይ ኤርትራ ግን እንታይ ኮይኑ መሲልክ ኡስታዛ፣ ብፖለቲካ ተባላሸወ ታሽሙ ኩሎም ተሻናኺሮም እዮም ዘለዉ። በቲ ፖለቲከኛ ትኾኑ፣ በቲ ከዓ ሰብ ይኾኑ ማለት እዩ። ሕጂ እዚኣ እታ ፀገም ኮይና። ስለዚ ኡስታዛ ካብኦም ርሓቕን፣ እቶም ፖለቲከኛ ግደፍሎም፣ ንበዓል ሸኽ ኢድሪስ ግደፍሎም፣ እቲኦም ነንሕድዮም ማለሱ ማለት እዩ። ንስኺ ኡስታዛ መርሓባ። ዘለኽያ ሓድር። ዲና ጥራይ ተውሒድ እንዳመሃርኪ ክትቅፅሊ እዚኣ እኮ ርኢኻ መደምደሚት እያ። ምክንያቱ መብራህራ ስለ ዘድልዮ እዩ እምበር፣ ኣስለን ኣነ ርኢኻኒ ኢኻ ብቐዳማይ ካልእ ደርሲ ሒዘ እየ መፅአ። ላኪን ኣነ ግዴታ ኮይኑኒ፣ ለኣኑ ብዙሓት ሰባት ይጥይቑኒ ኣለዉ። ኣብ ዘይ ቦታ የቕምጡኒ ኣለዉ። እዚኣ ኣነ ጃሱስ ድያ፣ ፈጠረ ድያ፣ ገንዘብ ተቐቢላ ድያ፣ ከም ስለ ዝብሉ ዘለዉ፣ ሓራም፣ ኣነ እቲ ተኸታታሊ ናይ ግድን ሰብ ከብረህሉ ኣለኒ። እዚ እኮኒ ናይ ግድን እዩ። ቁርኣን መፂኡ ርኢኻ ዓይሻ ሓራም ጌራ ኢሎም ምስ ተበሉ መን እዩ በሪእዋ? ቁርኣን እዩ በሪእዋ። ካብ ሸውዓተ ሰማይ መጺኡ እዛ ሰብ እዚኣ ነጻ እያ ፍሪ ኢላ። ኣነ ግን ማንም ዝከላኸለለይ ሰብ ስለ ደይብለይ ብጀካ ረቢ ከምዚ ኸይረኛታት ሳሊሒን ፈተውቲ ከምዚ ከማኻትኩም ተደይኮይኑ ግን ንዕኡ ድማ ከብርሀሉ ኣለኒ ክገልጸሉ ኣለኒ እዚ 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 ኢለ ማለት እዩ። ስለዚ ሰኣ ነይራ ክንዓጽው ኢና ድሩስና ክንቅጽል ኢና። ባረከላ ፊኩም። ካብ ዝበለጸ ናይ ቅድሚ ሕጂ ክንገብሮ ኢና። ኣላህ ይጅዚክ ልኸይር። እወ እስታዛ፣ እስታዛ ልክዕ ኣለኺ። ኣነ እንታይ እዩ፣ ሕልምና ጥራይ ንግበር ማለተይ ሕጂ እንታይ ኮይኖም መሲልክ እቲ ብቐዳማይ ክእከቡ ከለዉ ኩሎም ንዓጸሉ ገለመለ ኮነ ኢሎም እዮም መጺኦም፣ ኮነ ኢሎም ተኣኪቦም እስታዛ። እሞ ሓደ መዓልቲ ኣይትስምዕዮም፣ ቴሌፎን ኩላ ተደዊሎምልኪ ኣይተልዕልዮም። ኣይተልዕልዮም። ተባላሽዮም እዮም ዘለዉ ኩሎም። ተባላሽያ ኣላ ተጸለለት ታሽም እያ ኣላ ተጸለለት ፖለቲካን ታሽም ሃይማኖት። ኣነ እኳ እንታይ መስለካ ነስረዲን፣ እንታይ መስለካ፣ ሩበ ዳረት ናፊዓ ይብልዎ። ኣነ ንዓይ ዓቢ ትምህርቲ እዩ ኮይኑኒ። ወላ ኣብዛ ፈትራ እዚኦም ዝቐርቡ ዝነበሩ ምሳይ ሰባት መን እቲ ሓቀኛ፣ መን እቲ መባጻጽሒ፣ መን እቲ ሙናፊቕ፣ መን እቲ ሓሳዊ ፈሊጠ እየ ሕጂ ኣነ። ስለዚ ካብዚ ተመርኪሰ ንዓይ ዓቢ ትምህርቲ እየ ረኺበ። ብጣዕሚ ዓቢ ትምህርቲ እዩ። ካብዚ ሕጂ መን ምስ መቃርብተይ ፈሊጠ ይኸይድ። ኣነ ፖለቲከኛታት ኣይመፁንን ወረ ወሊድዎም። ነቲ ህዝቢ ኣፀሊሎሞ ነቲ ኩሉ ህዝቢ ኖ ኖ፣ ኣነ ስምዓኒ እንዶ፣ ስምዓኒ እንዶ፣ ፖለቲከኛታት ክዘልሞም ኣይደልን። ወላ ሓደ ሰብ ፖለቲካዊ ንዓይ ኮነክሽን ኣይገበረንን ኣብዚ ዘለዉ እዚኦም ናይ ዳዕዋ ዝብሉን እቶም ናይቶም ኣንጻሮም እምበረይ ፖለቲሻን ዝኾኑ ማንም ሰብ ኣይደወለለይን። እሳቶም ከዓ ኣለዉ። ኣነ ብጣዕሚ ዝከታተሎም ሰባት ንፉዓት ለባማት መንነቶም ሒዞም ንሃገሮም ዝቃለሱ እዚኣቶም ኣነ ብጣዕሚ እየ ዝድግፎም። ብዙሕ እየ ዝመሃር ካብኣቶም ከማን። ምክንያቱ ኣይክልክልን እዩ እስልምና፣ ናይ ሃገርካን ናይ ዓድኻን ክትገብር ኣይክልክልን እዩ። ኣነ ግን መፂኦም እዚኦም እንታይ እዮም ዝገብሩ ዘለዉ ዘይትፈልጥ ሰባት እምበር እቲኦም መርገፆም ተስፋ ገብር ትስላማይ እቲ ዲኑ ንቐደም ኣቐዲሙ ናይ ሃገሩ እውን ናይ ብዲኑ ገይሩ ክገብሮ ተስፋ ገብር። ድሕሪ ናይ ኩሉ ሰብ ምርጫ እዩ። ኣማ እስልምና ከዓኒ ኣብ ፖለቲካ ይኣቱን ዝበሃል ነገር የለን። ኣነ ከማን ብዛዕባ ፖለቲካ ከማን ክነግሮም እየ እስልምና እንታይ ከም ዝብል እንሻላ ኣስተምህሮ ክንገብረሉ ኢና። ባረከላ ፊክ፣ ጀዛከላ ኸይር። እሞ እስታዛ እወ በቃ ሽኩራን ሽኩራን እስታዛ። ኖ ታሽም ንዖም ተባላሽዮም ስለ ዝኾነ ተባላሽዮም ደሎ ኩሉ ተባላሽዮም ደሎ እስታዛ። ወላ ኣነ ታሽም ኣነ ምስኦም ስለ ዘለኹ ካይነግር ተባላሽዮም ደሎ። ስለዚ ኣይቀርቦምን እየ። ናይ ፖለቲካ ይዛር ሕራይ ሕራይ፣ ባረከላ ፊክ። ሕራይ ኣላህ ይሰልመክ፣ ኣላህ ይስዕደክ። ብጣዕሚ እየ ዘመስግነካ። ኣነ እውን ኩልኻትኩም ኩሉ ግዜ ሓሳብኩም ክትነግሩኒ፣ ርእይቶኹም ክትነግሩኒ፣ ነቐፌታኹም ክተቕርቡለይ ብውሽጢ ጌርኩም እዚ ብዛዕባ እዚ መውዱዕ ንደሊ ኣለና፣ እዚኣ ዝበልክያ ብቐዳማይ ፅብቕቲ ነይራ፣ እዚኣ ግን ዝሓሸት ነይራ ኢል ክትብሉኒ ንስኻትኩም ናተይ መስትያት ስለ ዝኾንኩም ብጣዕሚ ደስ ይብለኒ። ካብ ብድሕረይ ዳይሬክት ንዓይ ኮንታክት ክትገብሩኒ ትኽእሉ ኢኹም። ኣላህ ይስዕደክ። ባረከላ ፊክ። ኦኬ፣ ወያኩም። ሰላም ዓለይኩም። السلام عليكم. السلام عليكم. مطرشتا، تفضلي. وعليكم السلام ورحمة الله وبركاته. أهلا وسهلا. أهلا بك، تفضلي. أهلا دكتور سعاد عبدو، ብዛዕባ መድሕን ኣሎ መሰለኒ ትዛረባ። ኣይኮነን። ዜሮ ስኒ እንተዘይተዛረብኩም ኣይምሓሸን ነይሩ። ብዛዕባ ድሕን ባዕላ ዘላቶ እያ። ብዛዕባ ኣይተዛረብናን፣ ብዛዕባ ኣይተዛረብናን፣ ብዛዕባ እቲ ኩነታት ዘሎ ኢና ተዛሪብና። እዎ፣ እሞ ኩነታት ብዛዕባ ናይ ድሕን ብዙሕ ይፀሓፍ ኣሎ መስለኒ እቲ ኮመንት። ኣነ ዘይፅሕፍ ዘለኹም ኣነ እታ ናተይ መብራህርቲ ዝገበርክዋ ንዓ ስምዒ ኣኺ። ባረከላ ፊኪ። ድሕሪ ሕጂ ዝበሃል ኣነ ዝብል ዘለኹ ሕጂ ብዛዕባኣ ማንም ሰብ ክድውለለይ፣ ማንም ሰብ ክዛረበኒ፣ ማንም ሰብ ክህድደኒ ኣይደልን እየ። ብዛዕባ ድሕን ኣልዒሉ ክነግረኪ በስ እዚኣ እታ መልእኽቲ። ጀዛክላ ኸይረን። ስለዚ ኣብዚ ክንድምድሞ ኢና። ባረከላ ፊኩም። ሓቢብቲ ዓይሻ ሕጂ ደዊልኪ ዝኩሉ ፅበይኪ ፀኒሕና። ዓይሻ ተቐበልያ ወይ ኢላ ክዓፅዋ እየ ክውድእ እየ። ድውለልኪ ኣለኹ ተቐበልያን ዘለኺ። تفضلي ፅበይኪ መጠረሽታ በቃ تفضلي حبيبتي. ከመይ ኣለኺ ኡስታዝ? حبيبتي أنا الله يسلمك. كيفك؟ والله ምብርህራኺ ፅቡቕ እዩ። لأنه እስኺ ኢኺ ኣስሊ ካብ መጀመርያ ከምዚ ኢላ ስሊማ ዝበልክ ክናስኺ ኣይፈልጣን ኣይንፈልጣን ነርና። ሕጂ ግን ፊትና ናይ ብሓቂ ፊትና ፈጢራ ኣላ እዛ ሰብ እዚኣ። ስለዚ እዚ ፊትና እዚ ምብራህ ኣገዳሲ እዩ። ሱቕ ማለት እውን እዚ እስልምና እቲ ሓቅኺ እስኺ ኣስሉ ሓቀኛ ኢኺ ትዛረቢ። ኣነ ኣስሉ ያኒ ኣደ ኢኺ ችግረይን ገለይን ዝንፈትሓል ክድና ኢኺ ኣውሮፓ ብሰራሓ ከማኺ ረኸብና ኣልሓምዱሊላህ ምርካብና። ስለዚ ያኒ ክነብለኪ እንደልን ኢና ክንስእነኪ እንደሊ ኢና ብኣምሓርኛ ብዓረብኛ ብስበኒስታ ኣስሉ ስበኒስታ ነገር። ስለዚ ኣብሽሪ። ጀነት በሽር። ዝደሊ። ስለዚ ኩሉ ግዜ ኣስሉ ግዜ ክህልወክ ከሎ ክሳብ ብጣዕሚ ደስ ዝብለና። ላኑ ናይ ብሓቂ ናብ ኢማን፣ ናብ ዲን፣ ናብ ርህራሄ እስልምና ኩሉ ዝገብሮ እዚ ሙዓመላ እዩ እስልምና ኣስሉ። ስለዚ ናይ ብሓቂ ያኒ ምብርህራህ ይኣክል። ስለዚ ኣብሽር እስኺ እውን ሰብ ስለ ዝኾንኪ ናይ ብሓቂ ክስምዓኪ እዩ። ያኒ ረሱል ዓለይሂ ሰላም ንባዕሉ እውን ይስምዖ ነይሩ እዩ። صحيح، بارك الله فيك. ስለዚ ኣብሽሪ። السلام عليكم. وعليكم السلام. ክነውሕ ኣይደልን። وعليكم السلام ورحمة الله وبركاته. جزاك الله خير. ዓኢሻ፣ ጽቡቕ ሽም ብናይ ሰበይቲ ረሱል ሰለላሁ ዐለይሂ ወሰለም ዓኢሻ ብጽቡቕ ሽም ክንውድኦ ኢና። ኩልኹም ብጣዕሚ የመስግነኩም። جزاكم الله خير، بارك الله فيكم. ንኩሉ ነሳኢሕኩም፣ ኩልኹም እቶም መልእኽቲ ዘብጻሕኩሎም ሰባት ከዓኒ ተስፋ ይገብር ልክዕ ከምቲ ተጸበኹሞ መብራህቲ ገይረልኩም ክኸውን ይኽእል። እንድሕር ልክዕ ተተዛሪበ ካብ ረቢ እዩ፣ እንድሕር ሕማቕ ተተዛሪበ ከዓ ካብ ነብሰይን ካብ ሸይጣን እዩ። سبحان ربك رب العزة عما يصفون وسلام على المرسلين والحمد لله رب العالمين وصلى الله على نبينا محمد وعلى آله وصحبه أجمعين والسلام عليكم ورحمة الله وبركاته.